የለን። ውሑዳት መሳፍንቲ፣ ሓራ ናይ ሓፋሽ፣ ኣርዑት ናይ መግዛእቲ፣ ካብቲ ጽዑት ሓፋሽ። ዓባይ ወዳ ናይ ሓዘን መዓልቲ። ብዘየገድስ ኣባይቲ ውላድና ኣብ ዝተናውሐን መሪርን ቃልስና ንሓይሊ ጸላኢ ካብ ሱሩ ምሒና ሓዳሽ ኤሪትራ ንሃንጽ ብደምና። ወይልኻ ፈጋዕ። ወይልኻ እናተፈጋዕ፣ ወይልኻ ተሓርሓሪ። ተማልኡ እያ ዘላ ሰውራዊት ሓለንጊ፣ ሆይ እግራት ናይ ገስገስቲ። ሆይ ስትራቴጅያዊ ዝላትና፣ ሆይ ንድሕነት ሰውራና፣ ሆይ ሓፋሽ ዝዓተሮ፣ ሆይ መን ኮን ዝሰግሮ። ጭድራ መሳፍንቲ ምስ ተሓባበርቶም ህላዌና ንምጥፋእ ቀዳማይ ድሌቶም ይዕንድር ኣለዉ ይጻወቱ ብሓፋሽ ክገብሩ ግዝያዊ ሽመቶም። ነዊሕ እዩ ኢድ ሰውራ ተመጣጢ ኩሉ ብናይ ሓፋሽ ረብሓ ዓይነት የለን ዝብሉ ኣብቲ ዘይተርፍ ጓሓፍ ብሓድሓድ ድርባይ ምጉሓፍ መሰሉ። ኣታ ኣብ ልዕሊ ውጹር ትዕንድር ዘለኻ፣ ኣብ እቶን ናይ ሰውራ ክትቅሎ ባዕልኻ፣ ሆይ ወይልኻ፣ ወይልኻ። ሆይ ሰውራ ጠማሪ፣ ሆይ ደልሃመት ቀንጣቲ፣ ሆይ ግዝያዊ ሽመቶ፣ ሆይ መሳሓቲ። ሓረስቶት ሃገርና በቲ ተሪር ቃልሶም መሬቶም ከም መሳፍንቲ ኣትዮም ኣብ ኢዶም። ንዖም ንሰምዖም ኣለዉ ይሰርሑ የለን ክዕዕንትቶም። መሬት ንሓራሲኡ ዝብል ጭርሖኦም ኩሉ ፖለቲካዊ ስልጣን ኣጢሮም ኣብ ኢዶም። ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ዝኾነና ኣርእስቲ ሒዝናዮ ዘለና ውርሻ ኣቦታትካ ምርጫኻ ዘይኮነስ ዕጫኻ እዩ። እንታይ ዓይነት ውርሻ እዩ ግን? ስለዚ ኣብዚ ኣተኩር ኣቢልና መቸም ምናልባት ንዓሻ ደርጉሓሉ ክንደየናይ ከይፈልጦ ንለባም ኣምተሉ ክንደየናይ ከይስሕቶ ዝበሃል ኣሎ መሲል ኣቦዋት። ስለዚ ናይ ሎሚ ምሸት መደብና ኣብዚ ደላትና ግዜ ኣብዚኣ ኢና ክነምስይ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ውርሻ ኣቦታትካ ምርጫኻ ዘይኮነሲ ዕጫኻ እዩ። ዕጫ ናትና እንታይ እዩ? ዕጫ ናይ ጸላእትና ከ እንታይ እዩ ዝመስል? ምናልባት ናይ ሎሚ ምሸት ኣብ ክልተ ኣርእስቲ እየ ከምሲ ማለት እዩ። ስለዚ ሕጂ ኣብ ክልተ ጽቡቕ ዕጫን ኣብቲ ገለ ኸዓ ሕማቕ ዕጫን ማለት እዩ። ስለዚ ምርጫኻ ግን ኣይኮነ፣ እንታይ ደኣ ዕጫኻ እዩ። ኣየናይ እቲ ውርሻ? ሕራይ መጀመርያ፣ ሎሚ ምሸት ኣብ ክልተ መቒልዮ ዘለኹ፣ እቲ ዕጫ ሓቂ፣ ዕጫ ሓሶት፣ ዕጫ ጽልኢ፣ ቅንኢ፣ ፍቕሪ፣ ሓልዮት፣ ለውሃት ዝብል ወይ ተወፋይነት ዝበሃል ሕጂ ኣብ ክልተ ኢና ገማሚዕና ክነምጽኦ ማለት እዩ። ናይ ሎሚ ምሸት ምናልባት ኣቐድም ኣቢለ ዕጫ ናይዞም ጎረቤትና ማሕበር ለማኖ ትግራይ እንታይ ውርሽኦም? ካብ ኣቦታቶም ዝወረድዎ ምርሻስ እንታይ እዩ? ሕጂ ምርጫኦም ዲኸስ ዋላ ዕጫኦም እዩ ማለት እቲ ውርሻ ማለት እዩ። ሕጂ ብምንታይ ኣብ ክልተ ከፊለ ኣምጽኤ ዘለኹ? ምናልባት ከምዚ ናተይ ሓደ ሓደ ግዜ ኣዕሙቕ ኣቢልኩም እንድሕር ትሓስቡ ኾንኩም፣ ሰብ ሰብ እዩ፣ ግን ካብ ሰብ ዝፈልዮ ባህርያት እዩ ወይ ሕልና እዩ። እቲ ባህርያትን ሕልናን ክንብል ከለና፣ ሰብ ክፍጠር ከሎ ብኣምሳል ፈጣሪ፣ ናይ ፈጣሪ ምስሊ ሒዙ ተፈጢሩ፣ ኣብ ልቡ እውን ናይ መቋጻጸሪ ናይ ፈጣሪ ኣለዎ። ካብ ፈጣሪ ጠቕላላ ተወፂኡ ሕጂ መቋጻጸሪ ናይ ምንታይ ይኸውን? ናይ ሰይጣን። ሰይጣን እንታይ ምልክቱ ቀዳማይ? ሓሶት እዩ። ሕጂ ሓሶት ክንብል ከለና ሕጂ ምናልባት እንታይ እዩ? እዚ ሓሶትን ሓቅን ክንብል ከለና ዕድል ኣይገበሩን። እዞም ኩሎም ደቂ ማሕበር ለማኖ ትግራይ ብምሉኦም ናይ ኣቦታቶም ውርሻ እንታይ እዩ? ሓሶት እዩ። እቲ ሓሶት እንታይ እዩ ክንሪኦ ከለና ምናልባት ዘይ ኤሪትራውያን ኤሪትራውያን ተመሲሎም ኣብ ውሽጥኻ ኣትዮም ሓሶት፣ ዘየለ ኣብ ዓዲ ዓወት ዓወት ክንደሎ ኣምሲልካ፣ ብሓጺሩ፣ ናብዛ ዓለምሲ ካብ ክፍጠሩ ዘይምፍጣር ሕሾም ትብል። ምናልባት ናይ ሰባት ቅርጺ ኣለዎም፣ ናይ ሰባት ኣተሓሳስባ ዘይብሎም እንተሪኢኻ ግን ትሓዝን ኢኻ። እዚ ሕጂ እንታይ ይብል ኣነ ሓሲበ? ዋ፣ ኣብ ቻይና ዝተወልደስ ናይ ቻይና ኣቦኡ እዩ ዝወስድ ማለት። ኣብ ኤሪትራ ዝተወልደ ናይ ኤሪትራ እዩ ዝወስድ። ኣብ ትግራይ ዝተወልደ ከ ናይ መን ውርሻ እዩ ዝወስድ? ናይ ኣቦታት እዩ። ዕድል ግን ኣይገበሩን። ውርሻ ኣቦታቶም እንታይ ጸኒሕዎም? ሓሶት እዩ፣ ጥልመት እዩ፣ ክሕደት እዩ፣ ስርቂ እዩ፣ ዘይምስራሕ እዩ። ብዙሕ እንተሓሰው ዝተዓወቱ ድመስሎም፣ ንህዝቦም ኣታሊሎም ኣብ ስልጣን ኮረሻ ክነብሩ ዝደልዩ፣ ዘየለ ዓወት ንህዝቡ፣ ንዕቐት ኣብ ህዝቦም፣ ኣሽካዕላል ኣብ ህዝቦም፣ ክብሪ ኣብ ህዝቦም ዘየለ። እዚ ሕጂ እንታይ እዩ? ተፈጥሮ ናቶም ሕጂ ዝውርሻ ናይ ኣቦታቶም እዩ። እዚ ሕጂ ብተፈጥሮና ንሕና ኸ ካልእ ኢና ንመስል፣ ኣብቲ ናትና ግን ክኣቱ ኣይደልኒ፣ ደሓር ክኣቱ ማለት እዩ። ምናልባት ሕጂ ኣብዚ ለንቀነ ዝቕነየ ሰላማዊ ሰልፊ እንተሪእናዮ፣ እዚኦም ኩሎም ቀይሕ ናይ ቻይና ባንዴራ ናይ ትካል ገይሮም ዘለዉ፣ መበል 45 ምምስራት ትግራይ ወያነ፣ ህዝባዊ ወያነ ሓርነት ትግራይ። ህዝባዊ ወያነ ሓርነት ትግራይ ካብ ትምስረት ብሽፍትነት ኢላ ኣብ ደደቢት 46 ገይራ ኣላ። ወያነ ናጽነት ካብ ትኣቱ ወይ ካብ ትምስረት ግን ክልተ ግዜ ተባዒሉ ኣሎ። ዓምን ለብዘበንን መበል 45 መበል 46። ኣበይ ደኣ ነይሩ እቲ ቅድሚኡ? ኣይነበሩን። ኣብ ምንታይ ነይሮም? ኣብ ስርቂ፣ ኣብ ሓሶት፣ ኣብ ምቕታል፣ ኣብ ምዝማት፣ ፈቐዳ ኦሮሞ፣ ኣብ ምሕሳው። ኤሪትራ ከምዚኣ ትገብር፣ ኤሪትራ ከምዚኣ ትገብር፣ ኤሪትራ ከምዚኣ ትገብር፣ ኤሪትራውያን ከምዚኦም ዝገብሩ። ሕጂ ኣብ ከምዚ ስለ ዝጸንሑ፣ መዓስ እዮም ተመስሪቶም? ሓሲቦም፣ ሓሲቦም፣ ካብ ኣዲስ ኣበባ ከምዚ ናይ ሃመማ፣ "Game is over" ኢሎም፣ ሽሽ ኢሎም ኣብ ሓንቲ ሆቴል ምስ ተወሸቡ፣ መዓስ ኢና መስሪትና ዝብል መጺዎም ኣብ ሓንጎሎም። ኣብ 1967 ዶ ገለ መለ ንቑጸሮ 45 ኮይኑ ነብዕሎ። ቅድሚኡ ትግራወይቲ ኣደ ናይ ምምስራት ወያነ ኣብዒላ ኣይትፈልጥን እያ። ኣብዒላ ዝብለኒ እንተሎ ክሰደለይ ይኽእል እዩ ቪድዮ ደብዓለቶ። ኣብዒላ ኣይትፈልጥን። ደቃ ግን ከፊላ ዶ ትግራወይቲ ኣደ? ወይ ዕድለኛ ኣይኮነትን። 100,000 ከፊላ ብሉ ባዕላቶም ማለት ብዘይ ቁጽሪ። 300,000 ግን ይኾኑ እዮም። ኣብ ምንታይ ወዲቖም እንድሕር ኢልካ ሕጂ ኣብ ሓሶት እዮም ወዲቖም። ኣበይ ዝወደቁሉ ሕጂ ዝኾነ ትግራዋይ ኣቦኻ ሕጂ ንሕና ዕድለኛታት ኢና። ንምንታይ? ውርሻ ናይ ኣቦታትና ካሊእ ደሓር ክንገልጾ ማለት እዩ። ውርሻ ግን እዚ ኩሉ ግዜ ሕጂ ዕጫኻ እምበር ምርጫኻ ኣይኮነን። ኩሎም እዞም ሕጂ ዘለዉ ወለዶ ናይ ትግራይ ዕድል ኣይገበሩን። ውርሻ ኣቦታቶም እንታይ ጸኒሑ እንተኢልና፣ ቀዳማይ ንሰይጣን ዘመሳስል ወይ ስራሕ ሰይጣን ሓሶት እዩ። ኣብ ትግራይ ደየለ ታሪኽ፣ ኩሉ ታሪኽ ደየለ ከም ዘሎ ገይሮም ንህዝቦም የውርሱ። መጽሓፍትኻ ይጽሕፉ እቶም ዝጸሓፉ ማለት እዩ። ኣብ ትግራይ ዝኾነ ይኹን ታሪኽ እንታይ ዝመስል ወይ ዘየለ ባህሊ ወይ ዘየለ ሃይማኖት ወይ ዘየለ ጅግንነት እንታይ ይገብር ሕጂ ኣብኡ ማለት እዩ። እዚ ሕጂ ኩሉ ግዜ ኣብ ዓዶም ስለ ዝወረስዎ ዝኾነ ትግራዋይ ናብ ዝመፅኡ ኣብ ቀዳማይ ዓለም መፂኡ ኣሎ። ናይ ኣቦኡ ሓሶት ግን ኣይገድፍን እዩ። እንታይ ትገብር? ኣብ ሓሶት እዩ ድዋፈር። ሓሶት ኩሉ ግዜ እንታይ እዩ? ሓደ ናይ ኣቦታቶም ውርሻ እዩ። ናይ ኣቦታቶም ውርሻ ስለ ዝኾነ ንሕሳቶም ሕጂ እንታይ እዩ? ውርሻስ እንታይ እዩ? ዕጫኻ እምበር ምርጫኻ ኣይኮነን። ትሓዝኑ ዶ ብኦም እዩ ትሕቶ ሕጂ። በዚኦም ዘይሓዝን ሰብ ፍጡር ሰብ የለን። ኩሉ ኣብቲ መራኸቢ ብዙሃን ናቶም እንተሪኢኹሞ ባንዴራ ኤሪትራ ትማሊ ትማሊ ሓዊ ቋጽልዋ ነይሮም። ሎሚ ኸኣ ዝኾነ ትግራዋይ ተሓንጊጥዋ ኣነ ኤሪትራ ትግራይ ትዕወት ትብል። ሓደ ንኣብነት ናይ ሎሚ ምሸት ኣላ በዚኣ ክሰደልኩም እየ እሞ ድሕሪ ኣብ መግለጺ ክኣቱ ማለት እዩ። ኣብነት መበገሲ ክትኮነኩም ግን ብጽቡቕ ገይረ ዝፈልጦም ማለት እዩ። ኦኬ። በዚሕኒ ዶ መስለኒ? ስለ ዝበዝሓንስ እንታይ ክገብር እየ? ኣብዛ ኣትየ ክረኽቦ ኣለኒ ማለት እዩ። ኦኬ፣ ሕጂ ሓንቲ ቪድዮ ከስምዓኩም እየ፣ እንተተኻኢሉ እውን ከርእየኩም እየ። ኣበደን! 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 በዚ ኣጋጣሚ ንሙሉእ ዓለም፣ ኣብ ሙሉእ ዓለም እትቕመጡ ደቂ ኮሎጉዛይ ግንባርኩም ሂብኩም ምስ ኣሕዋትኩም ተጋሩ ኣብ ትገብርዎ ሰላማዊ ሰልፊ ግልፂ ኮይንኩም ውፁ። ካልእ ኤርትራዊ ተሎ ወፂኡ ንሕና ከማን ኣለና ይበል። ብሽምና ዝሽቀጥ ነገር enough is enough። ኣብ ኮሎጉዛይ ኣብ ጎኒ ውፅዕ ህዝቢ ትግራይ እያ ሕጂ ከማን። እቲ ዝሓበጠ ይተሓበል። ትግራይ ትዕወት! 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 Dankeschön. Bitte. ኦኬ፣ እዚኦም ሕጂ እንታይ እዩ መስለኩም? ሓደ ካብቲ ውርሻ ኣቦታቶም እንታይ እዩ? ሓሶት እዩ። ነብሲ ወከፍ ኤሪትራዊ ብሃገራዊ መንነቱ እምበር ብኣውራጃነቱ ድሕበን ኤርትራዊ የብልና። ኣብ ኤሪትራ ዝኾነ ሕማቕ ይኹን ጽቡቕ ብዝገበሮ ወይ ብዝወረዶ ክቃወም ናይ ገዛ ርእሱ መሰል ኣለዎ። ብኤርትራውነቱ እዩ ግን ብኣውራጃነቱ እዚ ሳዕቤን እዚ ወሪድኒ ዝብል ኤርትራዊ ወሊዳ ኣይትፈልጥን፣ ኣጋጢምዎ እውን ኣይፈልጥን። ምኽንያቱ ተምሳል ሃዋርያ መንግስቲ ስለ ዘለና ንሽዱሽቲኡ ዞባ ብሓደ ዓይኑ፣ ብሓደ እዝኑ፣ ብሓደ ኢዱ፣ ብሓደ እግሩ፣ ብሓደ ኣእምሮኡ ገይሩ ኣብ ሓደ ቁራዕ ኣብሲሉ ናይ ሓበራዊ ማሕበራዊ ፍትሒ ዘንገሰ መንግስቲ ስለ ዘለና ሕጂ ጸላኢና ይኹን ፈታዊና ስለ ዝፈልጦ ሓድነትና እንተዘይኮይኑ ብብዝሕና ኣይኮንና ንዕወት። ሓድነትና ካኢ ንዓና ኣብ ኩሉ ደዕውተና ማለት እዩ። ሕጂ እዚ ሓሶት እዚ እንታይ እዩ? እዘን ኩለን ዝረኣኹመን ባንዴራ ሰማያዊ ባንዴራ ሕጂ በዛ ኣጋጣሚ ቅድሚ ሕጂ እውን ገሊጸ ነይረ። ሰማያዊ ባንዴራ ንሕና ንጸልኦ ዝመስሎም ተጋሩ ኣለዉ ወይ ተቃወምቲ። ሰማያዊ ባንዴራ ባንዴራ ናይ ኤሪትራ እዩ። ዝኾነ ኤሪትራዊ ከቕልበሉ ኣሎ። ባንዴራና እዩ፣ ናትና እዩ፣ ኣውሊዕ ናትና እዩ፣ ባሕሪ ናትና እዩ። ኣበይ ደኣ ኣላ እታ ባንዴራ እንድሕር ኮይኑ ተወሲኽዎ እምበር ኣየጉድልናሉን ኣብ ባንዴራና። ነፍሲ ወከፍ ንዑ ሒዝና ወይ እዚ ባንዴራ እዚ ቆምሽጢ ሒዞም ገለ መለ ድስዕስዑ ገለ ድመስሎም ኣሎ። ኣነ ግን ከረድኦም ምናልባት እዛ ኣውሊዕ ብምንታይ ተመሲላ ወይ ከዓ ብምንታይ ተሳኢላ ኣላ ኣብዚ በብሓደ ከላልየኩም። እዚኣ ትሪእዋ ዘለኹም ኣውሊዕ ማዕድን ናትና ብምዕራባውያን ዝግበት ነበረ። ወነንቲ ኮይና ወርቂ ኮይኑ ብወርቂ ማዕድንና 30 ዓመት መግዛእቲ ናትና ድሕሪ 30 ዓመት ናጽነት ከም ዝረኸብናሉ እዚ ሰማያዊ ሒዝዎ ዘሎ ምናልባት ሰማያዊ ባሕርና ኸዓ ባዕልና ዝወነና ኣሎ ኣብዚ ኣሎ ባሕሪ ናትና ማለት እዩ። እቲ ሰማያዊ እታ ባንዴራ ሒዝዋ ዘሎ ሰያ ሕጂ እዚስ ናትና ድዩ? ወ እንታይ ደኣ እዩ ተወሲኽዎ? ካብ ልምዓት ተሓሪሙ ዝነበረ ብሰንኪ ጸላእትና፣ እዚ ብላዕሊ ዘሎ ቀጠልያ ኸዓ መሬትና ነፍሲ ወከፍ ግሪን ሓምላይ ደሴት ንምዃን ከኣ ፈቐድኡ ሽዱሽተ ዞባታት መንግስትና ሓያል መንግስቲ ስለ ዘለና መጋሃጫ እንዳገበረ ሕርሻ ዲጋታት እናሰርሐ ከኣ እዚ ልምዓት እዚ ከኣ ወሲኽናሉ። መዓስ እዩ? ድሕሪ 1991 ሓርነት ኤርትራ ማለት እዩ ወይ ናጽነት ኤርትራ። ብኸመይ ደኣ ኢና ከምዚ ጌርና ወሲኽናሉ? እንታይ ስለ ዝገበርና? እንታይ ስለ ዝከፈልና? እዚ ትሪእዎ ዘለኹም ኣብ ዓለም ምሉእ ተራእዩ ዘይፈልጥ ደም ዝኸዓናሉ እዩ። እዚ ቀይሕ ከኣ ደምና እዩ። ባንዴራና ወሲኽናሉ እምበር ኣየጉደልናሉን። እቲ ሒዝኩሞ ዘለኹም ባንዴራ ምናልባት ዘይ ናይ ኤሪትራ ከይመስለኩም፣ ናትና እዩ እቲ ባንዴራ ሒዞሞ ዘለዉ። ናትና ግን እንታይ ኢና ጌርናሉ? ቅድሚ ናጽነት ዝነበረ ደም ኣይተኸፍለን፣ ደም ተኸፊልዎ። ልምዓት ኣይነበረን፣ ልምዓት ንሃለ። ባሕሪ ኣይነበረናን፣ ባሕርና ከዓ ወኒና። ስለዚ ባሕርን ሰማይን ስለ ዝወንና ወሲኽናሉ እምበር እቲ ባንዴራ ናትና እዩ። ዝኾነ ትግራዋይ ብኽብሪ ክሕዞ ኣለዎ። ንዑ ከማን ከይተንድድዎ፣ ኣሽካዕላል ከይትርእይዎ። ስለዚ ባንዴራና ኢኹም ሒዝኩም ዘለኹም ማለት እዩ። ሕጂ ምናልባት እዚኦም ዝረኣኹሞም ሓደ ካብኦም ጠዓመ እዩ ዝበሃል። እዚ ጠዓመ ንዓይ ይፈልጠኒ፣ ኣጋጣሚ ሕጂ ሰምዓኒ እንተሎ፣ ኣነ ስሪ ዓጢቐ ኣብ ዓዲ ሰብ እተየ ነዚ ናይ ሰብኣይ ፍጥረት ዘይብሉ፣ ናይ ወዲ ሰብ ፍጥረት ዘይብሉ፣ እናበኸየ፣ ስሪኡ እንዳመለቆ፣ ስሪኡ እንዳዓጠቅኩ፣ ሞራላዊ ኤርትራዊ እንዳደገፍኩ፣ ኡይ እንዳበለ እንዳበኸየ፣ ስሪ ዓጢቐ ኣብዚ ኣነ ኣምፅኤ ነዚ ዝረኣኹሞ ናይ ፊልሚ ዝሰርሕ ዝነበረ ጠዓመ ዝበሃል ሪኦሞ፣ ግን ዝቆፎ ድኸውን፣ ኡይ፣ ኡይ እንዳበለ ኣብቲ ጽንኩር ኩነታት ክንመጽእ ከለና፣ ብስደት ማለት እዩ። እንታይ ገይረ ነዚ ስረ ዓጢቐስ ኣብ ዓዲ ሰብ እተዮ። ኣጆኻ እናበልኩ፣ "የቐንየለይ፣ የቐንየለይ" እንዳበለ። ሕጂ ንምንታይ ሰብኣይ ዝበኪ ሕቶ መጸኒ ነይሩ ኣብቲ ግዜ እቲ። ምናልባት ኣብቲ ከተማ ዝዓብዩ ኮይኑ። ሕጂ ኣብ ከተማ፣ ምኽንያቱ ጎል ረጒድ ስለ ዝኾነ እሱ ድዩ። ምርር እንተበሎ ሰብኣይ ኣይበክን እየ ባና። ኣነ ርእየ ኣይፈልጥን እየ ሰብኣይ ክበኪ። ኣደይ ካብ ትወልደኒ ሰብኣይ ክበኪ ኣብ ዕድመይ ምሉእ ኢለ ሓዘን ኣጋጢምዎ፣ ኣቦኡ፣ ኣዲኡ፣ ሓዉ፣ ቤተሰቡ ሞይትዎ ተዘይኮይኑ፣ ኤርትራዊ ጸንኪርኒ ኢሉ ክበኪ ርእየ ኣይፈልጥን እየ። ለካሲ ዜርካ፣ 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 ዜርካ እቲ ናይ ኣቦ ውርሻ ስለ ዘሎስ ትግራዋይ ስለ ዝኾነ እዩ ድእው ነይሩ ማለት እዩ። ኣብ ኤርትራ ተወሊዱ ዝዓበየ ትግራዋይ ማለት እዩ። ሕጂ እዚኦም ሰብ ይመስሉ ኣብዚ መፂኦም ይፍክሩ፣ ትግራይ ዕወት ይብል ኣሎ። ትግራይ ስዕወት ንነብሱ ከይዕወት ስሪኡ ዕጢቕና ኣብ ዓዲ ሰብ ድእተናዮ፣ ሰብ ኢኻ እሞ ኣብ ሰብ ካብ ትተርፍስ ኣጆኻ እናበልና ዝእተናዮ፣ ኣብታ ናይ ፈታኒት ህይወቱ ዘይደሓነስ ንትግራይ ከድሕን በዓል ጠዓመሲ፣ ኣብዚ ኸዓ ትግራይ ትዕወት ኢሎምሲ ብዛዕባ ስነ ኣኩሎ ግዛይ ማለት። ሕጂ ኣኩሎ ግዛይ ምን ነፍሲ ወከፍ ኤርትራዊ ክፈልጦ ዓዲ ጀጋኑ እዩ፣ ዓዲ ሓርበኛታት እዩ፣ ዓዲ ዋዕሮ እዩ፣ ዓዲ ናእስ እዩ። ዘይክፈል ዋጋ ከፊላ ልእላዊ ናጽነታ፣ ዘውዲ ናጽነታ ወኒና ትነብር ኤርትራዊት ኣኩሎ ግዛይታይ ኤርትራዊት እያ ወይ ኤርትራዊ ኣቦ እዩ። እዚ ሕጂ ምናልባት ዝጥቀምሉ ዘለዉ ሓደ ሓሶት ካብቲ ናይ ኣቦታቶም ውርሻ ዝብል ዘለኹ፣ እዚኦም ኩሎም እንተሪእናዮም ውርሻ ናይ ኣቦታቶም እዮም ዝወርሱ ዘለዉ። ምርጫኦም ድዩ? ዕጫኦም እምበር ኮይኑ ሓሳዊ ክኸውን ዝደሊ ሰብ ኣሎ? ኣይውረድካ ግን ኣቦኻ ሓሳዊ ተኾይኑ ናይ ኣቦኻ ኢኻ ትወርስ። ኣዴኻ ኣረሜን ተኾይና ናይ ኣዴኻ ኢኻ ትወስድ። እዚ ሕጂ እንታይ ዕጫኻ እዩ፣ ምርጫኻ ኣይኮነን። ነፍሲ ወከፍ ሕብረተሰብ ትግራይ በዛ ኣጋጣሚ ምናልባት ኣነ እቲ ሓሶት ምስኦም ተወሊዱ ምስኦም ተጠኒሱ ግዲ ኮይኑ ካብ ናይ ኣቦታቶም እዮም ወሪሶም። ኣብ ዜና ናቶም ኣነ ብብዝሒ ስለ ዝከታተል እየ። ሕጂ እቲ ኩሉ ናቶም እንተሪኦሞ ኩሉ ሓሶት እዩ። ምናልባት ኣብዚ 30 ዓመት ኣነ ሕጂ ኣብዚ 30 ዓመት ሰይጣን ስርሑ ገዲፉ ጥሮታ ካብ ዝወፅእ ጥሮታ ወፂኡ ከዓ ነዞም ተጋሩ ካብ ደረክዎም 30 ዓመት ገይረ እየ ዝብል ብናተይ እዚ ሕጂ ናተይ መዐቀኒ እዩ። ቅድሚኡ ዝነበረ ሰይጣን ከዓ ከምኡ ጥሮታ ዝነበረ ማለት እዩ። ቅድሚኡ ዝነበረ ሰይጣን ከዓ ከምኡ። እዚኦም ግን ምርጫኦም ዘይኮነስ ዕጫኦም ስለ ዝኾነ ካብዚኦም ኣቦታቶም ንስራሕ ዘይተዓደሉ፣ ንሓሶት፣ ንሓቂ ዘይተዓደሉ፣ ንሓሶት፣ ንቕንዕና ዘይተዓደሉ፣ ንሕስድና፣ ንስራሕ ዘይተዓደሉ፣ በቃ እንታይ እሞ ንድንቁርና፣ ንትምህርቲ እውን ዘይተዓደሉ። ኣብ 21 ክፍለ ዘበን ኣብ ቀዳማይ ዓለም ኮንካ እቲ ዝዛረብዎ እንተሰሚዕኩሞ ዋላ እቶም ኣክቲቪስት ናቶም ኣነ ሓዝን እዩ። ግን ከ እንታይ እሞ ክገብሩ? ምርጫኦም ኣይኮነን፣ ዕጫኦም እዩ። ካብ መን ተወሊዶም እሞ? ስልጡን ሕብረተሰብ ስልጡን ውላድ እዩ ዝወልድ። ስልጡን ሕብረተሰብ እናሰልጠነ እዩ ስልጡን እዩ ዝወልድ። ዘይስልጡን ሕብረተሰብ ኩሉ ግዜ እንታይ እዩ? ናቱ ዘርኢ እዩ ዝፈሪ። ምናልባት ሕጂ ኣነ ብምንታይ ኣተኣሳስሮ? ለካ ዳጉሻ ዘሪእኻስ ዳጉሻ እዩ ዝዕጸድ። ጣፍ ክትዘርእ ኣይትቐባ፣ ጣፍ ክትዓጽድ ኣይትኽእልን ኢኻ። ሕጂ ኩሉ ግዜ ትግራዋይ ተማሂሩ ኣይተማሂሩ ኣብ ምዕቡል ዓዲ ኣትዩ ኣይኣትዩስ ለካ ኣብዚ እዩ ትሕዝትኡ ወዲ ሰብ። ዋላ ኣብዚ ክዳን እንተተኸድነ፣ ዋላ ጨጉሪ እንተተቐምቀመ፣ ሕጂ ጨጉሪ ቅምቀም ተደልየ ቲንታ ገብረሉ፣ ተደልየ እንታይ ከም ትብሎ፣ ኣብዚ ጻዕዳ ማዕዳ መጸበቕቲ ደለኹም ሽበት ደለዎም ጸሊም ክኾነሎም፣ እቶም ሽበት ደይብሎም ከኣ እንታይ ገብርሉ ክጽዕድወሎም ማለት እዩ። እዚኦም ሕጂ ኣብቲ ውሽጢ ዘሎ እንተሪኢኻዮም ምዕቡል ዝኾነ ትግራዋይ እንተወሪሱ ናይ ኣቦኡ ጥራይ ዝወርስ። ኣነ ከም ጽልኢ ኣይኮነን ወይ ከም ፍርዲ ኣይኮነን። ሓቀኛ ትግራዋይ ክሳብ እዚ ሕጂ ዕለት ኣነ ኣጋጢሙኒ ኣይፈልጥን እዩ። ኔቨር ኤቨር። ንምንታይ እዮም እንተሪኣ ኩሎም እዞም ኣብዚኣ ዘለዉ ተጋሩ እንድዮም። እንጂ እዚኦም ተጋሩ ሰላማዊ ሰልፊ ሕጂ ቀይሕ ባንዴራ ሒዞም ዝኸዱ ነበሩ። ቅድሚ 10 ዓመት ዝነበረ ማለት ኣብዚ 10 ዓመት ኩሉ እንታይ እዩ ባንዴራ ሰማያዊ ሒዞም ናይ ኤሪትራውያን እዮም ዝጭድሩ ነይሮም። ኤሪትራውያን ኮይኖም ማለት እዩ። ኩሎም ናይ ኤሪትራ ፓስፖርት ኣለዎም፣ ናይ ኤሪትራ ዜግነት ኣለዎም። ምክንያቱ ብስም ኤሪትራ ስለ ዝመፁ ካብ ሽመልባ፣ ብስም ኤርትራ ስለ ዝመፁ ካብ ኣዲስ ኣበባ ማለት እዩ። እዚ ሓሶት ሕጂ ንዓና ንኤሪትራውያን ንፈትወኩም በየናይ መዐቀኒ? ሓውኻ ንሳህራ ጥፊእኻ ንስኻ ትኣትወሉ በየናይ ከ ክጥዕመካ? ኣብ ኣሜሪካ ከይድካ ሰሪሕካ ሰሪሕካ ገንዘብ ዝሰራሕካዮ ፈሪሱ ዶ ተሰሪቑ? ብደይ ገንዘብካ እንዲኻ ከይድካ ብርሃፅ ናይ ካልእ ብህይወት ናይ ካልእ ትፃወት። ስለዚ ሕጂ ምናልባት እቲ እኩሎ ግዛይ ኣብ ጎኒ ትግራይ ትዕወት ዝብል ዘሎ እኩሎ ግዛይ ኣይኮነን። መጀመርያ ክትፈልጥዎ ዘለኩም ንእኩሎ ግዛይ ዝውክል ሓደ ውልቀ ሰብ የለን። ኣመሓዳሪ ይኹን ጀነራል ይኹን ዋላ ጳጳስ ይኹን ንእኩሎ ግዛይ ዝውክል የለን። እዚ ደይ መደይ ኢልካ ብኣቕሽሽቲ ብዲያቆናት ጌርካ ወይ ከዓ ካልኦት ሕብርታት መልሓስ ናይ ትግራይ ለኺኻ ተጋሩ ሰዲድካ ኣብ መንጎና ብስም ኤሪትራውያን እንታይ ገብሩ? ኩሎም እዚኦም ሕጂ ተጋሩ ኮይኖም ትግራይ እኩሎ ግዛይ ኮይኖም ትግራይ ይዕወት። ስለምንታይ እኩሎ ግዛይ መሪፆም? ዶብ ስለ ዝኾነ ጥራይ። ሕጂ እቲ ዶብ እንታይ እዩ? ኩሉ ግዜ ኣብ ሓደ ዶብ ዝነብር ሕብረተሰብ ላህጃታት ኣሎ ዝጥቀመሉ። ላህጃ ናይ ኣኮሎ ግዛይ ምስ ናይ ትግራይ ይመሳሰል። ላህጃ ናይ መታሕት ናይ ጋሽ ባርካ ምስ ናይ ሱዳን ይመሳሰል። ነናቱ ላህጃ ኣለዎ። እዚ ላህጃ እዚ ሕጂ ኩሉ ግዜ ሕጂ እቲ ዲያሌክት ንሳቶም ዝጥቀምሉ ምስ ናይ ትግራይ ስለ ዝኾነ ብኡ እንታይ ገብሩ ሕጂ ኣነ ወዲ እኩሎ ግዛይ የብለካ። ዲቕ ዝበለ ኣዲኡን ኣቦን እኩሎ ግዛይ ድቕድቕ ብል። እኩሎ ግዛይ መበቆል የብሉ። እኩሎ ግዛይ እንዳደ ይብሉ እንዳቦ ይብሉ። እዚኦም ኩሎም እንታይ ገብሩ እንተልና ሕጂ ሓሶት እዚ ሕጂ ኣብ መንጎና ኣትዮም ወያነ መዓር ናይ ሓሶት ለኽያ ዝሰደደቶም እዮም ሕጂ። ሕጂ እዚ ምናልባት ኩሉ ግዜ እንተርኢናዮ ትግራዋይ ኣክንዲ ንምዕባለ እንታይ ይፅዕር? ንጥፍኣት እዩ። እዚ ናይ ኣቦታት እዩ። ካብ ሳሕል ተሰኪምና ኣዲስ ኣበባና ደእተናዮም ኣቦታቶም እንታይ ፈድዮምና? ጥልመት። ስለዚ ጠላም መን እዩ? ትግራዋይ። ኣየኖት እዮም? ኣቦታቶም እዮም። እሶም ግን ኣይኮኑን ኣቦታቶም። እቲ ጥልመት ከ ካበይ እዮም ወሪሶሞ? እሶም እውን ካብ ኣቦታቶም። በዓል መን እዮም ኣቦታቶም? በዓል ራእሲ ስዋዶ ኣሉላ ዝበሃሉ። ንበዓል መን ጠሊሞም? እሶም እውን ኣቦሓጎታትና ጠሊሞም ንበዓል ራእሲ ወልደ ሚካኤል። ለካ ውረስ እምበር ምርጫኻ ኣይኮነን። እዚስ ዕጫኻ፣ ዕጫኻ እምበር ምርጫኻ ኣይኮነን። እዚ ናይ ኣቦ ናይ ኣደ ዝውረስ ዘሎ። ስለዚ ሓሶት፣ ጥልመት፣ ክሕደት፣ ሕስድና ልክዕ እዞም ተጋሩ ምስኦም ይኸይዱ። ናይ ኣቦታቶም ስለ ዝኾነ እዮም ወሪሶም። ታሪኽ፣ ሃይማኖት ደይናቶም ሕጂ ይዛረቡ። ሓደ ነፍሲ ወከፍሲ ኩሉ ግዜ ኣብ ናትካ ሰነድ ክህልወካ ኣለዎ፣ ጭብጢ ክተቕርበሉ ትኾንካ። መብዛሕትኡ እንታይ ይብሉ ንሳቶም? ኣብ ኤሪትራ ዝነበረ ታሪኽ ሓፍ ኣቢሎም ናብ ትግራይ ወስድዎ ስም ይቕይሩሉ። ታባ ፍረወይኒ ትበሃል ኣላትና፣ ናትና ጅግና ዋዕሮ ዝተሰወአትሉ። እዛ ፍረወይኒ ኣብ ናታ ዘጋጠማ ኣብቲ ታሪኽ ልክዕ ነታ ፍረወይኒ እንታይ ገይሮማ እታ መፅሓፍ ማርታ ኢሎም ቀይሮማ። ዝኾነ ትግራዋይ ማርታ ኣበይ እያ ተሰዊኣ፣ ማርታ ብምንታይ እያ ተሰዊኣ ኢልካዮ በቲ ታሪኽ ናይ ፍረወይኒ እዩ። በቲ ታሪኽ ናይ ፍረወይኒ እዩ። ማርታ ሰብ ድያ ኣላ ድያ ሰብ ድያ ኸ ነይራ ተጋዳሊት ዝፈልጥ ትግራዋይ የለን። ብጀካ እቲ ሓሳዊ ካብ ኣቦኡ ዝወረሶ ማርታ ከም ሓንቲ ጅግና እያ፣ ማርታ ከም ሓንቲ ተቓላሲት እያ፣ ማርታ ከምዚኣ በቃ ማርታ ከምዚኣ ትገብር፣ ማርታ ከምዚኣ ትገብር። እዚ ሕጂ እንታይ ሆረር ነቲ ሰብ እዩ። ማርታ ሰብ ድያ ገረብ ድያ ግን የለን። ጥራይ እቲ ታሪኽ እንታይ ኮይኑ ከምዚ ኣልዕል ኣቢልካ ናይ ኤሪትራ ስም ቅይር ኣቢልካ ማለት እዩ። ሕጂ እዚ ኩሉ ግዜ እንታይ እዩ? ካብ ኣቦታቶም ዝወረስዎ እዮም ካሱ። ንሕና ጀጋኑ ኢና፣ ንሕና ሰብ ታሪኽና፣ ንሕና ጀጋኑ። ኣብ ግብሪ እንድሕር ርኢኻዮ ሕጂ ኩሉ ግዜ እንተሪኦሞ ኣብዚ ደጋጠመ ወራር ኣብዚ 9 መዓልቲ ዝተሳዕርሉ ንሶማል ኣብኡ ምፅኦማ ናይ እንዳመን ሶማልያ ናብኡ ክትመፅእ፣ ንስዑዲ ዓረብ ናብኡ ምፅኦማ ናይ እንዳመን ስዑዲ ዓረብ እዮም። ድሮን ኣምፅኣ ናይ ስዑዲ ዓረብ ኤሪትራ ውእላ ካልእ የለን። ስመን እያ ተዋጊኣ ወያነ ምስ ስዑዲ ዓረብ ምስ ሶማል ተሳዒርና ከይብሉስ ይግባይ ድብሉ ድምስ በሃል ምሰል። እዚ ሕጂ ሓሶት እዩ። እዚ ሓሶት ናቶም ኩሉ ግዜ እንታይ እዩ? ናይ ኣቦታቶም እዩ። ደየለ ታሪኽ፣ ከምቲ ዝሰማዕኹሞ ደብርጭ ዝበሎ፣ ንሕና እኮ ተጋሩ ኣብ ታሪኽ እኮ ናትና እኮ ኣብ ታሪኽ እዩ። ንሕና ተጋሩስ ብጀካ ኲናት እንታይ ታሪኽ ኣለና? ኣነ ኣደይ ካብ ትወልደኒ ታሪኽ ናይ ትግራዋይ ኣነ ሓንቲ መዓልቲ ሪኤ ኣይፈልጥን። ሓቂ ኣደይ ካብ ትወልደኒ ዋላ ካብዚ ዘመነ ስብሓት ነጋን ዘመነ ስብሓት ፀሃየን እየ ዝብለኩም ዘለኹ። ታሪኽ ዝበሃል ኣብ ትግራይ ተሰሪሑ ኣይፈልጥን እዩ። ብኸመይ ኣይረኣኹን። ድፋዕ ኣሎ። ኣበየናይ ኣሎ ደጀን ናይ ትግራይ? ደደቢት፣ ደደቢት እዩ። ነቲ ተጋሩ ነቲ ዘይፈልጥ ሆረር ትገብሮ ደንበ ናይ ኤርትራዊ ደደቢት። ኣነ ብርግጽ ዋላ ዝኾነ ትግራዋይ ኣብ ደደቢት ተዓሊመ ደደቢት ከምዚ ገይረ ኣይብለንን እዩ። እታ መጀመርያ ሸውዓተ ሸሞንተ ሰብ ብማጨባ ብራሕ ናይ ኤርትራውያን እንዳሰተዩ ኣብኣ ሓ እንዳዘመቱ ገለመለ ድነበሩላ እንተዘይኮይና ኣብ ደደቢት ምልክት ናይ ቃልሲ ኣሎ ዝብለኒ ሰብ ኣይረኣየንን። ኢቭን ሕጂ ስብሓት ነጋ ከይተሳእዩላ ነይሩ። ደደቢት ደንበ ናይ ኤርትራውያን ነይራ፣ ብደንበ ናይ ኤርትራውያን ከኣ ናብ ደንበ ናይ ተጋሩ ተቐይራ። ቁርብተይ ደንበ ተጋሩ ኣለዋ፣ ጓሶት ዝነበሩ ገለመለ ኣብኣ ዘለዉ። ናይ መዓስከር ምልክት ኣሎ የብሉን። ደደቢት ግን ሓደ ከምዚ ናሃትና ፋሕ ንበሎ፣ ዋላ ሳሕል ብምሉእ ንበሎ፣ ዋላ ቃሩራ ንበሎ፣ ናትና ብዛዕባ ብዙሕ ምልክታት ኣለዎ። ናይ ሰውራ ናትና ናቕፋ ንገዛ ርእሱ፣ ገንዘብና ናቕፋ፣ ጽንዓትና ናቕፋ፣ ዳግማይ ዘይንድፈር፣ ኩሉ ናትና ምስ ታሪኽ ዝተኣሳሰረ ብግብሪ ከኣ ሓደ ኣነስ ኤርትራዊ እየ፣ ንሕና ኣብ ከምዚ ከምዚ ኢና፣ ከምዚ ጌርና ታሪኽ ኣምጺና ተኢለ ሒዘ ክኸይድ ይኽእል እየ። ካብ ቃሩራ ጀሚረ ትኽ ኣቢለ ኣነስ ጋዕ ኣስመራ ጥራይ ድፋዕ ድፋዕ ከምጻ ክእል እየ። ድፋዕ ድፋዕ ጥራይ ብኻናለ። ብኻናለ ጥራይ ከይ ኣይወፀስ ትኽእሉ ስጋዕ ኣስመራ ክኣቱ ትኽእሉ። እዚ ካናለታት እዚ ንምንታይ እዩ፣ ብምንታይ እዩ ተሰሪሑ እንተልካ፣ ሃገር ንምድሓን ዝተሰርሓሉ እዩ። መዕቆቢ ኸኣ እዩ ነይሩ እዚ ካናለታት እዚ። ቤት ትምህርቲ እንተደሊና ቤት ትምህርቲ ሰውራ ኣለና ሕና። እዞም ሕጂ ፓይለት ኮይኖም ዘብርሩ ዘለዉ ኣብ ሰውራ ዝተምሃሩ እዮም። ብምንታይ? ብፈሓም። ቾክ ኣይነበረን፣ ኩርሽ ኣይነበረን ኣብቲ ግዜ እቲ። ብፈሓም። ኣብ ምንታይ? ብመጋርያ፣ ብዕንጨይቲ፣ ኣብ ሒጻ። እዚኦም እዮም ተማሂሮም ቤት ትምህርቲ ሰውራ ግን ይበሃል እዚ። ቤት ትምህርቲ ሰውራ ግን ሓያል ስነ ኣእምሮኣዊ ኣቋውማ ዘለዎ መንእሰይ፣ ሓያል ስነ ኣእምሮኣዊ ኣቋውማ ዘለዎ ተጋዳላይ፣ ሓያል ስነ ኣእምሮኣዊ ኣቋውማ ዘለዎ ሕብረተሰብ ዝሃነጸ እዩ ማለት እዩ። እዚ ቤት ትምህርቲ ሰውራ ክንብል ከለና ዓብዪ ዩኒቨርሲቲ ናይ መን? ናይ ሰውራ ኤርትራ እዩ። እዚ ሕጂ ውርሻ ኢና ናትና፣ ዕድለኛታት ኢና ሕና። ስለዚ ንሕና ውርሻ ናይ ኣቦታትና እንታይ ውርሻ ናትና? ጽንዓት፣ ጅግንነት፣ ትብዓት፣ ሓቂ፣ ተወፋይነት፣ ሕድሕድ ምክብባር ከኣ። እዚ ሕጂ ውርሻ ናይ ኣቦታትና እዩ። ንሕና ዕድለኛታት ኢና። ምኽንያቱ ዕጫ ናትና ኩሉ ግዜ እንታይ እዩ? ኩሉ ግዜ ጸጽቡቑ ጥራይ በጺሕና። እዚኦም ጎረቤትና ኸ ኩሉ ሕማቑ ካብ መን? ካብ ራእሲ ኣሉላ ዶ ስዋ ዝበሃል ውርሻ፣ ጥልመት፣ ክሕደት፣ ሓሶት፣ ጽልኢ፣ ቅርሕንቲ። ኣነ ትግራዋይ እየ ኢሉ ኤርትራዊ፣ ኣደይ ካብ ትወልደኒ ኣነ ትግራዋይ እየ ኢሉ ኣነ ሰሚዐ ኣይፈልጥን። ዝኾነ ትግራዋይ ግን ኣነ ኤርትራዊ እየ። ሕልሚ ጽቡቕ እዩ። ምኽንያቱ ደርሆስ እንተሓለመት ጥረምረ ይበሃል። ዋላ እንተሓለምዎ ተጋሩ ኤርትራውያን ክንከውን ኢሎም ባህጊ ኣለዎም። ጽቡቕ ሕልሚ ኣለዎም። ጽቡቕ ሕልምን ባህግን ጽቡቕ እኮ። ግን ብምንታይ ኢኻ ትትርጉሞ? ኣብ ትርጉም ክተምጽኦ እንተኾንካ ክትዓየሉ እዩ ዘለካ። ንስኻ ንኤርትራዊ ክትመስል ዋላ እኳ ዜግነት እንተዘይተዋህበካ ንኤርትራዊ ካብ ኤርትራዊ ሕጂ እንታይ ክትወርስ ኣለካ? ሓቂ ክትወርስ ኣለካ። ሓቂ ክትወርስ ኣለካ። ቅንዕና ክትወርስ ኣለካ። ትብዓት ክትወርስ ኣለካ። ተወፋይነት፣ ናይ ስራሕ ከዓ ልምዲ። ስለዚ ካብ ሓሶት ከዓ ደየለ ጠቕላላ ሓቂ ጥራይ። እዚ ሕጂ ዳርጋ ኤርትራዊ ወረቐት ከም ዝወሰድካ፣ ሃገራዊ መንነት ከም ዘለካ ትሓስቦ። ምኽንያቱ ሰብ ክመሃር ንቻይና ኸይድ፣ ሰብ ክመሃር ንኣሜሪካ ኸይድ፣ ሰብ ክመሃር ንደቡብ ኣፍሪቃ ኸይድ። ዋ፣ ካብ ኤርትራ ጎረቤቶም ብዙሕ ተጋሩ ክመሃሩ ይኽእሉ። ብኤ ዲግሪ ክምረቑ ይኽእሉ እዮም። ብቕንዕና፣ ብተወፋይነት፣ ብለውሃት፣ ብሓድነት፣ ብጅግንነት። እዚ ኩሉ እዚ ሕጂ ኣብ ጎረቤቶም ኣሎ። ነዚ ዝወርስ ትግራዋይ ግን ኔቨር ኤቨር ኣይትረኽቡን ኢኹም። ትግራዋይ ነዚ ይወርሶን ኣይወርሶን እዩ። ምኽንያቱ እሱ ጉርሻ ናቱ እንታይ እያ? እታ ዕጫ ናይ ኣቦኡ ዝበፅሖ እንታይ እያ? እዘን ኩለን ዝብለኩም ዘለኹ ሓሶት፣ ትምህርቲ ናይ ኣቦታት፣ ውርሻ ናይ ኣቦታት እዩ። ፅልኢ፣ ቅርሕንቲ፣ ጥልመት፣ ክሕደት፣ ደየለ ነገር። እዚ ሕጂ ኩሉ እዚ ናይ መን እዩ? ናይ ኣቦኡ ውርሻ። ዕድል ኣይገበረን ትግራዋይ። ሓደ ጀነሬሽን መፂኡ ነዚ ክቕይሮ ክእል ብ100 ወለዶ ኣይቅየርን ናይ ትግራዋይ። ምኽንያቱ ካብ ኦሪት ዘፍጥረት ናይ ኣቦታቶም እዩ። እቲ ኣብ ገዝኦም ዘሎ ሰረገላታት ኣብ ኩሉ ሻዕ ከብሕታት እንታይ? ሓሶት፣ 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 ፅልኢ፣ ቅርሕንቲ፣ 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 ደየለ፣ ደየለ፣ ደየለ። መፅሓፍ ኣንብብ የብልን። መፅሓፍ ናይ ማርታ ከምቲ ዝበልኩም። ኣየነይቲ እያ እታ ማርታ? ማርታ ኤርትራዊት እያ። ነቲ ናይ ኤርትራዊ ታሪኽ ግን ኣውጊሮም። ኣብ ቤተ መዘከር ናይ ትግራይ፣ ኣነ ናይ ትግራይ ተጋዳላይ ኣብኡ ኣሎ። እዛ ቴሌቪዥን ትፍኖ ናቶም ርኢኹሞ፣ ድምፂ ወያነ ቴሌቪዥን ዝነበረ ቅድሚ ናይ ወያነ ምጥፍኡ ማለት እዩ። እተን ደቂ ኣንስትዮ ናትና ብረት ሒዘን ዘለዋ ናቶም እዮም። ግን ንህዝቢ ትግራይ ግን እዚ ናትና ኢሎም እዮም ዝእምኑ። ኣብ ቤተ መዘከር መዓት ጀብጀብ ኣላ። ቤተ መዘከር ናይ ወያነ መዓት ጀብጀብ ኣላ። እዚ ስእሊ እዚ ካብ ኮምፒውተር ናትና ኣርካይቭ ዝወሰድዎ እዩ። ኣብ ትግራይ የለን ስእሊ። መን ሒዙ? ስእልስ ኣይኮነን። ንሓደ ተጋዳላይ ብሕጂ መፂኡ ናፅነት መፂኡስ ንህዝብና ክነረክብ ዶኩሜንት ናይ ስውእ ዘረከበ ትግራዋይ ኣሎ? ኣደ ትግራዋይት 100,000 ከፊልና ብሉኻ። ፅቡቕ፣ 100,000 ኣጣል ድየን ኣባጊዕ? ሰብ ድየን? እወ። ኣበይ ደኣ ኣለዉ? ብሰነድ ኣቕሪብካሉ ንህዝቢ ትግራይ? ኣብ ምንታይ ምንታይ ዕላባ ወዲቖም? የለን። እዚ ናይ ኣቦታቶም ውርሻ እዩ። ትግራወይቲ ደ ክትህብ እምበር ክትሓትት መሰል የብላን። እዎ፣ ንመን እያ ክትህቦ ግን? ነቶም ኣብ ስልጣን ዘለዉ። ቀደም ናይቶም ስልጣን ናይ ዓድዋታት ንዕኦም፣ ሕጂ ኸኣ ናይ ዓድዋታት። እታ ድኻ ትግራወይቲ ትልምን እምበር ሓልፈላ ኣይትኽእልን እያ። ንምኽንያቱ ተድወለደቶም ደቃ ንመን እያ ትህቦም? ነቶም መኳንንቲ ናይ ትግራይ፣ ነቶም መሳፍንቲ ናይ ትግራይ፣ ነቶም ጉሩብ ናይ ትግራይ። ጉሩብ ናይ ትግራይ መን እዩ እንተኢልና ሕጂ፣ እዚ ሕጂ ዘሎ ኢሊት ናይ መን እዩ? ኢሊት ናይ ዓድዋ እዩ። ኢሊት ናይ ዓድዋ እዞም ኩለን ተጋሩ ዝወለድኦም ነዛ ቁንጮ ናይ ኢትዮጵያ 110 ሚልዮን ሃብቲ ዝዘመተት ዓድዋ ንዓ እዮም ደቃ ድዋ። ካብ ወዲ 13 ዓመት ስጋዕ ወዲ 70 ዓመት ብረት ዕጢቖም። ብረት ኣብ ትግራይ ዝጸንሐ ኣብ ራሻ የለ፣ ኣብ ቻይና የለ፣ ኣይትረኽቦን ኢኻ ክንዱ ብረት። ስጋዕ ህፃን ቆልዓ ዕጢቕና ኢና። ሓቁ ደብረፅዮን ኢሉ እዩ፣ በቓሎም እየ ዝብለኩም ዘሎ፣ ኣነ ክሕስወልኩም ኢለ ኣይኮንኩን። ይዕጢቖም እዮም፣ ዘይዕጠቑ ኣይመስለኩም። ጓል ዓጢቓ፣ ወዳ ዓጢቓ፣ ሰብኣይ ዓጢቑ፣ ሰበይቲ ዓጢቓ። ሰብኣይ እንድሕር ዓይኑ ጸጊሞ እታ ሰበይቱ ትሪኤሉ። ተኩስ በዚ ኣሎ ሰብ ሓልፍ ትብሎ። ከምኡ ኣሎ ኣብቲ ስእሊ እንድሕር ደሊኹም። በዚ ሓልፍ ኣሎ ትብሎ። እዚ ኩሎም ዓጢቖም ዶ? እወ። ኩሉ ትግራይ ዓጢቑ እወ። ንመን እዩ ግን ሕጂ? ነቲ ኢሊት ናይ ዓድዋ እዩ። ነቲ ብስርቂ ዝናበር ዝነበረ፣ ብሓሶት ዝናበር ዝነበረ፣ ብምንዝርና ዝናበር ዝነበረ፣ ኣብ ፖለቲካ ዓለም ዘይጸንሐ፣ ኣብ ምዕባለ ዝበሃል ዘይጸንሐ፣ ኣብ ሓሶት ጥራሕ ተዋፊሩ። ምኽንያቱ እዚ ሓሶት ናይ ኣቦታቶም ስለ ዝወረስዎ፣ ኤሪትራ፣ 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 ባሕራ፣ ኤሪትራ፣ ባሕራ፣ ኤሪትራ፣ ባሕራ፣ ኤሪትራ፣ ባሕራ። ሕጂ እዚ ኩሉ እዚ ከምዚ እንዳበሉ ቃንዮም፣ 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 ኣብ ውድብ ሕቡራት ሃገራት ኣጊዶምና፣ ሁማን ትራፊክን ኣዊጆምልና፣ መዓስከራት ተኸፊቱ ኣብ ትግራይ። ነቲ መዓስከራት ከኣ ብስምና ድማ እንደገና ንኣሜሪካን ንካናዳን ከይዶም። እዞም ሕጂ ትግራይ ትዕወት ዝብሉ ዘለዉ። ትግራይ ትዕወት ብትግራይ ድሌቶም በሉ። ብእኩለ ግዛይ ከኣ ሕጂ። ካብ ቀደም ነይሩ፣ እዞም ዝረኣኹሞም ሕጂ እኩለ ግዛይ ኣይኮኑን። ናይ ትግራይ እኩለ ግዛይ ማለት። ናይ ትግራይ እኩለ ግዛይ፣ ናይ ኤርትራዊት እኩለ ግዛይ ኣይኮኑን። ኣብቲ ዶብ ስለ ዘለዉ ናይ ትግራይ እዮም እዚኦም። ወይ ኣብ ኤርትራ ዝውልዱ ዓበዩ ናይ ትግራይ። ትግራይ ትዕወት። ትግራይ ብምንታይ እያ ክትዕወት ግን? ብምንግርጋር፣ ብምብካይ፣ ብሓሶት። ምኽንያቱ ደየለ ፊልምታት ሰሪሕኻ፣ ሰሪሕኻ፣ ሰሪሕኻ ኣብ 21 ክፍለ ዘመን ኣነ ጥራሕ እየ ምሁር። ብሓሶት ኣጆኹም ኣይንሕመቕ ደለን ደየለን። ቤተክርስትያን ከምዚ ዓንዩ፣ ኣነ ከምዚ ዓንዩ ዶ፣ ከምዚ ተቐቲላ ዶ፣ ከምዚ ተዓሚጻ ዶ፣ ኣብ ማህፀን ናታ መስመር ኣትይዋ፣ ሶፍቲ ኣትይዋ፣ ደንጎላ ኣትይዋ። ሰብ ድያ እዚኣ? ጋህሲ ድያ ሰብ? እዚ ኩላህና ንፈልጦ ዶ ኣይኮነን ናይ ትግራዋይቲ ኣደ? ደስ ዋላ ካልእ ዝተፈልየ የለ፣ ከምዚ ዲጋ ናይ ዓዲ ሃሎ። መስመር ኣብኡ ክኣቱ፣ ካሻትሩስ ኣብኡ ክኣቱ፣ ሶፍቲ ኣብኡ ክኣቱ፣ ደንጎላ ኣብኡ ናይ ትግራይ ብምሉኡ ክኣቱ። ዋ ሰብ ድያ እዚኣ ዋላ እንታይ እያ እዚኣ? ኣነ ዲጋ ዓዲ ሃሎ ከማን ክንድኡ ተንዲነ ርእየ ኣይፈልጥን እየ፣ ክንድኡ መሳምር ወሲዱ ኣይፈልጥን እየ። ክንድኡ ጀሶ እቲ ርእየ ኣይፈልጥን እየ ኣነስ። ከምቲ ናትና እንተኾይና እታ ትግራዋይቲ፣ ምናልባት ፍልይ ዝበለት እንተኾይና ግን፣ ክንዲ ናይ ዓዲ ሃሎ ዝኸውን ካሻትሩስ ኣትይዋ ንሓንቲ ትግራዋይቲ ይብሉኻ። እዚ እንታይ ሓሶት ናይ ኣቦታቶም እዩ። ሶፍት ዶ ገለ መለታት። ሕጂ ካበይ ኣምፂኦሞ እንተኢልኩም፣ እቲ ኦሪጂን መበቆል ናቶም ካብኦም። ሓደ ሰብ ድራማ ክሰርሕ ከሎ መበገሲ ክህልዎ ኣለዎ። መበገሲ ኸዓ ኣብኣቶም ዝፈጸምዎ፣ ኣቦታቶም ዝፈጸምዎ፣ ኣዴታቶም ዝፈጸምዎ፣ ኣብኦም ገበን ተፈጸመ፣ ንዕኡ ሕጂ እንታይ ገብርዎ? ኣቀናብር ኣቢሎም ንትግራወይቲ ኣደ ኤሪትራዊ ወተሃደር ከምዚ ገይሩ ዓሚጹ። እዚ ሕጂ እንታይ? ንወተሃደር ኤሪትራ። ሕጂ ወተሃደር ኤሪትራ ኣሎ ዝወረሶ ውርሻ ኣለዎ። ውርሻ ናይ መን? ውርሻ ናይ ኣቦታቱ። ውርሻ ናይ ኣቦታቱ እንታይ እዩ? ዕጭኡ እዩ ዝበጽሕዎም። ምርጭኡ ዘይኮነ ዕጭኡ። ዕጭኡ ግን እንታይ በጽሕዎ? ጅግንነት፣ ተወፋይነት፣ ትብዓት፣ ቅንዕና፣ ሓቂ፣ ለውሃት፣ ፍቕሪ። ኩሉ እዚ ምስ መን እዩ? ካብ ኣቦታቱ ዝወረሶ። ካብ ኣቦታቱ እዩ ዝወርሶ። እዚ ሕጂ ምርጭኡ ዘይኮነስ ዕጭኡ በጺሕዎ። ዕጫ ናይቲኦም ጎባልል በጺሕዎ። ወራሲ ናይቶም ጎባልል ከኣ ኮይኑ። ንሕና ብስነ ኣእምራዊ ንሕና ወተሃደር ክንከውን ከለና ከምዚ ናይ ደብረጽዮን ኣይኮነን። ኣብ ገመድ ጌርካ ኮማንዶ፣ ፍሩይ ሓይሊ፣ ተኩስ፣ ተኩሲ፣ ገለ ከምኡ ኣይኮነን ወተሃደር። ካብ ናይ ኢንተርናሽናል ሎው ንላዕሊ ውትድርና ዲስፕሊን ተማሂርና፣ ብሕጊ ተማሂርና፣ ሓራቕ ዝነበርካ ስምዒትካ ተቋጻጺርካ፣ ሎቕማጥ ዝነበርካ በትን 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 ህዝባዊ ግንባር እንዳለኽዐ እንዳለኽዐ ብቑዕ ወተሃደር ገብረካ። ብቑዕ ወተሃደር ማለት ከዓ ሓያል ስነ ኣእምሮ ኣቋማ ዝዓጠቐ፣ እዚ ወተሃደር ኤርትራ እዩ። ካብ ወዲ 70 ስጋብ ወዲ 18 ዓመት፣ እዚ ብቑዕ ወተሃደር እዩ። ኣብ ቅድሚኡ ዘላ ሰበይቲ፣ ኣብ ቅድሚኡ ዘላ ሰበይቲ፣ ኣብ ቅድሚኡ ዘሎ እንጌራ የልዕልን እዩ። ኣብ ቅድሚኡ ዘሎ ክዳን ከልዕል፣ ኣብ ቅድሚኡ ዘሎ ነቲ ተሰኪሙ ዘሎ 300 ጥይት፣ እሱ ጥራይ ተልእኾ ናቱ ድገብር። እዚ ሕጂ ተልእኾ ናትና እንታይ እዩ? እቲ ወተሃደር ናትና ተልእኾ ጥራሕ ፈጺሙ ክመጽእ ዘለዎ። ኣበይ? ኣብቲ ንዕኡ ዝምልከቶ። ንሳቶም ከ በዚ እንዳተዋግኡ ከለዉ፣ ምኽንያቱ እዚ ስለ ዘየለ፣ ናይ ኣቦታቶም እንታይ? ዝምታ፣ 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 ዝምታ። እና ገና እንዳተዋግኡ እኮ እዮም። ክኣትዉ ኣይክኣትዉን፣ ክምለሱ ኣይክምለሱን ኣይፈልጡን እዮም። ዝምታ። በዚ ጎኒ ጎኒ ከዓ እንታይ ኣሎ? ሰራቂ ኣቦ ኣሎ፣ ሰራቂት ኣደ ኣላ፣ ሰራቂት ሓብቲ ኣላ። ብኣግላይ ከዓ በዚ እንዳተላኽዑ ማለት እዩ። እንታይ ክገብሩ ሕጂ? እቲ ዝምታ። ሕጂ እዚ ኩሉ ኣብ ትግራይ ተዘሚቱ፣ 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 ተዘሚቱ ድብሎ፣ እዚ ኩሉ ኣብ ሳልሳይ ወራር ዝዘመትዎ ናትና ኣብ ሓንጎሎም ኣሎ። እዚኦም ተዘምቱ ኣብ ሓንጎሎም ስለ ዘሎ ሕጂ እንታይ ይገብሩ? ተዘሚትና፣ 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 ተዘሚትና። ንሕና ዝዘምት ወተሃደር የብልና። ህዝቢ ከም ህዝቢ ክዘምት ክኽእል ኣይክእልን ደሓን። ናትና ወተሃደር ግን ንህዝብና ኣየፍቅደሉን። ስቲል ነቲ ልእላዊ መሬትና ከማን ስጋብ ሕጂ ኣይኣተወን። እቲ ህዝቢ ማለት እዩ። ክኣቱ እንድሕር ኮይኑ ማይ ክቕረበሉ ኣለዎ፣ ሕክምና ክቕረበሉ ኣለዎ፣ ቀረባት ናይ ቤት ትምህርቲ ክቕረበሉ ኣለዎ። ስቕ ኢልካ ኣይኮነን ከምዚ ናይ ዓጋመ ዱድ ኢሉ ድኸይድ ንዓ ተበገስ ኢልካ። ባድመ እንዲ ልእላዊ መሬትና። ባድመ ናትና ህዝቢ ብግቡእ ስጋዕ ሕጂ ኣይኣተወን። ምሽ ዶ ናብቲ ካልእ ናይ ትግራይ ድብለኩም ዘለኹ። ብሕጊ ገና ፈንጂ ኣሎ ኣብቲ ከባቢታት፣ ስቕ ኢልካ ሰብ ንዓምፃእ ኣይትብሎን ኢኻን፣ ፈንጂ ክእረ ኣለዎ፣ መዓዝ ዘይተኣደነ ኣብኡ ኣሎ። ስለዚ ሕጂ ኣይኮነን ህዝብና ትኽ ኢሉ ናብ ትግራይ ክሰርቕሲ፣ ናብቲ ልእላዊ መሬትና ስጋዕ ሕጂ ኣይተመለሰን። ምኽንያቱ ሓያል ስነ ኣእምሮ ኣቋማ ዘለዎ መንግስቲ ስለ ዘለና፣ እዚ መንግስቲ ናትና ከዓ እንታይ እዩ? ህዝቢ እንድሕር ክእቱ ተኾይኑ ቅድም ቀዳዲ ንህዝቢ እንታይ የድልዮ? ቀረብ የድልዮ። ቀረብ መጀመርያ ማሕበራዊ ፍትሒ እዩ ዘድልዮ። ጽርግያ ቅድም ኩሉ ኣሎ። ምኽንያቱ ሰብ ካብ ኩዓ ዓዱ ክመጽእ ተኾይኑ ፋሕ ኢሉ ስለ ዘሎ ናብ ዓዱ ክምለስ ተኾይኑ ጽርግያ ጽቡቕ ክዕረ ኣለዎ። ቤት ትምህርቲ ክዕረ ኣለዎ። ሆስፒታል መበኮሲ ክስራሕ ኣለዎ። ማይ ጽሩይ ማይ ክቕረብ ኣለዎ። እቲ ማሕበራዊ ፍትሒ ዝበሃል ናይ ኤሌክትሪክ ድዩ ናይ ካልእ ኩሉ ክቕረብ ኣለዎ። ነዚ ከይቀረበ ከማን ናብቲ ልእላዊ መሬቱ ኣይተመለሰን። ኣይኮነን ዶ ናብ ትግራይ ክዘምት ከፍቅደሉ፣ ናብ ልእላዊ መሬትና ከማን ኣይፍቀዶን እዩ። ስጋዕ ሕጂ ገባራይ ኣይምልከቶን እዩ። ተመለስ። እዚ እንታይ እዩ? ፈንጂ እውን ኣሎ ኣብቲ ከባቢ ገና ዘይተኣረየ። እዚ ሕጂ መን እዩ? እቲ ሓያል ስነ ኣእምሮ ኣቋማ ዘሎ ወታደር እዩ። ኣብ ትግራይ ሓያል ስነ ኣእምሮ ኣቋማ ዘሎ ወታደር የለን። እንታይ ዳ? ጥራይ ብረት ትዕጥቆ፣ ብቅድሜኻ ደሎ ትትኩስ። ንእግረ መገድኻ ከዓ ትሰርቕ። ትምለስ ዲኻ ኣይትምለስን? ዋላ ኣይትመለስ። ስለዚ 300 ጥይት ካብ ትስከም፣ በዚኣ ሓንቲ ሸሓነ ናይ ኤርትራ ተረኺብካ ንዓ ሒዝካ ትኸይድ። ወላ መገዲ ፍንድስ በል። በዚኣ ሓንቲ ርማድዮ ክዳን ኣላ ንዓ ሒዝካ ትኸይድ። ስለዚ እዚ ስለ ዝኾነ ሕጂ ንሕና ምናልባት እዚ ውርሻ ኣቦታሲ ምርጫኻ ኣይኮነን፣ እንታይ ዳ ዕጫኻ እዩ። ዕጫ ናይዚኦም ንሪኦም ዘለና ጎረቤትና ናይ ብሓቂ ኣነ ከም ኤርትራዊ ይሓዝነሎም፣ ከም ሰብ ፍጡር ማለት እዩ። ሕጂ ኩሎም ኣብዚ ደገ ዘለዉ እንድሕር ሪኦሞም ኣብ ሰላማዊ ሰልፊ ዘለዉ ተስፋ ኢኻ ትቆርጽ። ተስፋ ኢኻ ትቆርጽ። እቲ ተስፋ እንታይ እዩ? ኣብ ትግራይ ዘየለ ታሪክ ይዛረቡ። እቶም ኣክቲቪስት ናቶም ኣነ ትማሊ ሓደ ዝሰማዕኽዎ ትንተና እኮ እዩ። እዚ ላይ ኣውዲያቦ ደሎ፣ በዚ ክቐርብ ኣለዎ፣ በዚ ምስ ቀረበ ሓንቲ መርከብ፣ ሓንቲ በጣሕ ኣላ፣ እታ በጣሕ ከዓ 100 ሰብ ሒዛ ክትከይድ እያ፣ ሓደ ወተሃደር ፈንጂ ገብረላ፣ እሳ ትቕተል፣ እሩማይ፣ ተዓዊትና ማለት እዩ። ድሕሪኡ ኸዓ ንሕመራ ገጽና ነብል፣ ንሕመራ ምስ ከድና ኸዓ፣ በዚ ሕመራ ምስ ከድና ኸዓ ብኡላ ታንኪ ትመጽእ፣ ነታ ታንኪ ፈንጂ ትገብረላ፣ ኣብኣ ቁሕም ይብሉ። ከምኡ ጌርና ኸዓ መገዲ ናይ ሱዳን ንረክብ። በቃ ሓይልና ሕጂ ዘሎ፣ እቲ ናይ ኣድያቦ ክወርድ ኣለዎ፣ እቲ ናይ ላዕላይ ሽንኩር ሓዶ ምርሓ ሓዶ ክወርድ ኣለዎ። ስለዚ እዚ ምስ ገበርና እዚ እዩ። እዚ ኸዓ ተጋዳላይ ትግራዋይ እዩ ዝበሃል። ንገድሊ ርእይዎ ኣይፈልጥ። ንትግራዋይ ግን ተጋዳላይ እዩ። እቲ ትንተና ዝዛረቦ ዘሎ ግን ነዚ ትግራወይቲ ኣደ ካብ ትወልድ ክትመክን ይሕሻ ኣነ እዩ ብናተይ። እዎ። ክትመክን ይሕሻ። ከምዚኦም ዓይነት ተጋሩ ተፍሪ፣ ተፍሪ ሓደ ምሁር ትብለካ፣ ከም መን? ከም መሓሪ ዮሃንስ ትብለካ። እንታይ ኒኩለር ክነፍሪ ኣለና ብለካ። ኒኩለር እንታይ እዩ ንትግራዋይ? ኣይፈልጦን እዩ። መምህር ናይ ዩኒቨርሲቲ ብሉካ ሽዑ። መምህር ናይ ዩኒቨርሲቲ ግን እንታይ ድምህር? ሻሃን ባንን እንታይ ብላዕ እንታይ ስተ ጥራይ። ኣብ ዕርፍቲ ግዜ ማለት እዩ። ትግራይ ትዕወት፣ ብጭማራ ጌርካ፣ ብብረት ጌርካ፣ እቲ ሓደ ሒዝካ፣ እቲ ሓደ ኩሉ ወታደራዊ ተዓሊምካ። ኣብ መጨረሻ እንታይ ኢልካ? ኣብ ገዳም። ኣብ ገዳም ጭሕሞኻ መሒኻ ትግራይ ትዕወት ትብል ሕጂ ኮንካ። እዞም ኣብዚ ዘለዉ ኣክቲቪስት ናይ ትግራይ እንተሪኦምዎም፣ እዚ ኩሉ ሰላማዊ ሰልፊ ዝግበር ናይ ትግራይ እንተሪኦምዎም፣ ኩሉ እንታይ እዩ? እቲ ውርሻ ናይ ኣቦታቶም ብዘይካ ሓሶት ካልእ ድየ? ሓሶት ተደመሮ፣ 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 ተደመሮ ይኸውን ሓሶት። ተንኮልን ቅርሕንትን ተደመሮ፣ ተንኮልን ቅርሕንትን ይኸውን ጽልእን ቅርሕንትን። ኣዲኦም ገዲፎም ሓትኖም ናፍቕ ድበሃል ኣሎ። ንዓና ኤሪትራውያን ተጋሩ ካብ ደፍቅሩና፣ ንዕኦም መዋልዶም ኣሕዋቶም ኢትዮጵያውያን ዜግነት ዘለዎም ኣምሓሩን ኦሮሞን ድወለዱ ድፈረዩ፣ ንዕኦም ከፍቅርዎም ግባእ። ግን ኣይከውንን። ኣዲኣ ገዲፋስ ሓትናኣ ትናፍቕ ድበሃል ኣሎ። ንሕና ምስኦም ድራኸብ የብልናን። ብሃይማኖት ኣይንራኸብን ኢናን፣ ብታሪኽ ኣይንራኸብን ኢና፣ ብባህሊ ኣይንራኸብን ኢናን። ብመሰረቱ ምስ ትግራዋይ ደራኽብ ንሕና የብልናን። ኩሉ ግዜ ሰብ ሰብ መስል፣ ሃይማኖት ሃይማኖት መስል ክትብሉ ኢኹም። ባህሊ ባህሊ መስል ክትብሉ ኢኹም። የለን ግን ኣብ ውሽጢ። ሕጂ ነዝን ወዲ ከምዝን ሕጂ ንሕና ምሳና ድዩ ዝቐርቦም? ኣይኮነን። እንታይ ደኣ እቲ ንፉዕ በሊሕ ንዝተጋገየ ሓዉ ኣሪሙ ምስ ሓዉ እዩ ሽርክነት ክፍጽም ዘሎ ወይ ክማዕብል ዘሎ። ነብሲ ወከፍ ኤርትራዊ ኣብቲ ሽርክነት ናቶም ሕጂ ምስ መን ክኾኑ ኣለዎም? ንሳቶም እሶም ምስ ኣሕዋቶም ክኾኑ በላሕቲ እንተኢሎም ተዝኾኑ ኢትዮጵያውያን እዮም ከተጋሩ። ክሳብ ሕጂ መንነት ዘይብሎም ዚንጋር እኮ እዮም። መንነት ዘይብሉ እኮ ዚንጋር እዩ። እዞም ኣብዚ ኤውሮጳ ዘለዉ ሪኢኹሞም ሓጸርቲ ዝልምኑ፣ ኣብ ማኪና ድሓድሩ ወረቐት ዘይብሎም ማለት እዩ። ኣብ ዝኾነ እንዳለመኑ ዝነብሩ ሓጸርቲ ኣለዉ፣ ዚንጋር ዝበሃሉ። እንታይ እዮም እዚኦም? ዓዲ ዝበሃል ዘይብሉ፣ መንነት ዘይብሎም። ዝኾነ ዓዲ ኣይትሰጎም፣ ናበይ ክትሰጎም? ዝኾነት ዓዲ ትቕበሎም፣ ከመይ ጌራ ትቕበሎም? ኣይትቕበሎም። ሕጂ ዝኾነ ኣይበል፣ ነዚኦም ተጋሩሲ ኣሳይለም ሓትት ሓደ ትግራዊ እዚ ኣበይ ዓድኻ እያ ክብሎ። ዜግነት እንተ ኢልዎስ ትግራዋይ ክብል፣ ትግራዋይ ዝበሃል የለን፣ ኣብ ጎጉል ኣትዩ ይረኽባን። ትግራዋይ ትብል ኣብ ጎጉል ኣትኻ ኣይትረኽባን። ሃገር ትበሃል ትግራይ የለን። ትግራይ ብመልሓስካ ኣይኮነን ዝምስረት። እንታይ ደኣ በቲ ድንቁርና ናይ ኣቦታቶም ብመልሓሶም ጥራይ ትግራይ። ኣነ ትግራዋይ ትኸውን እየ ትብለካ ሓንቲ ደዊላ ወይ ሓደ ደዊሉ ትግራዋይ እየ፣ ኣነ ትግራዋይ እየ መንነተይ። መንነት እንታይ ምዃኑ ኣይፈልጦን እየ። መንነት ዓጽምን ደምን እዩ። ዓጽምን ደምን እንተኾነ ትግራዋይ ግን ናቱ ኣለዎ። እንታይ ኢትዮጵያዊ? ኢትዮጵያዊ መንነት ገዲፉስ ኣነ ንኤርትራዊ ወላ ከም ባህቆ ኮይኑ ብምስሊ ንዓና ክመሳሰል ክኸውን እዩ፣ ክፍትን እዩ። ኖ። ንሕና ካብ ሕልፎም ተማሂርና፣ ኣብ እዚ ዝነበረ፣ ዝሓለፍናዮ 20 ዓመት፣ 30 ዓመት ዝነበረ ኣዚና ንሕና ተማሂርና። ምኽንያቱ ካብ ኣቦታትና ዝወረስናዮ ኣለና። ውርሻ ኣቦታትና እንታይ እዩ? ዕጫናትና እንታይ በፂሕና? ሓያል ስነ ኣእምሮ ኣቋሙ። ንትግራዋይ ኣምሓራ ኣይፈልጦን እዩ። ንትግራዋይ ኦሮሞ ኣይፈልጦን እዩ። ብዘይ ቀልዓለም ኣይፈልጥዎም እዮም። ሰብ ጥራሕ እዮም ዝመስልዎም እምበር ናይ ሰብ። ሓደ ጀነራል እንድሕር ሰሚዕኹም ምኾንኩም፣ እዚ ኣብ መደቀሲኦም ከለዉ ምስ ቀተልዎ፣ ደሓር ናብ ኤሪትራ ኣትዮም። ዋ፣ ነቲ 20 ዓመት ታንኪ ጌርና ክንቀትሎ ንሕልዎ ነበርና ሰብ፣ ህዝቢ ኤርትራ እልል ኢሉ ተቐቢልና። እቲኦም ንዕኦም ንሕሉ ዝነበርና ኣብ መደቀሲና ቀቲሎምና። እወ። ግን ሲ ኢሉ፣ እቲ ጀነራል ናቶም፣ እዚኦም ሲ ሰይጣን ካብ ሰማይ ክወርድ ከሎ ተረፍ ናቶም እዩ ኢልዎ። ከይሞተ ዝተረፈ እዩ። ነቶም ተጋሩ እኮ እዩ። ናቶም ተረፍ እዩ። ሕጂ ብምንታይ እዮም? ምናልባት እንተሪእናዮ ሕጂ ኣነ ብጽልኢ ብቕርሕንቲ ኢለ ኣይኮንኩን። ሕጂ ንምንታይ እየ ኣምጺአዮ እቲ ርእስቲ? እቲ ውርሻ ናይ ኣቦታቶም ቀይርዎ ኣለዉ ንሳቶም። ከም መሰረቱ እንተዘይቀይሮሞ ከም ሕብረተሰብ እውን ክነብሩ ኣብዚ ዓለም ኣይፍቀደሎም እዩ። ከም ሕብረተሰብ እውን ክምዕብሉ ኣይክእሉን እዮም። ከም ሕብረተሰብ እውን በዚ ኣካይድኦም ክነብሩ ይክእሉን እዮም ኣብዚ ዓለም ዘለዉ። ወዲ 50 ኹን፣ ወዲ 100 ኹን፣ ወዲ 30 ኹን፣ ነቲ ድመጽእ ዘሎ ወለዶ ቅድም ንስኻ ሓንጎልካ ክትሓጽብ ኣለካ። ሓንጎልካ ክትሓጽብ ተኾንካ ኸኣ መጀመርያ ቅንዕና ክህልወካ ኣለዎ። ሓቂ ክትፈቱ ኣለካ። ሓቂ ሕማቕ ይኹን ሕማቕ፣ ኣቦኻ ድኻ ይኹን ሃብታም፣ ኣቦኻ ኣቦኻ እዩ። ኣዴኻ ኸኣ ኣዴኻ እያ። ኣዴኻ ስለ ዘለዋ፣ ስለ ዝመልክዐት ኣይኮንካን ትፈትዋ፣ ኣዴኻ ስለ ዝኾነት እያ። ትግራዋይ ከኣ ነታ ትግራዋይነቱ፣ ግሩፕ ናቱ ማለት እዩ፣ ትግራዋይነቱ ኣሚኑ፣ ረሳሕ ድያ፣ ጽሪቲ ድያ፣ እሳ እያ ናቱ። ንዓኣ ሕጂ ግን ኣሚኑ፣ በታ ዘለዋ ኣሚኑ እዩ ከማዕብላ ዘለዎ፣ ከሰልጥና ዘለዎ። እንተዘይኮይኑ፣ በዚ ንዓና ዝገብርዎ ዘለዉ ኣካይዳ ሕጂ ኣብ ውሽጥና ኣትዮም፣ ኣነ እኩሎ ግዛየ፣ እኩሎ ግዛይ ኣብ ጎኒ ትግራይ ትዕወት፣ ኣብ ጎኒ እኩሎ ግዛይ፣ እኩሎ ግዛይ ሓራ መሬት ኤሪትራ ገዲፋስ እንታይ ክትገብር እያ ንትግራይ ክትጋደል ትኸይድ? ንናጽነት ኤሪትራ እኮ ብሉጻን ሕሩያን ደቃ እኮ እያ ከፊላ። እኩሎ ግዛይ ተጋደ። ኣቦ እኮ ሕሩያን ብሉጻን እኮ ኣይከፊሉ። ሕሩያን ብሉጻን ዝኸፈሉላ ናጽነት ባሕራን ምድራን ከላቶ ኤርትራስ እንታይ ክትገብር ንትግራይ ክቃለስ ትኸይድ? እንታይ ዝኾነ ዕቡድ ኤርትራዊ እዩ? ሽሕ ኹን ወዲ እኩሎ ግዛይ ኢዱ ይቅርጠመላ ንትግራወይቲ ኣደ። ነዛ ኢዱ ዝፍርዮ፣ እዛ ጽፍሪ፣ ነዛ ጽፍሪ ንትግራወይቲ ኣደ ኣይቅርጠመላን። ርግጸኛ እየ፣ ኤርትራዊ እየ። ንትግራወይቲ ኣደ ኣነ ኣይቅርጠመላን። ዛትስ ዋይ ኩላና ኤርትራውያን ሓደ ኢና። ኣነ ነደይ ክቅርጠመላ ክእል እየ። መን? እታ ኤርትራዊት ኣደ። ኣበይ ደላ? ኣብ እኩሎ ግዛይ ደላ፣ ኣብ ሰራየ ደላ፣ ኣብ ሓማሴን ደላ፣ ኣብ ሰንሒት ደላ። ኣነ ነደይ፣ እወ፣ ኢደይ ክቅርጥመላ። ንትግራወይቲ ኣደ ግን ወዳ እዩ ዝቕርጠመላ። እንታይ ኣምሲለ ኣነ ንዓ ክትዕወት? ቁልቁል ኣፋ ትደፋእ ኣይትደፋእ ወዳ እዩ ድሓመላ። ኣነ ዘገድሰኒ ይኮነ ብዛዕባ ትግራወይቲ ኣደ። ጽቡቕ ማዕቢላ ክትሪኣ ትደሊ ዶ? እወ። ሸለ ተማዕቢላ፣ ካብ ለመና ትድሕን፣ ካብ ርስሓት ትድሕን፣ ካብ ቁማል ትድሕን፣ ካብ ትዃን ትድሕን። ጎረቤትካ ሃብታም ተኾነ ሰሪሕኻ ከማን ኣብ ቤትካ ትምዕብል። ስለዚ ጎረቤትካ ከብትም ኣለዎ፣ ከምቲ ናቶም ኣይኮናን። እሶም እንዳሓለፋሎም ኣእዳውና ኣጣሚርና ኣይንርእን። ጭርሖ ናይ ወያነ እዩ። ጭርሖ ናይ ኣቦታቶም እዩ። ንሕና ግን ከምኡ ኣይኮንና። ኢትዮጵያ ብምልእታ ሃብቲማ ክንሪኣ ንደሊ፣ ማዕቢላ ክንሪኣ ንደሊ፣ ሓድነት ናታ ኣብ ሓደ ኣካል ሰሚሩ ክንርኢ ንደሊ። ምኽንያቱ ኣብ ጎረቤትካ ዘሎ ሓዊ እናተናኸሰ ከሎ ንዓኻ ጸልወካ እዩ። ሕጂ ሓደ ምዕቡል ዝኾነ መንግስቲ ወይ ምዕቡል ዝኾነ ኣተሓሳስባ ፖለቲካ ዘለዎ ሰብ ዋ ጎረቤቱ ሓዊ ክእጎድ ኣይደልን እዩ። ጎረቤቱ ሰላም ክኸውን ኢኻ ትደሊ። እወ ጎረቤትካ እንታይ ብሎ ጭሕሙ ክላጸሲ ንስኻ ኸኣ ማይ ኣተርክስ ዝበሃል ምስላ ኣሎ። ኣብ ሓውኻ ኣብ ኢትዮጵያ ሓዊ እንዳተናኸሰ ከሎ ንዓኻ ጸልወካ እዩ። ስለዚ ዛትስ ዋይ መንግስቲ ኤርትራ ንኩሉ ዞባና ሰላማዊ ጸጥታ ከስፍን ለይትን ቀትርን ከይደቀሰ ዝሓድር ዘሎ ኣብዞም 600 ሚልዮን ዝኾኑ ህዝቢ ኣብ ወሽመጥ ዓረብ ዘሎ፣ ኣብ ቀርኒ ኣፍሪቃ ዘሎ፣ ኣብ ምዕራብ ኣፍሪቃ ዘሎ ለይትን ቀትርን ንዓና ስለ ዝጸልወና ለይትን ቀትርን ከይደቀሰ ዝሓድር ዘሎ መንግስትና። ስለዚ ኩሉ ግዜ ቀሲንካ ክትነብር ተኾንካስ ጎረቤትካ እውን ሰላም ክረክብ ኣለዎ። ሕጂ ኣብዚ ጸቢብ ኣተሓሳስባ ከምዚ ናይ ትግራይ ኤሪትራ ዋላ ሓዊ ትናኸስ ይብለካ፣ ሱዳን ዋላ ቃልቃል ትበል ይብለካ፣ ሶማል ዋላ ፋሕፋሕ ትበል ይብል። ጥራይ ዓድዋ ትግራይ ትዕወት። ጽቡቕ። ትግራይ ግን ብኸመይ እያ ክትዕወት? ብሓሶት። ኣብዚ ትዊተር ዝረኣናይ ሓሶት ትግራዋይ፣ ነፍሲ ወከፍ ትግራዋይ ብጀኖሳይድ ናይ ኣምሓራ ሕተት። ዝኾነ ትግራዋይ እየ ዝብለኩም ዘለኹ፣ ብጀኖሳይድ ናይ ኣምሓራ ሕተት። ኣምሓራ እንድሕር ነቒሑ፣ ኣምሓራ ልቢ እንተገይሩ፣ ነፍሲ ወከፍ ትግራዋይ፣ ተወለደ ትግራዋይ ተሓታቲ ብጀኖሳይድ ናይ ኣምሓራ። ብፍላይ ኣብ ምዕራብ ማይካድራን ሑመራን ራውያንን ኣደባይን ከባብን ዘለዉ ማለት እዩ። እዚኦም ብምልኦም ተሓተትቲ ክሳብ ዓዲ ጎሹ ዘሎ ማለት እዩ። ኣነ እዚ ብምልኡ ደሓን ትግራዋይ ስቕ ኢለ ኣይኮንኩን ንዓኹም ኣነ ክነግረኩም። ትግራይ ካብ ቶምሳ ንንዮ ትግራዋይ ኣይሰግርን እዩ። ምናልባት ግን ኣብዚ ምዕራብ ትግራይ ዝብሎ ዘሎ ሕጂ ወልቃይት ጸገዴ ብምልኡ ኣብ ሑመራ ኣትዮም ዶብ ምስ ሑመራ ምስ ሱዳን ማለት እዩ። ነቶም ደቀባት ወልቀቶትን ኣምሓራን ቀቲሎም ብትግራይ እዩ ከም ድርሰ ገይሮሞ። ሰለስተ ኣርባዕተ መዓስከራት ካብ ሱዳን ኣምፂኦም፣ ካብ ዓድዋ፣ ካብ ትግራይ፣ ካብ ገለ ካብ ገለ መዓት ኣናፁ ኣምፂኦም መዓስከር ገይሮሞ ማለት እዩ። ሰፈራታት ብልዎ ሳቶም። እዚ ሕጂ ካብ ዓዲ ጎሾ ምግላብ ፈረስ ጀሚርና ስጋብ በረኸት ዘሎ፣ ስጋብ ሑመራ ዘሎ፣ ዝራውያን ብምሉእ እዚ ሰፈራታት ናይ ትግራይ እዩ። እቶም ደቀባት ከ ወልቀቶት እዮም፣ ኣምሓሩ እዮም፣ ንዖም ኣፅኒቶሞም እዮም። ኩሎም ኣብ ገግራቶም ቀቲሎሞም፣ ኩሎም ኣብ ገገዝኦም ቀቲሎሞም። ሕጂ ትማሊ ኸዓ ዝድረኣኹሞም ኣብ ሓንቲ ደቂቕ፣ ኣብ ሓንቲ ሰዓት 704 ትንፋስ ኣምሓሩ ቀቲሎም። መንእሰያት ናይ ትግራይ እቶም ሱዳን ዘለዉ ብጀነራል የማነ ዝበሃል ትእዛዝ ናይ ጀነራል የማነ። እዚኦም ሲ ሓተት እምበር፣ ተሓተት እምበር ከመይ ገይሮም ሓተት ክኾኑ? እንድሕር ሪኢኹሞም ጀኖሳይድ ኢሎም ሲ ናይ ካልእ ቪድዮ ናቶም ኣምፂኦም ጀኖሳይድ ይገብሩልካ። ሎማዓንቲ ኣጋጣሚ ከማን ናይ ኣምሓሩ ጀኖሳይድ ዝፈፀመት ኣብዚ ትዊተር ናተይ ኣነ ሪእያ ረኣይዋ። ዩናይትድ ኔሽን ተቐቢሎም ኣለዉ። ብሓቂ እየ ድብለኩም ዘለኹ። ጀኖሳይድ ኢሎም ተቐቢሎም። ብሓቂ ባዕላቶም ስለ ዝተዛረብዎ ኣሚኖም ኣለዉ። መን እዮም? TPLF is a genocide። እዚኦም ኩሉ ግዜ እንታይ እዮም? ኣብ ልዕሊ ኣምሓራ ዝፈፀምዎ ጀኖሳይድ ዝፈፀምዎ እዚኦም ኩሉ ግዜ እንታይ እዮም? ክሪሚናል እዮም። ዶክተር ኣድሓኖም ክሪሚናል እዩ። ልዕሊ 2 ሚልዮን ህዝቢ ኣምሓራ ደይውልድ መርፍእ ዝወግአን ከማን ዶክተር ዝበሃል ናይ ሓሶት ዶክተር ናይ ትግራይ ብዛዕባ ትግራይ ዘሎ ይሕመኒ ይብል ኣሎ። እሱ ብዘርኦ ክዓፅድ ምዃኑ ግን ኣይፍልጥን እዩ። ኣምሓራ እኮ ፍጡር ሰብ እዩ፣ የተንፍስ እዩ። ኦሮሞ እኮ ፍጡር ሰብ የተንፍስ እዩ። ሓንቲ መዓልቲ እንተተበጊሱ ሰብ ሕንዩ ክፈዲ ይኽእል እዩ። ኣብ ኣምሓራ ከም ዘይነብር፣ ኣብ ኦሮሞ ከም ዘይነብር፣ ካብ ሱዳን ኣይንምለስን ዝብሉ ተጋሩ እንታይ ኮይኖም እዮም? ኢሎም ይቐትሉ ነይሮም፣ ይሓርዱ ነይሮም እምበር መን ቀትለኒ ኢለ ኣነ ሕጂ ንዓደይ ደይምለስ? ኣነ ትግራዋይ እየ፣ ትግራይ ክምለስ ይኽእል እየ። ኢትዮጵያዊ እየ፣ ንኢትዮጵያ ክምለስ ይኽእል እየ። ግን ከ እንታይ እየ ዝሰርሕ ነይረ? ስለዚ እዛ ውርሻ ናይ ኣቦታቶም ዝብለኩም ዘለኹ ጥልመትን ክሕደትን ሓሶትን ስርቅን መቕተልትን ኣብ ልዕሊ ህዝቢ ኣምሓራ ዝፈፀሙ ነፍሲ ወከፍ ትግራዋይ ንዓነይ ንኢትዮጵያ ኢልካ ኣይከይድን እዩ። ኣነ ዝኾነ ተቃዋሚ ኤሪትራ ኣብ ዘሎ ንዓነይ ንኤርትራ ኢለ ምኻድ ኣብየኒ የለን። ኣነ ርግፀኛ እየ። ዝኾነ ትግራዋይ ግን ሰላም ኮይኑ እሞ ንዓነይ ንኢትዮጵያ ኢልካ ኣይከይድን እዩ። ዋይ እታ ድዘርኣ ኣብታ ቅድሚኡ ስለ ትፀንሖ፣ ኣብ ቅድሚኡ ስለ ትፀንሖ ነዚኣ ፈትሑ ሕጂ ኣይከይድን እዩ ማለት እዩ። ስለዚ ሕጂ ኩሉ ግዜ ንሕና ምናልባት ኤሪትራውያን እዚ ንፅልኢ ንቕርሕንቲ ኢለ ደይኮንኩ ነዞም ተጋሩ ክፈልጥዎ ኢለ ኣብዚ ሰላማዊ ሰልፊ ዝገብርዎ፣ ኣብዚ ማስ ሜድያ ናቶም ዝገብርዎ፣ ኣብ ትግራይ ሲ መዓልታዊ ደቂቕ ደቂቕ ህይወት ናይ ትግራይ ንፈልጥ። እንታይ ይመስል ህዝቢ ትግራይ ኣሎ? በጀካ ሓሓሊፍካ ዘሎ ጉምታ ጉምታ ናይ ሸፋቱ ናይ 100 200 በዚ ናይ ቴምቤን ዶ ናይ ከባቢ ተከዘ ተዘይኮይኑ ኣብ ትግራይ ኲናት ዝበሃል የለን። 1 ሚልዮን ቀቲልና ዶ፣ ሓደ ብርጌድ ቀቲልና ዶ፣ ሓደ ከምዚ ቀቲልና ዶ፣ ትግራይ ትዕወት ኣላ ዶ? ነቶም ኣብቲ ደለዉ ኣብዚ ኮይኖም ይጉስጉሱ። ተስኡ ተጋደሉ ንበረኻ ኸዱ። ንመን ከድውሕሱ? ዓሻ ትግራዋይ ኩሉ ግዜ ኣሎ ድዩ ትግራዋይ? ዕድሜ ሙሉእስ ንዓድዋ ከገልግል 30 ዓመት ተቐፂዑ፣ 30 ዓመት ከዓ ሕጂስ ደቁ ክኸፍል። ንሳቶም ከዓ ዓሸሽ ድዮም? ኩሎም ብረቶም ደርብዮም ንገዝኦም ከዱ ኣለዉ። እቲ መንግስቲ እውን ኣተሓዛ ፀቢቐሎም ኣሎ። ኣበይ ነርካ ኣይኮነን፣ ሕጂ ኣበይ ኣለኻ እዩ። እዎ፣ እንታይ ትገብር ነርካ ኣይኮነን፣ ሕጂ እንታይ ትገብር ኣለኻ። ኣነ ገባር ሰላማዊ መገዲ ተገዲደ ከይደ። ኩሎም ነፃ ፈኒዎም፣ ዋላ እሱራት ከይተረፉ ፈኒዎም። ምኽንያቱ እቲ ዝነበረ ጉጅለ ዓድዋ እንድሕር ካልእ ፀኒሑ ካልእ ቅዲ ከዓ ዝደለዎ መንግስቲ ክገብር ኣሎ። ንዕኦም ሕጂ ተጋደል፣ ንዓ ከም ዝግበር፣ ንዓ ከም ዝግበር፣ ንመን ክጥዕሞ? ንነበይ ስብሓት፣ ነበይ ስብሓት ዳ ፅቡቕ ዓራት ገይሮም ድቅሱ ኣለዉ። እንዳቦኻ ፀሃየ ከምኡ፣ እንዳቦኹም ገለመለ እዚኦም ኩሎም እቶም እንዳቦኹም ኣብ ከለዉ። ስለዚ እዚ ናይ 1 ሚልዮን ዝነበረ ሃብቲ፣ ናይ 1 ሚልዮን፣ ናይ 110 ሚልዮን ህዝቢ ኢትዮጵያ ኣብ ጉጅለ ዓድዋ እዩ ፀኒሑ። እንዳበይ ስብሓት ነጋ ስጋዕ እንዳበይ ፀሃየ ስጋዕ ዘም ፀሃየታት ገለ ትብልወን። እዚኦም ኩሎም እዞም ኣቦታትኩም ምስአን ፀኒሖም። ነዚ ኢሉ ክስዋእ ድኽእል ትግራዋይ ኣሎ ኢሉ ሕጂ ክመውት ማለት እዩ እምበር ስውእ እኳ ኣይትፈልጥዎን ኢኹም። የለን። ኣነ ርግፀኛ እየ። ምኽንያቱ እዚኦም 100 ተሰዊኦምና ዝበልዎም ኣበይ ተሰዊኦም እንታይ ገይሮም ኢልካዮም የለን። ኣነ ዕድለኛ እየ። ምናልባት ካበይ እየ ተወሊደ? ምኽንያቱ ናተይ ዕጫስ እንታይ ይበፅሕኒ? ከምኡ ኣይብልን እዩ ትግራዋይ። ኣነ ግን እብል እየ። ኣነ ዕድለኛ እየ። ንምንታይ? ኣነ ኤርትራዊ ኮይነ። ኤርትራዊ እንታይ ማለት እዩ? ኤርትራዊ ማለት ደኣ ሓቀኛ፣ ውፉይ፣ ጅግና፣ ለዋህ፣ ፈቃር፣ ዘይምብርከኽ፣ ዘይርዕድ፣ ብቁልፅሙ ብገዛእ ረሃፁ ዝነብር ኣብዚ ዓለም መወዳድርቲ ዘይብሉ፣ ምንጀራ ትኳቦን ምፅወታን ዘይኣምን። እዚ እዩ እቲ ኤርትራዊ። ስለዚ ዕድለኛ ኣነ። ወዲ መን? ዋይ ናተይ ውርሻ ክፅብቕ ዕድለ። ምርጫይ ዘይኮነስ ዕጫይ ዝበፅሐኒ። ዕጫይ እንታይ እዩ? ዕጫ እዞም ጀጋኑ ኣቦታተይ። ንናፅነት ኤርትራ ብዘይ ትኳቦ፣ ብዘይ ምፅወታ፣ ብቕልፅሞም ብደሞም ዘምፅኡ፣ ብጥልቅዖ ከብዶም። ንልእላውነት ኤርትራ ልክዕ ከምኡ፣ ንልምዓት ኤርትራ ኸ ልክዕ ከምኡ። ስለዚ ኤርትራ ኣነ ዕድለኛ ካብዚኦም ኣቦታተይ ምዃኑ፣ እዚኦም ስድራይ ምዃኑ። ትግራዋይ ከ ኣዲኡ ቀደም ወይ ኣቦኡ ካብ ዘመነ ዓድዋ ኣሉላ ዶ ስዋ መለኽሊኽ ትብልዎም ጥልመት እዩ። ኣብ ልዕሊ በዓል ራእሲ ወልደ ሚካኤል፣ ኣብ ልዕሊ ህዝባዊ ግንባርን ህዝቢ ኤሪትራን ብሕብሪ ዓይኒ ሰጒጎምና። እንደገና ሕጂ ኸ ኣብ ልዕሊ ኣምሓራ፣ ኣብ ልዕሊ ኦሮሞ ጥልመት ፈጺሞም። ነዚ ኩሉ እዚ ዝገበርዎ ሕጂ እንታይ እዮም እዚኦም? ናይ ኣቦታቶም ውርሻ እዩ። ስለዚ ውርሻስ እንታይ? ናይ ኣቦታትካ ዕጫኻ፣ ምርጫኻ። ሕጂ ምርጫኦም ስለ ዝኾነ እንታይ ኮይኖም እዚኦም ሕጂ ኩሎም ተሪእና፣ እዚ ምርጫ ናቶም ደይኮነስ ዕጫ ናቶም ግን ዕድል ኣይገበሩን። ኣብ መወዳእታ እንታይ ከስምረሉ ደሊ? ንሕና ኤሪትራውያን በንጻር ነዚ ጸላምን ቀትርን ምስ ህዝቢ ትግራይ ደይራኽበና ቀዳማይ እንታይ እዩ? ሓሶት እዩ። ኤሪትራዊ ሓሳዊ ኣይኮነን፣ ነቓጽ እዩ። ሎቕማጽ ግን ኣይኮነን፣ ቀጣፊ ግን ኣይኮነን፣ ሰራቒ ግን ኣይኮነን፣ መታለሊ ግን ኣይኮነን፣ ነቓጽ እዩ። ኣብ መትከሉኻ እዩ ዝነቅጽ፣ ኣብ ዕላምኻ እዩ ዝነቅጽ። ይምሰ ይጸልምት፣ ይውጋሕ ኣይውጋሕ፣ ይጥመ ኣይጥመ፣ ንልእላውነት ሃገሩ፣ ንሓድነቱ፣ ንህላዊኡ ነቓጽ ዝኾነ ፖለቲካ ኣሎ። እዚ ኸዓ ዕጫና ይበጽሕና፣ ዕድለኛታት ኢና ማለት እዩ። ብዛዕባ ለውሃት እንድሕር መጺና፣ ለዋሃት፣ ፈቃራት፣ ሓዳጋት፣ ንኽቐትሉና ዝመጹ ማሪኽና ነብልዕ ነስቲ ምሂርና ንዓዶም ንሰድድ። እዚ ሕጂ ንወያነ ኣብ መሽሪኦም ዘሽኖም ዘሎ ጀነራል እኮ ማሪኽና፣ ምሂርና፣ ዓሊምና፣ ሰጥ ኣቢልና ቋንቋ ትግርኛ ኣዛሪብና ኢና ደበሌ ባጨ በጨ ዝበሃል ሰዲድና ዘለና። ናትና እዩ። ሰሓል ተማሂሩ፣ ሰሓል ተማሪኹ፣ ንዓዱ ተሰዲዱ፣ ኪድ ኣብ ደስ ዝበለካ ፓርቲ እመን ኢሎም ሰዲዶም። እዚ ኩሉ ትግራዋይ ሕጂ ደሽን ዘሎ ኣብ ሰሓል ተማሃሮ እዩ። ደበለ ባጨ እንድሕር ትግራዋይ ኣብ መሰቆሲኡ ክለሽ እዩ። ባጨ ደበሌ ድዩ ባጨ ደበሌ? ኩሉ እቲ ሬስቶራንት ናቶም ባጨ ደበሌ፣ ባጨ ደበሌ። ምኽንያቱ እሱን ትግራዋይ ደሽን ዘሎ ኣበይ ተማሂሩ? ኣብ ሳሕል። ተጋሩ ኸ ተማሂሮም ድዮም ኣብ ሳሕል? ዕድል ኣይገበሩን። እንታይ እታ ውርሻ ናቶም? ብጀካ ጽልኢ፣ ቅርሕንቲ፣ ስንፍና ተዘይኮይና ካልእ ውርሻ የለን እምበር፣ ን20 ዓመት፣ 30 ዓመት ምሂርዎም ሻዕብያ። የለን ግን፣ ደየለ ኣብዚ ተማሂሮም ኣየጽንዑን እዮም። ኣቦታቶም ኣብ ጽልእን ቅርሕንትን። እቶም መሐሊፎ፣ እቶም ኣምሓሩ ተማሂሮም፣ ተማሂሮም ክንደይ በላሕቲ ኣለዉ። ስለዚ ንሕና ሕጂ እንታይ እዩ? እቲ ጽልእን ቅርሕንትን ንተጋሩ፣ እቲ ንሓና ፍቕርን ሰላምን ሓድነትን ከዓ ናትና። ኣብ ክልተ ደይራኸብ ጸላምን ብርሃንን ማለት እዩ። ቅንእ ዝበሃል ኣባና የለን። ቅዱስ ቅንእ ኣለና። ሓደ ንፉዕ ሰብ ተረኺበ ከምኡ ንፉዕ ክኸውን ኢለ ንቐንእ። ነቲ ንፉዕ ግን ኣብ ብእግሩ ክንሕንኩሎ ኣይንደልን ኢና። ለውሃት ፈቃራት ንሕና። ንኹነ ዝተጸገመ ኢና ንሽግር፣ ዝተጸገመ ንሕግዝ። እሶም ንዝተጸገመ ብገደል ኣጥዲፎሞ እዮም ዝኸዱ፣ ዋላ ንሓዎም። ኣየናይ ለማናይ ርኢኹም ኢኹም ትግራዋይ ንለማናይ ክተኽበሉ? ኣየናይ ተጸጊሙ ኣብ ባሕሪ ተኣሲሩ ትግራዋይሲ ሓውና ተኣሲሩ ሓፍተይ ተኣሲራ ኢሉ ደዋጽኣሉ ርኢኹም ትፈልጡ? ወይ ሬሳ ኣሎ ኣብ ስዑድ ዓረብ እሞ መውፅኢ ስኢኑ መኸይዲ ስኢኑ ኢሉ ደዋፅእ ርኢኹም ትፈልጡ? ወይ ኣብ ኤውሮጳ ኣሎ ኢልኩም ደዋፅእ ርኢኹም? የለን ደውኻት። ምትሕግጋዝ የለን። እዚ ፅልኢ ኣይኮንኩን ዝዛረብ ዘለኹ። ንተጋሩ ኩላኹም ክትመሃሩሉ ግባእኩም። ብፍላይ ኣብ ናተይ ሚድያ ትከታተሉ ተምሃሩ። ንምንታይ ኢኹም ክትመሃሩ? መጀመርያ ወዲ ሰብ ሰብ ክገብሮ ዝኽእል ባህርያት ክህልዎ ኣለዎ። ባህርያትኩም ኣመሓይሹ። ባህርያትኩም ቀይሩ። ባህርያትኩም ካብ ናይ ሰይጣን ናብ ሰብ ገጽኩም ቀይርዎ። ኩሉ ሰይጣን ንዓኹም ተቋጻጺርኩም። ኣብ ሓሶት፣ ኣብ ስርቂ፣ ኣብ ዝሙት፣ ኣብ ዘየለ ነገር ኣብ ዓለም ኣለኹም። ኣብ ተንኮል። ስለዚ ሰይጣን ጡረታ ካብ ዝወፁ 30 ዓመት ገይሩ ንተጋሩ ካብ ደረክቦ። ንሕና ደርከብናሉ ሰይጣን 30 ዓመት ገይሩ ጡረታ ወፂኡ። ንምንታይ? ዋንዑ ደገልግልዎ ሰብ ረኺቡ። ሰይጣን እኮ መንፈስ እዩ። ኣብ መንፈስ ኣበይ ሓዲሩ እንተኢልና ኣብ ተጋሩ ሓዲሩ። ኩሉ ናይ ሰይጣን ስራሕ ኣብ ትግራይ ኣሎ። እዚ ኩሉ ጥራይ ንሓሶት መጀመርያ ሓሶት ናይ ሰይጣን እዩ። ቀዳማይ ውርሻ ካብ ሰይጣን ዝወረሶ ትግራዋይ ሓሶት እዩ። ኣነ ርግፀኛ ዝኾነ ትግራዋይ ካብ ሓቂ ትግራዋይ ዋላ ካብ ካህን ኢኻ ደይትረክብ። ካህን ኮንካ ዶ ንሰብ ተታልል ኢኻ? ካህን ኮንካ ካ ትሕዝ ዲኻ? ካህን ኮንካ ብረት ትሕዝ ዲኻ? ሽጉጥ ትሕዝ ዲኻ? ካህን ኮንካ? ካህን ኮ ካልእ ሕጊ ይደሉ። ስለዚ ሕጂ እዚ እንታይ እዩ እንድሕርና፣ እቲ ውርሻ ናይ ሰይጣን ሕጂ ኩልሳቶም ወሪሶም እዮም። ናይ መን? ናይ ኣቦታቶም። ብማርያም ምሒሎም፣ ብማርያም ዶ ብሚካኤል ምሒሎም፣ ነቦታትና ራእሲ ወልደ ሚካኤል፣ ድሕሪኡ ንህዝባዊ ግንባር ከኣ ኣዮኹም፣ በቃ ንሕና ምሳኹም ኢና፣ ሓትና እንዲኹም ሻዕብያ፣ ሓደ እንዲና፣ ሓደ እንዲና፣ ወሊድና ተዋሊድና፣ ሓደ እንዲና፣ ሓደ እንዲና፣ ስጋብ ኣዲስ ኣበባ ኣትዮም። ኣብ ኣዲስ ኣበባ ኣትዮም ዝበሉ ንጎ እዮም እታ ናይ ኣቦኦም ጀሚሮም። ሕጂ እዚ ባህርያት እዚ ናይ ትግራይ፣ እዚ ባህርያት እዚ ግን ቶታል እንተዘይቀይሮሞ፣ ልክዕ ከምዚ ናይ ዚንጋሪ ዘርኢ ትግራይ ኣይትረኽቡን ኢኹም። ድሕሪ ወይ ዝተወሰነ ዓመታት ኣይትረኽቡን ኢኹም። ዚንጋሪ ኮይኑ ፋሕ ክብል እዩ፣ ወይ ናብ ኣምሓራ ፋሕ ክብል እዩ፣ ወይ ናብ ኦሮሞ ክጽጋዕ እዩ፣ ወይ ናብ ሱዳን ክጠፍእ እዩ። ኣብቲ ትግራይ ዝበሃል ግን፣ እዚ ናይ ትግራይ ዝበሃል ዘርኢ ብናቶም ኣተሓሳስባ፣ በቲ ናቶም ኣይዲዮሎጂ ክነብሩ ይክእሉን እዮም። ኣነ ኢትዮጵያዊ እየ ኢሉ እንተዘይኣሚኑ ትግራዋይ፣ ኣነ ትግራዋይ እየ ዝብል እንድሕር ኣሎ፣ ትግራዋይ ኣብ ጠፈር የለ ትግራይ ዝበሃል፣ ኣብ መሬት የለ ትግራይ ዝበሃል ሃገር፣ ኣብ ባሕሪ የለ ትግራይ ዝበሃል ሃገር። ስለዚ ነፍሲ ወከፍ ትግራዋይ እቲ ትመሃርዎ ወይ እቲ ትሰርሕዎ ብቕንዕና እንተኾንኩም ኣብ ልብኹም ክሓድር እዩ። ሓሳዊ ሰብ እኮ ሕጂ ኣይደግሞን እዩ እኮ፣ ሓሰት ስለ ዝኾነ። እዚ ኩሉ ትሕስዎ ዘለኹም፣ እዚ ኩሉ ትትምነይዎ ዘለኹም ከ፣ እዎ፣ ትምኒት ጽቡቕ እዩ። ትምኒት ግን እንታይ ይብሉ? ብዘይ ግብሪ ግን ዋጋ የብሉን። 30 ዓመት ተተምኒኹም ባሕሪ ክልተ ወደባት ዘለዋ ኤርትራ ክትብሉ፣ ዓባይ ትግራይ ክትምስርቱ፣ ነምሓራ ኣጽኒትኩም፣ ንኦሮሞ ኣጽኒትኩም፣ ጀኖሳይድ ፈጺምኩም፣ ንህዝቢ ኤርትራ ኣጽኒትኩም ብሁማን ትራፊክን። እዚ ሕጂ እቲ ሕልምታት ጽቡቕ እዩ፣ እቲ ሕልሚ ናትኩም ንዓኹም ማለት እዩ። ኣብ ሓቂ ግን ኣይመስርትን። ህዝቢ ከም ህዝቢ ኣጽኒትካ ምስ መን ኢኻ ክትነብር? ለባም ሰብ እኮ ጎረቤትካ ክህልዎ እኮ መላምንቲ ሓዊ ክህልወካ ኣሎ። ትግራዋይ ጎረቤት የብሉ። ኣብ ኣሜሪካ ጎረቤት የብሉ። ኣብ ካናዳ ጎረቤት የብሉ። ኣብ ኣፍሪቃ ጎረቤት የብሉ። ምስ ትግራዋይ ዝኾነ ጎረቤት ኣለኒ ዝብለኒ ሰብ የለን። ኣይትረኽብን ኢኻ። ንስኻ ብቕንዕና እንተኸድካ ከለኻ ብተንኮል መጹኻ። እንታይ ኢኻ ክትረክብ? ስለዚ ሶማል ዶ ትግራዋይ ይሓድር? ኣይሓድርን። ዓባይ ኣዴና ኢሎም ዝኣምኑላ እታ ብሽርፍያ ተናብሮም ናይ ቀይሕ መስቀል ሓደ ጸሊም ዋላኻ ከፊቶምሉ ዘለዉ ሱዳን እዮም። ሱዳን ንረብሖም፣ ንሶም ከኣ ንረብሖም፣ ነንረብሖም። ስለዚ ሓደ ቦታ ሂቦሞም ንዕኦም ለምኑ፣ ኣብኡ ተደሊኹም ፍረዩ፣ ተፋረዩ፣ በቃ። እንተዘይኮይኖም ስም እንዳመን እዮም ክጽግዑ? የለን መጸግዒ። ስለዚ ሕጂ መን እዩ ኸቲ ጠንቂ ተኾይኑ? ጠንቂ ተሓተቲ ንሳቶም እዮም። ካብ ኣቦታቶም ዝወረስዎ ሕማቕ ተንኮል እዚ ከመዓራርይዎ ግብኦም። እዚኦም ተማሂርና ዝብሉ 30 ዓመት እቲ ትምህርቲ ናቶም ሰብ ምቕታል፣ ሰብ ምሕራድ፣ ሰብ ምስራቕ፣ ሰብ ምዝማት፣ ከመይ ጌርካ ንድኻ ምውጻዕ፣ እዚ ኩሉ እዚ። ትግራይ ብስሩ ሕሰብዎም። ናይ ህዝቢ ንብረት ኣየርፖርቲ ብዶዘር ኩዒቱ ዝኸይድ ስርዓት እኮ እዩ ነይርዎም። እዚስ መንግስቲ ድዩ? ኣመሓዳሪ ናይ ሓንቲ ዓዲ ድዩ? ኣመሓዳሪ ናይ ሓደ ስድራ ቤት ድዩ? ንሃገር ኣዕኒኻ ዶ ትኸይድ ኢኻ? ኣየርፖርት ዝኣክልስ ብዶዘር ትኹዕቶ? ናይ ህዝቢ ትግራይ እኮ እዩ፣ እንድሕር ልቢ ኣለዎ እኮ። ንህዝቢ ትግራይ ግን ንሱ መጋበርያ እዩ ዝገብሮ እምበር፣ ንህዝቢ ትግራይ ሓልዩሉ ይፈልጥን። ህዝቢ ትግራይ ካብ እዚ ስርዓት ናይ ትግራይ ሓንቲ መዓልቲ ተረቢሑ ይፈልጥን። ነፍሲ ወከፍ እንተሪኢኹሞ እዚ እንድዕንዎ ዘሎ፣ ዋላ እዚ ኲናት ዝግበረሉ፣ እቶም ዝጸልኦም ዓድታት ኣብኡ ከይዱ ድፋዕ ገይሩ ይፈልጥ፣ መታን ክልክሞም። እዚ ተንቤን ዝበሃል ቀዳማይ ጸላኢኻ ትግራዋይ እንተልካ ተንቤን እዩ። ወላ ተሓንጺጽዎ ዝነበረ እንተሪኦሞ፣ ሑመራ ደይናቱ ስለ ዝኾነ፣ እዚ ወልቃይትን ገለን ዘይተኣደነ ካሻትር ዝድፋዕ ናይ ኲናት መሪጽዎ ነይሩ። ባድመን ከባቢኣን ከምኡ ደይናቱ ስለ ዝኾነ። በዚ ንብሎም ዘለና እዞም ራያን ከባቢኣን፣ እቲ ኣሎ ዝበሃል ብኡ ነይሩ። እዚ ሕጂ ተንቤን ዝበሃል ዘሎ፣ እዚ ብምሉእ ኣይናቱ። ንምንታይ? ነቶም ህዝቢ ለኪሙ ክጠፍእ ስለ ዝደሊ። ዓድዋ፣ ኣብ ዓድዋ ኲናት ተገይሩ የለን። ኣብ ኣኽሱም ዝነበረ ግን ጽርጊኡ፣ ኣየርፖርቱ ኩሉ ከይጥቀመሉ እቲ ህዝቢ ቡዳዶ፣ እስኻ ከምዚኻ ዶ እንዳበለ ጽሕንሕንሕንሕን ኣቢሉ ብዶዘር ኮይኑ፣ ብዶዘር ገይርዎ፣ ጸሓሒርዎ ኮይኑ። ቢንቶ ናይ ክንዲ ቢልዮናት ዓመት ንህዝቢ ትግራይ ስጋብ መዋእል ደንብሮም ገንዘብ ባጀት ሰዓት ኩሉ እቲ ቢንቶ ዕንዎ ኮይኑ። እቲ ኩሉ እቲ ቢንቶታት የለን ኣብ ትግራይ። ኣሎ ዝበሃል ብምሉኡ ዕንዎ ኮይኑ መራኸቢ። እዚ ኩሉ መራኸቢ ብዙሃን ዕንዎ ኮይኑ፣ ኤሌክትሪክ ዕንዎ ኮይኑ፣ ቴሌኮሙኒኬሽን ዕንዎ ኮይኑ። ናይ ህዝቢ ትብሎ? ቅድሚኡ እኮ ክንደይ ደዓኑ ስርዓታት ርኢና ኢና እኮ፣ በዓል ቀዛፊ እኮ ርኢና ኢና። እሞ በዓል ቀዛፊ ግን ዓዶም ኣዕነዎ። በዓላቶም ዳ እቲ ህዝቢ ዕንዩ እምበር ቀዛፊ እንዳ ነዳዲ ተንከፈ፣ ወላ እንዳ ወርቂ ተንከፈ፣ እንዳ ባንኪ ተንከፈ፣ ከማይ ኢሉ ገዲፍሎም ኮይኑ። እዚኦም ኩሉ ዕንዮም ኮይዶም። ስለዚ እዚኦም ሰብ ድዮም መንግስቲ ኢልካ ትሓስቦም? ኣይኮኑን መንግስቲ። እንታይ ዳ? እዚኦም ኩሉ ስርሖም እንታይ እዮም? ናይ ኣቦታቶም ዝወረሰዎ ቅደም ናይ ኦልድ ኤጅ ዝበሃል ኣተሓሳስባ ኣለዎም። ብጀካ ሕስድናን ተንኮልን ስርቅን ካልእ ወላ ሓንቲ ይብሎም። ነፍሲ ወከፍ ትግራዋይ እንተሪኢኻ ኸዓ ናይ ኣቦኡ ወርስ። ለካ ውርሻስ፣ ውርሻ ኣቦታትካስ ምርጫኻ ዘይኮነስ ዕጫኻ ኢልካ ሕጂ መደምደምታ ትገብርሉ ማለት እዩ። መደምደምታ ሕጂ እዚኦም ፈትዮም ኣይኮኑን። ንእምኒ ደምልኽ እኮ ናይ ኣቦኡ ስለ ዝተወለደ እምኒ ደምልኽ። እንታይ ሓጢኣት ኣለዎ? ሓጢኣት እዎ፣ ኣቦኡ እዩ ቀዳማይ ተሓታቲ። ተጋሩ ኸዓ ልክዕ እዚኦም እንተሪኢኹሞም ናይ ኣቦታቶም፣ ናይ ኣቦታቶም፣ ናይ ኣቦታቶም ምዕባለ ዝበሃል የለን። ምዕባለ እንተዝህሉ ሓደ ምሁር ወፂኹም፣ ኣነ ኢትዮጵያዊ እየ፣ ንሕና ብዛዕባ ኢትዮጵያ ንግበር፣ ንሕና ኢትዮጵያውያን ኢና፣ ንሕና ከምዚ ስለ ዝኾንና፣ እቲ ተፈጢሩ ዘሎ ጌጋ፣ እቲ ቅድሚኡ ዝነበረ መንግስቲ፣ እቲ መንግስቲ እኮ ውላድ ናይቲ ህዝቢ እኮ እዩ። ብሽም ትግራዋይ ኢልካ ወያነ ትዕወት፣ ትግራይ ትዕወት፣ ትግራይ መንግስቲ እያ፣ ትግራይ ሃገር እያ። እዚ ሕጂ እንታይ እዩ? ናይ ኣቦታቶም እንታይ ወሪሶም እንተኢልና፣ ድንቁርና፣ ስንፍና፣ ሕመቕ፣ ተንኮል፣ ሓሶት፣ ቅንኢ፣ ጽልኢ፣ ተንበርካኽነትካ። እዚኣ ካብ ኣቦታቶም ነዚኣ ጥራሕ እዮም ወሪሶም። እዚኣ ዕድሎም። ንሕና ካብ በንጻሩ እዚኦም ኩለን ማለት እዩ። ስለዚ ውርሻ ኣቦታትካሲ ምርጫኻ ዘይኮነስ ዕጫኻ እዩ። ዕጫኹም ብጣዕሚ ንሰይጣን ዝመሳሰል ዕጫ ኣቦታትኩም ገዲፎምልኩም ኮይዶም። እዚ ሕጂ ዝመጽእ ዘሎ ወለዶ ግን ከተመዓራርይዎ ኣለኩም። ኩሉ ግዜ እዞም ብኤሪትራውያን ኣትዮም ዘለዉ እንተሪኢኹሞም፣ ምናልባት ኣብ ኣሜሪካ ሓንቲ ዓይነ ስውርቲ እንድሕር ሪኢኹማ፣ ግርማ ዶ ገለ ትበሃል፣ ክትምረቕ ከላስ ኤሪትራዊት ኢላ ተመሪቓ። እቲ ወረቐታ ኤሪትራዊት ስለ ዝኾነት ግን ትግራዊት እያ። ሕጂ እንታይ ገይራ? ኣነ እኮ ትግራወይቲ ኣይኮንን፣ ግን ጀኖሳይድ ዝፍጸም ዘሎ፣ ስለዚ ዝፍጸም ዘሎ ጀኖሳይድ ብጣዕሚ ይሕዝነኒ። ግን ትግራወይቲ ኣይኮንኩ፣ ትግራወይቲ እኮ እያ። ትግራወይቲ ጭል ዝበለት ትግራወይቲ። ካብ ናብ ኤሪትራስ ነምሓራ ገጻ ትቐርብ፣ ካብ ንኦሮሞ ገጻ ትቐርብ፣ ንዓና ዘይትቐርበና እኮ እያ። ዝኾነ ሰብ ግን ኣነ ኤርትራዊ እየ ስለ ዝበልካ ብሓይሊ ኤርትራዊ ዝበሃል ነገር የለን። ሕጂ ናታ እዎ፣ ደልያ ዓይነ ስውር ትኹን፣ ተደልያ ገለ ትኹን፣ ገሌኹም ኳ ኖ። በቲ ሕማማ ኣይትጽረፉ እምበር፣ ሕሙም ይኹን ዕዉር ኣብ ሃገራዊ ድሕነትና ግን ዋጋ ዕዳጋ ዝበሃል የለን። ዋላ ኣዴኻ ትኹን። ዓይነ ስውርቲ እሞ ግደፋ ሸለል በላ ከምኡ ዝበሃል ዳ ከይድ ኣብ ትግራይ ከይድካ ከምኡ በል። ኣብ ኤርትራ ከምኡ ዝበሃል የለን። ተጋዳላይ እሞ ሸለል በሎ፣ 1 ሚልዮን 7 ሚልዮን ሰሪቑ እዩ ስብሓት ነጋ፣ ኣቦይ ፀሃየ እሞ ሸለል በሎ ከምኡ ዝበሃል የለን። ብሉፃን ሕሩያን ዝኸፈለላ ሃገር ኣዴኻ ትኹን፣ ሓብትኻ ትኹን፣ ዕውርቲ ትኹን፣ ፀማም ትኹን፣ ገበን ተፈፂሙ ብገበን ጠጠው በል ትብሎ። ስለዚ ሃገራዊ ድሕነት ማለት ካዚ እዩ። ሕጂ እቲ ተንኮል ናቶም ተሪኦሞም ግን ቮይስ ኦፍ ኣሜሪካ እንታይ ትገብሮም? ነቶም ተጋሩ ኤርትራውያን ኢላ እያ ትዛረቦም። ምኽንያቱ እታ ቮይስ ኦፍ ኣሜሪካ ናይ ትግራይ እያ መሰረታ። ካብ ኦሪጂን ዘፍጥረት ብትግራይ ትምወል፣ ናይ ትግራይ ጋዜጠኛታት፣ ናይ ትግራይ ኣክቲቪስት ዘለዋ፣ ናይ ትግራይ ምወላ፣ ብትግራይ ከ እዮም ዝመሓደሩ፣ ኣይዲዮሎጂ ናይ ትግራይ ዘለዎም፣ ስነ ሓሳብ ናይ ትግራይ ዘለዎም፣ ኩሎም እዚኦም ተጋሩ እዮም። እንታይ ክገብሩ? ኤርትራውያን ኢሎም ዝዛረብዎም ፈሊጦም። ኣበይ ኣሎ ቁስሊ ኢልካ ኸዓ ትደሊ? ንመን? ቁስሊ ናይ ኤርትራ ሓደ ተቃዋሚ ኢልካ ትምጽእ። ንሕና ኣወል ብመሰረቱ ተቃዋሚ የብልና። ዝኾረየ ሰብ ኣለና መሊኦም። ተቃዋሚ ዝበሃል የለን። እንተዝህልወና ዕድለኛታት ምኾና። ዝኾነ ተቃዋሚ የለን ኤርትራዊ። ስለዚ ንሕና ኩሉ ግዜ ክንፈልጦ ዘለና ብሃገራዊ ድሕነትና ሓቂ ከመለይ መለይ። ነፍሲ ወከፍ ኤርትራዊ ብሃገራዊ ድሕነትካ ኣዴኻ ትኹን ኣቦኻ፣ ዕውርቲ ትኹን ጸማም፣ ሓንጎላ ዝዘራ ትኹን ዋላ ገልዳም፣ ብሃገራዊ ድሕነት ሻላ ማላ ዝበሃል የለን፣ ኣይትፈልጥዎን ኢኹም። ዛትስ ዋይ ኢና ንሕና ኣብዛ ዓለም ንህሉ ዘለና። ንኽንህሉ ኸኣ ብቕንዕናናን ብሓቅናን እምበር፣ እዚኣ ከም ዝበልዋ ገሊኹም ኣለኹም ጻድቕ ሸይጣን ትመስሉ፣ ከምኡ ኢልኩም ትማጻደቑ። መን ኢኹም ንስኻትኩም? ጸማም ተኾይና ጸማም እያ፣ ጽመኺ ሒዝኪ ኮፍ በሊ። ዕውርቲ ተኾንኪ ዕውርቲ ኢኺ፣ ዕውርነኺ ሒዝኪ ኮፍ በሊ። ኢድኪ እግርኺ ኣይተንብሪ። ኢድክን እግርኽን ተግንቢርኪ ኸኣ እወ ደው በሊ። ናይ ነፍሲ ወከፍ ኤርትራዊ እዩ። ስለዚ ሃገራዊ ድሕነትካ እንድሕር ዘይትዕቅብ ኮንካ፣ ኣነ ክስቶ ኢላ እሞ እዚኣ ሸለል በልዋ፣ ሰይቲ ተጋዳለይቲ እያ፣ ሸለል በሎ፣ 40 ዓመት ተጋዲሉ እዩ፣ ሸለል በሎ፣ እዚ ኣቦ ተጋዳላይ እዩ፣ ከምኡ ዝበሃል የለን ኣብ ኤርትራ። እዚ ኣብ ትግራይ ከይድኩም ኢኹም ትደልይዎ። ንሕና ካብ መርፍእ ስጋዕ መድፍዕ ሓንቲ ነገር ኣብ ሃገራዊ ድሕነትና ወለቕ ዘለቕ ዝበለ 40 ዓመት እጋደል፣ 80 ዓመት እጋደል፣ 90 ዓመት እጋደል፣ ሓደ ርብዒ ዓመት እጋደል፣ ገበን ገበን ይበላ። ደው፣ ብፍላይ ብሃገራዊ ድሕነት ማለት ደው በል፣ ትቕፈድ፣ ትቕፈድ። ዋጋ ሲግሚክ ዝበሃል የለን። እዚ ሕጂ እንታይ እዩ? ንሃገራዊ ድሕነትና እዩ እዚ። ሃገራዊ ድሕነትና ኸዓ ብኸምዚ ሸለል መለል ዝበሃል የለን። ስለዚ ከምዚ መለይ መለይ ትብሎ ዘላ የለን ክንብል ከኣ ኣይግባኣናን እዩ። እቶም ትማጻደቑ ግን ነነዴኹም ከይድኩም ጸሓፉለን ደብዳበ፣ ከምኡ ግበሩሎም። ምምጽዳቕ ዝበሃል የለን ኣብ ሃገራዊ ድሕነትካ። ካልእ ምናልባት እዚ ናትና ዕጫ ክንብል ከለና ሕጂ ዕጫ ናትና እንታይ እዩ? ዕጫ ውርሻ ኣቦታትና እንድዩ። ስለዚ ኣሰር ቅዱሳን እያ ናይ ብሓቅኻ። ሕጂ ኩሉ ግዜ እንታይ እዩ? ኩሉ ግዜ ናትና ዕጫ እንታይ እዩ? ዕጫ ናትና ናይ ኣቦታትና ውርሻ እዩ። ሕጂ መጀመርያ ኣቦታትና ክንፈልጥ ኣለና። ብኣፍ ደይኮነ ግን ብግብሪ። ነፍሲ ወከፍ ኤርትራዊ ብግብሪ ክፈልጦ ኣለዎ። ዕጫ ናይ ኣቦታትና እንታይ እዩ እንድሕር ኢልና፣ ዕጫ ኣቦታትና ንሃገራዊ ድሕነትካ ኣብ ዋጋ ዕዳጋ ኣይትእቱን ኢኻ። ዋላ ተቃዋሚ ኩን፣ ዋላ ደጋፊ ኩን፣ ዋላ ዕውር ኩን፣ ዋላ ጸማም ኩን፣ ኣብ ሃገራዊ ድሕነቱ ዝኾነ ይኹን ዜጋ ዋጋ ዕዳጋ እንድሕር ዝእቱ ኮይኑ የለን። ስለዚ ምስ ህይወትካ ምቁማር ማለት እዩ። ዋጋ ዕዳጋ ኣነ ተቃዋሚ እሞ እዛ ኤርትራ እዚኣ ኣይተድልየንን እያ ከምኡ ድብል የለን። ዋላ 1000 ግዜ፣ 10 ግዜ ዋላ ገበን ሃልዎ፣ ብሃገራዊ ረብሕኡ ወይ ብሃገራዊ ሓድነቱ እንድሕር ድቋመር ኮይኑ ሰብ ሰብ ኣይኮነን። እዚ ውልቃዊ ጽልኡ ኮሪ ኣሎ እምበር ተቃዋሚ ኣይኮነን። ተቃዋሚ እንድሕር ኮይኑ እቲ ዘለዎ ሓሳብ ኣነ ይቅበሎን እየ ክብል መሰለ እዩ፣ ክቅበሎ ክእል ከኣ መሰለ እዩ። ብዛዕባ እቲ ሓሳብ ደሎ እምበር ብዛዕባ ሃገራዊ መንነተይ ግን ኣነ ዋጋ ዕዳጋ ኣይትወን። ዋላ 1000 ተቃዋሚ ኩን፣ ኣነ ሕጂ ተቃዋሚ ክኸውን ይኽእል እየ። ሃገራዊ ረብሓይ ወይ ሃገራዊ ድሕነተይ ግን ሕሊፈ ንማንም መሽጣጥ ኣይህቦን እየ። ስለዚ ኣብ ሃገራዊ ድሕነትካ ዋጋ ዕዳጋ ተቃዋሚ ደጋፊ ድበሃል የለን። ነፍሲ ወከፍ ኤርትራዊ እየ ዝብል ዘለኹ። ሕጂ እዚ ንሕና ናይ ዝኾነ ሓሳብ ክህልወና ክእል እዩ፣ ዓበይና ንእሽተና። ብሃገራዊ ድሕነትና ግን ዋጋ ዕዳጋ የለ፣ ምፍልላይ እውን የብልና። ብሰንደቕ ሃገራዊ ዕላማኻን ብሃገራዊ ድሕነትካን ብሃገራዊ መንነትካን ጸወታ ዝበሃል የለ፣ ላግጺ ዝበሃል የለ፣ ዋጋ ዕዳጋ ዝበሃል የለ። መን ኹን መን ድሌትካ ተቃዋሚ ከም ድሌትካ ወሸለ ተቃወምቲ ተፈጢርኩም፣ ወሸለ ተቃወምቲ ሃሊኹም። ኣነ ይደሊ እየ ተቃወምቲ ግን ረኺበ ኣይፈልጥን። ጓል ኹን ወዲ ተቃዋሚ ረኺበ ኣይፈልጥን። ስጋዕ ሕጂ ኣነ ኣበ ንሓንቲ ኣጋጢሙኒ ይፈልጥን እዩ። እንተ ዝህሉ ዋና ኣይጸልእን እየ። ሕጂ ናይ ሓሳብ ፍልልይ ነይርዎም ሓደ ሓደ ሕጂ እቶም ኤርትራውያን ውርሻ ኣቦታትና ናይ ሓሳብ ፍልልይ ነይርዎም። ተጋጊና ኣብ ልብና ተመሊስና። ክትጉሕፎ ዲኻ ዳ ንቻይና ክኸይድ ደሊኻ ተጋጊ ምለሶ። ኣብ ማሕበራዊ ህይወቱ ናቱ እቶ እንታይ ገበረካ? ሓውኻ እንድያ ሓፍትኻ እንድያ። ናበይ ክትሰጎ ድያ? ንሕና ትግራዋይ ክነምፅእ ደሊና ወይ ፋብሪካ ናይ ቻይና? ዝተጋገዮ ተኣሪሙ ክብል ኣሎ ጥራይ። ጥራይ ብግቡእ ክርድኦ ኣሎ እቲ ጌጋ። ብግቡእ ተረዲእዎ ተረዲእዋ እወ። ስለዚ ኣነ ትማሊ እሞ ጸሊም ነርካ ሕጂ ቀይሕ ኮንካ ኣይትብሉን ኢኹም። ምኽንያቱ ተፈጥሮ እዩ። ትማሊ ተቃዋሚ ነይረ ሎሚ ደጋፊ ክኸውን ይኽእል እየ። ሎሚ ደጋፊ ኮይነ ጽባሕ ተቃዋሚ ክኸውን ይኽእል እየ። ሓሳብ እዩ ግን እዚ ብሃገራዊ መንነተይን ብሃገራዊ ድሕነተይን ወይ ብሃገራዊ ረብሓታተይን ግን ኣነ ዋጋ ዕዳጋ ኣይኣቱን እዩ። ቅድም ኣነ ክህሉ ተኾይነ ሃገር ክትህሉ ኣለዋ። ሃገር እንድሕር ናጽነት ዘይብላ እኮ መራሒ ሃይማኖት መሰል የብሉ፣ መራሒ ዓለም መራሒ ሃገር መሰል የብሉ፣ ኣደ መሰል የብላ፣ ኣቦ መሰል የብሉ፣ ቆልዓ መሰል የብሉ። ቅድም ቀዳድም ሃገር ክትህሉ ኣለዋ። ኩሉ ነናቱ ምሕደራ ኣለዎ። ኣነ ካህን እየ እሞ ስለዚ ሃገር ኣይተድልየንን እያ ከምዚ ኢሎም ዝሰብኩ ኣለዉ። ሃገር ኣይተድልየንን እያ ነቲ ክዳኖም ከምኡ እዩ ዝብል። ጸሊም እዩ፣ ዓለም እዚኣ ኣይተድልየንን እያ። እቲ ረብሐኦም ኣብ ሳሎኖም ኮፍ ኢሎም እንዳወለዱ እንዳዘመቱ፣ ብሓሶት ገንዘብ እንዳተቐበሉ ሃገር ኣይተድልየንን። ሃገር ዘይብልካ ደኣ ምንታይ ክትነብር? እዚ እኮ ርስቲ እኮ ሂብካ እዩ። እዚ ርስቲ ናትካ ግን ጤሳ እንዳቦኻ እዩ። ጤሳ እንዳቦኻ ካህን ይኹን ክትከላኸለሉ ኣለካ፣ ጸሎት ክትገብረሉ ኣለካ፣ ዱዓ ክትገብረሉ ኣለካ። መራሕ ሃይማኖት ዋላ እዚ ንስኻ መራሕ ሃይማኖት ሃገረይ ኣይትበል ኣይብልኒ። ሃገረይ ክብል ኣለዎ እምበር ብዘይ ሃገር ክብረት ዘይብሉ። እዚ ኩሉ መሳጊድና እኮ ተቓጺሉ፣ እዚ ኩሉ ቤተክርስትያንና እኮ ዓንዩ እኮ እዩ። ትማል ትማል ዋላ ሳልሳይ ወራር የብለኩም። ንዋየ ቅዱሳን ኣይጸንሐ፣ ታቦት ኣይጸንሐ፣ ዓያን እዩ ጸኒሕና። ኮንዶም ወዲ ኮንዶም ቤተክርስትያንና መሊኦም ከይዶም ተጋሩ። ሶ ካህን እንታይ እያ ትገብር ነርካ ሽዑ? ሕጂ ግን ሰዓት 6 ተሲእኻ፣ ሰዓት 7 ተሲእኻ፣ ሰዓት 5 ተሲእኻ ትቅድስ ኣለኻ። ዋ ሃገር ኣኽብር፣ ሃገር ኣፍቅር። ካብ ሃገር ወፃኢ ስኻ ኣነ ኤርትራዊ ኣይትበል። ኤርትራዊ ኩን፣ ግን ኣብቲ ሃይማኖት ናትካ ሃገራዊ መንነትካ ኣኽብር፣ ሃገራዊ ድሕነትካ ዓቅብ። ንሃገር ተሰየፈላ ቀሺ ዋላ ክትህሉ እንድሕር ኮንካ ሃገራዊ ክትከውን ተኾንካ፣ ሃገር ኣይተድልየካ እንተኮይና ግን ስም ኤርትራዊ እውን ኣይትፀውዕ። ስኻ ኺድ ገዳም ጸሊም ተኸዲንካ ዓለም ኣይተድልየካን ሻሕ በል። ስለዚ ንሕና ኩሉ ግዜ ኤርትራውያን ዋላ እቶም መራሕቲ ሃይማኖት ዋላ እቶም ገለ እቲ ንሕና ዕጫና በፂሕና ዘሎ ብሓድነት ብፍቕሪ ብሰላም ብቕንዕና ክንነብረላ ጤሳ እንዳቦላትና። እዛ ጤሳ እዚኣ ንኩላህና ከከም ፅፍሪ ኢድና ትበፅሓና። መን ትበሃል እዚኣ? ኤሪትራ ትበሃል። ዋናታታ መን እዮም? እዞም ኣብዛ ድሕረይ ዘለዉ ትሽዓተ እዮም። ነዚኦም ከክንዲ ፅፍሪ ኢድና ትበፅሓና። ነዚኦም ከዓ ኩሉ ግዜ እዚኦም እንታይ ከፊሎምላ? በኹሮን ሕሳስ ልደን ከፊሎምላ። እዚ ደም ክንዱ ካልኣ ትኸውን ዘሎ ናይዞም ህዝቢ እዚ። እዞም ህዝቢ እዚኦም ብሓድነት ክነብሩላ ግን ንቕሓት ክህሉ ኣለዎ። ሓያል ስነ ኣእምሮ ኣቋውማ ካብ መንግስትና ወሪስና ዶ? እወ። ክንወርስ ኣለና እንተዘይወሪስና ኸ ክንዕቁባ ኸ ኣለና። ዓቀብቲ እንድሕር ኮይና ከምዞም ንሪኦም ዘለና ዚንጋሪር ናይ ትግራይ ከምኡ ኮይና ኢና ክንተርፍ። ትግራይ ትዕወት፣ ትግራይ ትዕወት። ኣበይ ኮይና እያ ትግራይ ክትዕወት? ቁሩብ ትሓስብ ዲኻ? እንታይ ትፅሕትር ኣለኻ ኣብ ዲያስፖራ ኮንካ? ትግራይ ብኣፍካ እንድሕር ትዕወት ኮይና፣ ኣብ ፅርግያ እንገርጊርካ እንድሕር ትዕወት ኮይና፣ መስማር ዝኣተዋ ዶ ካሻትርስ ዝኣተዋ ሰበይቲ ኣብ ቪድዮ ምፂኻ፣ 8 ኪሎ ዘለዎ ቀሺ ምፂኻ ደቀሺ፣ ብኸምኡ ድያ ትግራይ ትዕወት? ትግራይ ብኸምኡ ትዕወት ተኮይና፣ እወ፣ ሓቆም ተጋሩ ትዕወት፣ እንታይ ገዲስና? ወጣቑዕሉ ትግራይ ትዕወት በልዎም፣ ኩላኹም ኣጣቑዕሎም። ትግራይ ትዕወት ሓቆም። ኣበይ ኮንካ ብኸመይ ትግራይ ትዕወት? እዚ ኩሉ ትማሊ መካናይዝ ዝነበረ ናይ ትግራይ ብምሉእ ናይ ኢትዮጵያ፣ እዚ ኩሉ መካናይዝ ዝነበረ፣ እዚ ኩሉ ታንኪ ዝነበረ፣ እዚ ኩሉ መድፍዓጂ ዝነበረ፣ እዚ ኩሉ ኒኩለር ሽዱሽተ ኣፉ ዶ ሸውዓተ ኣፉ ተባሂሉ ንኤርትራ ስጋዕ ብሻ ስጋዕ ዛራ ዝበፅሕ ዝነበረ፣ ነዚ ተመንጢልካስ ሕጂ ትግራይ ትበሃል ሃገር መስሪትካ ኣብ ጎቦ ሰፊርካ ብሬን ገይረሲ ከላሽን ማሪኸ ከላሽን ገይረሲ ታንኪ ማሪኸ፣ እዚ ሕልሚ ናይ ኣባይ ትግራይ እዚ። Game is over ዘይኮነሲ ትግራይ ኣብ ስልጣን ምድያብ ካብ ሕጂ ክትሓልምዎ የብልኩም። ዋላ ካህን ኩን ዋላ ዓለም ኩን ክትፈልጥዎ ጠቕላላ ትግራይ ኣብ ስልጣን ኣይምለስን ሕጂ። እዚ ከም ፅልእ ቅርሕንቲ ከይመስለኩም ኣሊኹም ረኣይዎ፣ ሓዝዎ ከም ሰነድ። ዝኾነ ትግራዋይ ኣብ ስልጣን ናይ ኢትዮጵያ ኣይድይብን እዩ። ከም ኣመሓዳሪ ዓዱ ክኸውን ይኽእል እዩ። ከም ተጠቃሚ ናይ ዓዱ ክኸውን ይኽእል እዩ። ኣብ ስልጣን ዝበሃል ውድድር ፓርቲ ግን የለን ትግራይ። Never ever። ኣሊኹም ረኣዩ ንመዋእል። ኢትዮጵያዊ ኢሉ እንተኣሚኑ እዩ ከማን ኣብ ትግራይ ዝነብር። ኢትዮጵያዊ ኮንኩን ምባል እንተጀሚሩ ክነብር ኣይደልን እየ ዘለኹ ምባል ስለ ዝኾነ ሕቶ ኣለዎ። በዚ ምስ ሃረሙ በዚ ደም ደውፅኡ ኣለዎም ኣብ ወታደራት። ነቶም ኣሕዋቶም ዝቐተልኩምሎም ማለት እዩ። በዚ ሓንሳብ ምስ ሃረሙኻ በዚ ደም ወፅእ። ኣብዚ ኮንኩም መገዲ ዕፀው ትብሎም። በዚ ምስ ሃረሞም እዝኖም በዚ ቅደድ ኣሎ። መን እዩ ተሓታቲ? ኣብዚ ስልጣን ናይ ዓድዋ ገዛውትኹም ከይውረሰኩም፣ ስልጣን ናይ ዓድዋ ክምለሰኩም ትደልዩ፣ ቆልዑ ተጥፉ፣ ኣንስቲ ተጥፉ፣ ኣጆኹም ከም ዝግበሩ ፓፕሌት ግበሩ፣ ወረቐት ዘርግሑ። ብላግጫ ህዝቢ ትግራይ ዝፃወት ኣብዚ ዘሎ ወዲ ዓድዋ ጥራይ። ዝኾነ ትግራዋይ ክጎርሓሉ ዘለዎ ግን ኢትዮጵያዊ ኮይኑ ንኽነብር ሰላማዊ ህይወቱ ብኢትዮጵያ ክነብር ይኽእል እዩ። ብሰላማዊ መገዲ ምስ ስልጣን ክደሊ ግን ንደደቢት ክፍሕር የብሉን፣ ንዓድዋ ክፍሕር የብሉን፣ ዋላ ንገለመለ ክፍሕር የብሉን። እታ ትግራይ ትበሃል ክልል ከምዚ ተስፋጽዮን ዝበላ 200,000 እያ ትውድእ፣ 200,000 ዶላር። ብኸምኡ ከማን ኣይትሽየጥና ኢሉ ሓቁ። ሓሪስካ መሬት ዘይትወቅል፣ እኽሊ ዘይትወቅል ዓዲ እያ። ኩዒትካ ማይ ዘይትወፅእ ዓዲ እያ። ኣብ ዕድመ ስልጣን ናይ ዓድዋ ከዓ ናይ ትግራይ፣ ናይ ዓድዋ ማለት ሓንቲ መዓልቲ ንትግራይ ከምዚኣ ገይረላ ድብል ትግራዋይ የለን። ደቆም ደቂ ደቆም ኣብ ኣሜሪካ ኣስፊሮም፣ ደቆም ደቂ ደቆም እዞም ኩሎም ዑዕ ድብሉ ደለዉ ደቂ ዓድዋ ስለ ዝኾኑ እዮም ኩሎም ንኣሜሪካ ብስም ኤርትራውያን ከይዶም ገሊኦም ገዛ ገዚኦምሎም፣ ገሊኦም ዘይተኣደነ ገንዘብ ወርሓዊ ካብ ወያነ ወስዱ ጥራይ ሓስቡ ተባሂሎም። እቲ ካልእ ትግራዋይ ከ ፅሩይ ማይ ድስተ ኣብ ትግራይ ኣሎ? ስጋብ ሕጂ እየ ድብለኩም እኮ ፅሩይ ማይ ድስተ ትግራዋይ ኣሎ። መውስቦ ዝተኸልከሉ ዓድታት ኣለዉ። ካብቲ ዜና ናቶም እየ ድብለኩም። ንምንታይ? ናብኡ ድኸይድ የለን። ናብኡ ካብኦም ጓል ኣይትወስድን ኢኻ። ካብኦም ወዲ ጓል ከተምፅእ ኣይትኽእልን ኢኻ። ኣብ ካልእ ናበይ? ኣብ ዓዲ ኩስቶ ማይ ዘይብላ ዓዲ። ሕጂ እዚኦም ተጋሩ ኩሉ ግዜ ከምዚ እንድሕር ሪኢኹሞም፣ ሕጂ ትግራይ ትዕወት፣ ትግራይ ትዕወት ኣፋዊ እዩ። ይተዓወቱ ኣይተዓወቱ፣ ደሓን ይዕወቱ ድዮም ኣይዕወቱን ከም ዝድለኩም፣ ትግራዋይ ካብ ስልጣን ክምለስ እየ ኢሉ ካብ ድሓስብ፣ ሰማይን ምድርን ተጋማጢሉ ሲ ተቐይሩ ምባል ሕሸካ ትግራዋይ። እዚ ርግፅ እየ ዝነግረካ። ንኾነ ትግራዋይ ሓንጎል ዘለካ ኣብ ሓንጎል ክሓዞ። ኣብ ስልጣን ክምለስ ዝኽእል ትግራዋይ ሓይሊ የለን። ካብ ከምኡ ኢልኩም ምሕሳብ ሃይለ ስላሴ ክምለስ እዩ፣ መንግስቱ ሃይለ ማርያም ክምለስ እዩ፣ እቲ ዝቐለለ እዩ። መንጌ ሞይቱ ዶ ዋላ ገለ ዶ ኣይትበሉ። ዋላ ምስ ሞተ ክምለስ እዩ፣ እዚ ዓይነት እዩ። ወያነ ከዓ ሞይቱ እኮ እዩ። ሕጂ በዚ በረኻታት ኣሎ፣ ንዕወት ኣለና፣ ንቐትል ኣለና፣ ከምዚ ንገብር። ንመን ተኽፍእሉ ኣለኹም? ዝቐትል ትግራዋይ የለን፣ ብዘይካ ዝቕተል። ብዘይካ ላዕለም እየ ዝብለኩም ዘሎ። ዝቕተል መን እዩ? ባዕሉ ኸዓ እዩ ዝቕተል። መን? ንዓድዋ ክሕጉስ ክብል። ንዓድዋ ክሕግዝ ጅሆ ተታሒዙ ተዘይኮይኑ፣ ብረት ተዋጊኡ ብሓያል ስነ ኣእምሮ ኣቋማ ወተሃደር ዲስፕሊን ገይሩ ንትግራይ ሓራ ክገብር ኢሉ ዝቃለስ ኣብ 21 ክፍለ ዘመን ትግራዋይቲ ትወልድን እያ። የለን ከዓ ኣይትሕሰብዎ። ዓሸሽ ይኮኑ ዋላ እሶም እቶም መንእሰያትካ። ስለዚ ኣብዚ ኮንኩም ግን ትግራይ ከም ዘሎ፣ ትግራይ ከም ዘሎ፣ ትግራይ ከም ዘሎ፣ ሰለስተ ግዜ ኣርባዕተ ግዜ ፌስታ ክትወፂኹም እዚ ሆሆ ዝብሉ ፅርግያ ምንግርራዕ። ካብ ምንግርራዕ ሓሊፍኩም ሓንቲ እታ ተሪፋትኩም ዘላ ገመድ ጌርካ ምሕናቕ ጥራይ። ካልእ ወላ ሓንቲ የብልኩም። ትገብርዎ የብልኩም። ምኽንያቱ ሕኑቕ እንታይ ውፅእ ዓፍራ። ትግራዋይ ኣብ ስልጣን ክምለስ የልካ ኣይትሕሰብ። የለን፣ የለን፣ የለን። ከም ኢትዮጵያዊ ኢትዮጵያዊ እየ ኢልካ ክትነብር ትኽእል ኢኻ። ትግራዋይ ኮይነ ክነብር እየ ኢልካ፣ ኣነ ትግራዋይ ሃገር ትበሃል ኣላትኒ እንተ ኢልካ፣ ኪድ ኣብ ባሕሪ ዕንቁ ድለ። ወይ ንመለስ ደሊኻ ርኸቦ ኣብቲ ባሕሪ። ኪድ ርኸቦ፣ ምኽንያቱ ሞት ርከብ እንድሕር ኮይኑ። ስለዚ ትግራይ ስልጣን ትበሃል ሞይቲ ተወዲኡ፣ ተወዲኡ። ኣብቂዑ። ኣመሓዳሪ ክትኮኑ ትኽእሉ ኢኹም፣ ጉጅለ ክትኮኑ ትኽእሉ ኢኹም ናይቲ ዓዲ። እዚ ከይመፅእ ለባማት መኺሮምኹም ኣይሰማዕኹም፣ ዓበይቲ መኺሮምኹም ኣይሰማዕኹም። ፅልእን ቅርሕንትን ፅዒርኩም፣ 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 ፅዒርኩም ዘሪእኹማ። ኩላ ብኣምሓራን ብኦሮሞን ተዘርአ ፅልኢ ኣብ ትግራይ ከይዳ በቆይላ ሕጂ። ኣብ 21 ክፍለ ዘመን ዕለተ 3 ወርሒ ክንደይ ዝነበረ? ወርሒ 2 እዩ፣ ወርሒ 1 ዝነበረ። ኣብ ትግራይ ከይዳ በቆይላ። ኣብ ትግራይ በቆይላ ሕጂ መን እዩ ዝዓፅዳ? ትግራዋይ። ኣብ ትግራይ ዝእገድ ሓዊ ትግራዋይ ኣጉዶ። መን ከዓፅዶ ነቲ? መን ስሕኖ? ትግራዋይ። ኣብ ዓዲ ኣምሓራ ሕጂ ብሬን ዝትኮስ የለ። ኣብ ዓዲ ኦሮሞ ከይድካ ከምቲ ናይ ቀደም ብኻራ ድሕረድ የለ። መንዳ ሕጂ ኣብ ትግራይ ባዕሎም ዝዘርእዎ፣ ኣብ ኣምሓራን ኦሮሞን ዝዘርእዎ ኣብ ትግራይ በቆይሉ ኣሎ። መን ዓፅዶ? ተጋሩ። ኩሎም እዚኦም ናይ ዓድዋ ዝነበረ ሃብቲ መን ሰርቆም? ደቂ ሽረ፣ ደቂ ኣኽሱም። እቶም ዝሰርቆም እየ ዝነግረኩም ዘለኹ። ደቂ ራያ፣ ደቂ ተንቤን። ንመን? ነቲ ናይ ዓድዋ ናይ 110 ሚልዮን ዝሰረቐ ናይ ዓድዋ ዕሊት ዋላ ነቲ ፖላሲ ክወስዶ እዩ፣ ዋላ ሓዊ ከቃፅሎ እዩ። ገና ኣለኹ። ምኽንያቱ ነቦታቶም ኣጥፊእኹም ኣብ በረኻ፣ ነቦታቶም ኣጥፊእኹም፣ ነዴታቶም ኣጥፊእኹም፣ ንዕኦም ኣድኪኹም፣ ንዕኦም ከም ድልምኑ ጌርኩም። ዓድዋ፣ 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 ዓድዋ እንተዘይኮነ ኣብ ስልጣን ክድይብ የብሉን። እዚ ኩሉ ድኸኩን ኣብ ኤውሮጳ ዘሎ ናይ ዓድዋ፣ እዚ ኩሉ ሰብ ሰጊሩ ዘሎ ወዲ ዓድዋ። ዓድዋ እንታይ ይኹን ግን ኣብ መጨረሽኡ ካብ ናይ ቀዛፊ ዝበዝሕ ሃብቲ ይነበረን። ስለዚ ካብ ናይ ኣቦታትኩም ተጋሩ ዝበዝሕ ሃብቲ የለን፣ ግን game is over። ስለዚ ውርሻ ናይ ኣቦታትኩም ከዓ እዚ ኩሉ ዝበልኩኹም ሰይጣን ንዓኹም ስራሕ ገዲፉ ካብ ደረክበኩም 30 ዓመት ገይሩ፣ እቲ ናይ ሰይጣን ስራሕ ተዘይገዲፍኩሞ ግን ንህላወኩም እውን ሓደገኛ እዩ። ብሓቂ እየ ዝብለኩም፣ ሓደገኛ እዩ። እዚ ኣብ ሚድያ ትዕስዎ፣ እዚ ገለ ነብስኹም እዮም ተሽካዕልሉ ዘለኹም። ትግራይ ከምዚ ኮይኑ፣ ኩናት ከምዚ ገይሩ፣ ሎማዓንቲ ከምዚ ኣሎ፣ ከምዚ ገብር ኣሎ፣ እቲ መንእሰይ ከምዚ፣ ኣብ ደድሕሸኩም ሰፊርኩም። ኣነ ሓደ ትግራዋይ ብሓያል ስነ ኣእምሮኣዊ ኣቃውማ ነቒሑ ንትግራይ ከድሕን ኢሉ ድኸይድ ካብዚኣ ብረት ደልዕል የለን። ዋላ 100 ቅርሺ ከማን ዝስላዕ የለን ንትግራይ። ኖ፣ ንትግራይ፣ ትግራይ ሃገር እየ ድብለኩም ዘለኹ። ነዲኡ፣ ነዲኡ ነታ ትግራዋይ ትብደ። I'm sure 100% እየ ድብለኩም ዘለኹ። ትግራዋይ ዘርኢ ዘለዎ ነዲኡ ወርሓዊ ደሞዝ ዝገብረላ የለን። ነቦ ወርሓዊ ደሞዝ ዝገብረሉ የለን። ኣብዚ ኮይኑ እየ ድብለኩም። ኣዲኡ ዋላ ትሽርሙጥ ድያ ደላ፣ ዋላ ትልምን ድያ ደላ፣ ኣይጉድሸን እዩ። 100% እየ ድብለኩም። እዚ ናይ ኣቦኦም ዝወረስዎ ውርሻ እዩ። That's why እዚ ሓደ ውርሻ እዚ እንታይ ዕጭኦም እዩ። ንሳቶም ክእክቡ ገንዘብ እምበር ንሓብቶም ነዲኦም ክማቐሉ ኣይተፈጠሩ። ሓደ ውርሻ እዚ ኸዓ ናይ ኣቦታቶም። ዝኾነ ትግራዋይ 3000፣ 4000 ኣብ ክዳኑ ሰፊዋ ብዓሶ እንዳመተኸሉ ኣይሕከምን እዩ። ክዓቁር እምበር ክበልዖ ገንዘቡ ኣይተፈጥረን። ዝተሰዲደ ኣሎ ትግራዋይ ገዛ ክሰርሕ እየ፣ መረባዕ ክሰርሕ እየ፣ ከምዚ ክገብር እየ፣ ሆቴል ክሰርሕ እየ፣ ከምዚ ክገብር እየ። ኣዲኡ ሓንቲ መዓልቲ ቴሌፎን ደዊሉ ከማን ኣየጽግባን እየ። I'm sure 100% እየ ድብለኩም። ኖን ንትግራይ ከድሕን ኢሉ፣ ኖን ንትግራይ ከምዚ ክገብር ኢሉ። ካህን ካህን ተኾይኑ ካህን ነታ ኣብኡ ደላ ኣዲኡ ኣይሰድላን። For sure እየ ድብለኩም፣ ኣነ ርግጸኛ እየ። ከም ኣጻብዕተይ እየ ድፈልጦም ንተጋሩ ኣነ። ስቕ ኢለ ንጽልኢ ኢለ ግን ኣይኮንኩን፣ ሓቂ እዩ። እመን ክሓደ ኣነ ኣደይ ኣለዋ ኣብለካ። እንታይ ኣለዋ ተልካ ሽጉርቲ ትሸይጥ እያ ኣብለካ። ሽጉርቲ ትሸይጥ ሓገዛ የድልያ። እንታይ ዘለዋ? ስቕ ኢላ ከምዚ ሶፍቲ ወዲ ሶፍቲ ትሸይጥ እያ ኣብለካ። ስሩ ሓደ ብዕራይ ኣለና እሞ ነቲ ብዕራይ ሓሪሳስ እኽሊ ትእትያ ሓደ ኩንታል ይብለካ። እዚኣስ ሓገዝ ኣይትደልን ኣደ? ስኾ እንደበል ከምኡ እንዲና ዓብይና፣ እንታይ ኣተዓባብያ ከምኡ እንዲ ስኾ እንደበል እንታይ ዕብዮምና እዮም። እዚ ናይ ትግራዋይ። ስለዚ ንትግራዋይ ኣነ ነቒሐ ሓያል ኮይነ ከምዚ ናትና ሓያል ስነ ኣእምሮ ኣቋውማ ብወተሃደር ዲስፕሊን ንሃገረይ ኢሉ ብዘይ ትካቦ፣ ብዘይ ምጽወታ፣ ብዘይ ደሞዝ፣ እሞ ኸኣ ኣብቲ ግንባር ከምዚ ንወራድ መርዓ ሪኢኹሞ ዶ ዕሰልየ እንዳበለ መርዓዊ ዝኸይድ መርዓት ከምጽእ ዕሰልየ እንዳበለ እዩ ንግንባር ዝኣቱ። ንጸላእትኻ ትፈልጦ ኢኹም፣ በዚ ከይዱ ኣብ ገዝኦም ከይዱ በለል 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 ዘብሎም። እዚ እዩ እቲ ታሪኽ ኤርትራዊ። እዚ ድስቲ ዶ ክልኩልሽ ዶ በዚ ደኣ ተወበኹም ተኾንኩም ሓቆም። ናይ ሻዕብያ ጥይት እዩ፣ ናይ ሻዕብያ ጥይት። በዚ ኣበይ ኣሎ እቲ መድፍዕ ሕጂ? እዚ ኩሉ ንኤርትራ ድብድብ ነበረ ሕጂ። ካብ ተንቤን ከይዱ ክድብድብ ሕጂ። ኣጽዋር ገዚእና ኣይንፈልጥ፣ ብድሕሪ ሕጂ ኣይንገዝእ፣ መዋእልና ገዚእና ኣይንፈልጥ። ኣበይ ከይድና ኢትዮጵያዊ ዓሻ ከሎ? ዋ፣ ቀደም ናይ መንግስቱ ሃይለማርያም፣ ቅድሚኡ ናይ ሃይለ ስላሴ፣ ሕጂ ኸኣ ናይ ተጋሩ። ኢናፍ። ጃህራ ፖለቲካ ኣይኮነን፣ ፈኸራ ሓይሊ ኣይኮነን። ትም ትበሉ ኣቦታትና ሓይሊ ዘይብሎም መስሎም። ካብ ኣዲስ ኣበባ 30 ዓመት ዝደቀስካሉ ፖላሶ ከይተፈለጠካ ተሓኺኽካ ከምቲ ናይ ርስሓት ሃመማ ክትጓሓፍ ከለኻ ናይ ማይ በላ ሓማማሲ ኣበይ ነርካ? እንታይ ትገብር ነርካ? ኲናት ብባድመ ይጽበ ነይሩ፣ ታንኪ በምሓሩ ገይሩ። ኣምሓራ ኣሎ በሎ፣ ጎጃም ኣሎ በሎ፣ ወላይታ ኣሎ በሎ። ብምንታይ? ኩለን ታንክታት ኣለዋ ባድመ ከምዚ ኢለን። ናበየን? ንሻምብቆ ገጸን ጥምታ። ንሕና ውርሻና ሪኢኹሞ ዶ? ቅዲ ፍላስፋታት ኣቦታትና ሪኢኹሞ ዶ? ቅያ 18 ሪኢኹሞ ዶ? ቅያ 18 ኣብ ኣዲስ ኣበባ ተደጊሙ። ብመን? በዞም ዕድለኛታት ንሓና ዝወረስናዮ ምርጫ ደቂ ጀጋኑ ኣቦታትና። ኲናት ብዙሕ ዓይነት ኢልኩም ወዲ ኣፎም። ሓቁ። ኲናት ብዙሕ ዓይነቱ። እወ። ነዛ ጁንታ ከምዚ ናይ ሓተላ ማይ በላ ሕኽኽ ኣቢሉ ካብ ኣዲስ ኣበባ ዘርኣ ኩላ ሕኽኽ ኣቢሉስ ንዓድዋ። ኣብ ዓድዋ ኮይና ኸኣ ኢዳ ምዝርጋሕ ጀሚራ። እሞ ኣንቲ ኢድኪ ኣክቢ፣ ኣስመራ ደብዲበ፣ ገና ከቃጽላ እየ፣ ሓዊ ሓዊ ከጭንዋ እየ፣ ቆልዓ እኮ ገይረ እየ፣ ከምዚ እኮ ገይረ እየ፣ ንኹናት እኮ ኣብ ስሩ ጥንኩር እየ፣ ተመክሮ እኮ እኔኒ፣ እንታይ ዘለዎ እዩ ምልሻ ጥራሕ እዩ ዘሎ ኣብ ኤርትራ፣ ንሕና እኮ ሓይሊ እኔና፣ ከመይ ዝበለ እኮ እዩ እኔና፣ ዶ እሞ ካብ ኣስመራ ዶ ከምዚ ኢሉ መጺካ? ከመይ ኢሉ መጺካ? ኒክሎር ዶ መጺካ? በዚ ድሮን ድዩ መጺካ ካብ ኤርትራ? ስጋብ ኣብ ገዛኻ መጺኦም በዚ ድእቱ ኢልካስ ከይረኣኻዮም ደቂ ሕድርትና ኢልኩሞም ሽዑ። ሓደ ትግራዋይ ስሩ እሞ እዚኦም እሞ ደቂ ሕድርትና እዮም እኮ ስሩ ደቂ ሕድርትና ዋ ለይበልዑ እኮ ስሩ ለይሰትዩ ብልዑ ኢልካዮም ኣይበልዑን ስሩ ጅስ እዮም ጥራሕ ድብሉኻ ስሩ እኮ እዚኦም እኮ ትንፋስ ይብሎም ካበይ ከምፅዎም ግንጃር ግንጃር እካ እኒአዎም ዶ ስሩ ጽበ ደሎ እኮ በስመራ ይጽበ ደሎ። በስመራ ጽበ ኣሎ። ምኽንያቱ ካብኡ ክመጾማ ዓለም ክትሕግዞ እኳ እዩ። ኣስመራ ደብዲባትኒ፣ ዓለም ሪኣቶ ብሳተላይት ጌራ፣ ከምዚ ጌረን፣ ድሮን ኣለዋ ካብ ባጽዕ እሞ ናብኡ ከይደን፣ ከምኡ እኮ ይጽበ ደሎ። ንጎስ ሰዓት 6 ስጋ ሓንቲ ሓዲርካ ስብሓት ነጋ፣ ሓንቲ ሓዲርካ ጸሃየ። እዚ ሕጂ ንስኹም ክትፍክሩ ክትጀሃሩ ዕድሜኹም ምሉእ፣ ንሕና ሓንቲ መዓልቲ ተዛሪብና ኣይንፈልጥን። ንሕና ዕድለኛታት ኢና። ውርሻ ናትና እንታይ እዩ? ውርሻ ናትና ብግብሪ ምስራሕ እምበር ምዝራብ ኣይኮነን። ነፍሲ ወከፍ ኤርትራዊ ክገብሮ እንተዝደሊ፣ ኣብዚ ሰዓት እዚ ኤሪትራ መንእሰይ እንተዘድልያ፣ ኣነ ርግጸኛ እየ። ነታ ዘላ ኣብዚኣ ነዛ ላፕቶፕ ናቱ ኣይማልኣን ንኤሪትራ። ኣነ 100% እየ። ኣነ ካብ ነፍሰይ ስለ ዝጉምጉሞ ህዝቢ ኤርትራ ሓደ ዓይነት ሓደ ትርግታ ልቢ ይደሊ። ነታ ላፕቶፕ ኣይማልኣን ንኤሪትራ። ኣብ ሰዓት እዚ እኮ ዝኸዱ ኤምባሲ እኮ ከይዶም ነይሮም እኮ ኤርትራ ንኹናት ክኸዱ። ሰብ ደይበለ መንግስቲ ኹናት ዘይኣወጀ ናበይ ደሊኹም ኢሎም ተመልሱ መንእሰያት ኣለዉ። ከምኡ ትግራዋይ ክትረክብ እዞም ኩሎም ተዕገርግሩ እሞ ተበገሱ እንዶ ደኣ ሕጂ። ምኽንያቱ ዝብል ዘሎ ዝፍክር ዘሎ ሓዊ ክዕወሉ ነቲ ትግራይ ዘሎ። እዞም ኩልኹም ተንገራርዑ ዘለኹም I'm sure 100% ንትግራይ ደም ኣይትኽዕውላን። ሓንቲ 10 ቅርሺ ኣይትሕግዙላ። ነታ ጠምያ ደላ ኣዴኹም ቴሌፎን ኣይትድውሉላ። ኣብዚ ኾንኩም ግን ተዕገርግሩ፣ ተንገርግሩ፣ ተዕገርግሩ፣ ተንገርግሩ። ነዚ ማስ ሜድያ ብፍላይ ነዚ ትዊተር እንታይ ጌርኩሞ? ለጥፎ። ኣብኡ እኒአው ድሕግዙና። በዓል ኮሆን እኮ እኒአው እዮም ኣብኡ። ከምዚ እኮ እኒአው እዮም። ሚስተር ማርቲን ፕላውድ እኮ እኒአው፣ ናናት እኮ እዚኣ ግርማ ዶ ገለ ትበሃል ዓይነ ስውርቲ እኮ እኒአ ትፍልጥቲ እያ፣ ከምኡ ክትገብር ኣለዋ። ኣድናኹሶ ጥራሕ፣ መስማር እትወላ፣ ካሻትሩስ እትወላ። ኣዴታትኩም እንታይ ኢና? ዲጋ ድየን? ዝእተኹም እንተእተኹም ግን I'm sure 100% እዩ። እዚ ኩሉ ናይ ዋርሕ ሓሶት ብሓንቲ ክልተ፣ ብሓንቲ ክልተ ትግራዋይ ጄኖሳይድ ሓታቲ እምበር ተሓታቲ ይኮን። ባ ተሓታቲ እምበር ሓታቲ ይኮን። ኣነ I'm sure 100% ዋላ ኣብቲ ትዊት ናተይ ራእይዋኹም እንታይ ኢሎም ተቐቢሎሞ? ዩናይትድ ኔሽን ተቐቢሎም ኣሎ። ስቕ ኢለ ኣይኮንኩን ትዛረብ ዘሎ። ጄኖሳይድ ኣብ ልዕሊ ኣምሓራ፣ ጄኖሳይድ ኣብ ህዝቢ ኣምሓራ ዝፈጸሙ ብርግጽ ይፈልጥዎ እዮም። ስለዚ ንሓደ ኣለቅቦ፣ ንሓደ ሓግዞ፣ ንሓደ ኖ። ዝኾነ እንተኾነ ግን ሕጂ ነፍሲ ወከፍ ናይዚ ናይ ትግራይ ኣካይዳ ደሎ እንታይ እዩ ደሪኤካ? ዚንጋር እዩ። ከምዚ ናይ ትኪ በዚ ነይሩ ትግራዋይ፣ በዚ ነይሩ ትግራዋይ፣ ትግራይ ትበሃል ዓዲ ነይራ በዚ፣ እዚኦም እኳ እንዳባሓጎም ነምሓራ ኮይዶም፣ ንኦሮሞ ኮይዶም፣ ተወዲያ። ንምንታይ? ኣካይዶም ሕጂ እውን ዕሩይ የለን። ዕሩይ የለን። ካብ ሓቂ ሓሶት ፈቱ። ተንኮል፣ ድየለ። ካብ ኩሉ ምስ ሰይጣን ደመሳስለኩም፣ ኣነ ንሰይጣን ትግራዋይ ብክንደይ ሓልፈኩም? ይዓብዮ ይኸውን እዩ። ብሓቂ እየ ድብለኩም ዘለኹ ኣነ። ንሰይጣን ሲ ትግራዋይ ሓስቦ። ንምንታይ ብሓሶት እየ ድብለኩም ዘለኹ ሕጂ? ሓሶት ሓቂ ድዛረብ ዋላ ካህን ወዲ 80 ዓመት ሕሱ ትርእዮ። ኣቦኻ ኣዴኻ ሓሲኻ ድሕንካኒ ኢልካ ኣብ ኤርትራ ሒዘ የከና። ኣነ ርግጸኛ እየ። ኣንታ ኣቦ ኣነ ከምዚ ገይረስ ሓሲኻ ድሕነኒ ኢለ ንወዱ ኣየድሕንን። ኣነ ድየ ክኣትዋ እታ ጉድጓድ ስኻ? ኣብ ጉድጓድ ናተይ ስኻ ኣይትኣቱን ኢኻ ኣይምሕለልካን እየ ዝወደይ። ክንዲ ብፅሕ ውላድካ ኣይትምሓል ይብለካ። ኣቦታትና እዮም እዚኦም። ውርሻ እዩ ዝረኣዩ። ኣቦታት ተጋሩ ኸ? ኣብዚኣ ኣለዉ 20 ዓመት፣ ወዲ 4 ዓመት ቆልዓ ኸ ቅይሕ ድበለ ነይሩ ሞይቱ እዩ እኮ እዚኣ። ኣብዚኣ ኸ እኮ ሰለስተ ነይሮም እዮም እኮ። ደቂ 80 ዓመት፣ ደቂ 70 ዓመት ከ? ኣነ እኮ ኢደይ እየ ተቆሪፀ በዚኣ። ዋው ኩናት ተቆረፀ፣ ናይ ሻዕብያ ቆሪፆምኒ። ሕጂ እንታይ እዮም ክጓሰሱኒ? እቲ ድሓመቐ ትግራዋይ 21 ክፍለ ዘመን ሲ ሰበይቲ ክገብር ንትግራይ ድኸደ ኤርትራዊ ደሎ መስሎ? ከምቲ ናቶም? እቲ ድሞተ ሕብረተሰብ እዩ እዚ ሕጂ። ብዘይካ ምግባር ዝኾነ ትግራዊት ጓል እንተሪኻ ብምግባር ጥራይ እዮም ዝዛረቡ። እዚ ትሙት ሕብረተሰብ እዩ እዚ ሕጂ። ምልክት ናይ ሞት እዩ እዚ። ኣነ ወተሃደር ኮይነስ ትግራዊት እደ ይኩንስ ኤርትራዊት እደ ሓዊ ሓዊ ጨንሓን ኣየርክበሉን እየ። ንመስዋእቲ እንዳኸድኩስ ንምግባር ትግራዋይ ግን ከምኡ ይመስሉኒ። ምስኪን ብዛዕባ ምግባር ጥራይ ይዛረብ። ምግባር፣ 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 ምግባር። እዚ ፊልድ ናይ ትግራዋይ። ሓንቲ ደስ እንታይ ኢላቶ ንሓደ መምህር ኤርትራዊ ኣብ ሽረ ዲ መቐለ ሰብኣይ ሒዛ ጸኒሓቶ ነታ ሰበይቱስ ነታ ሓማቱ ነጊርዎ። ዋ፣ ኣታ ከመይ ዝበለ ሃሳስ ሓመሸና እዩ። ኣቕሓ መቐለስ ንበይንትኻ ደሊኻ ኢላቶ። እሱ እኮ ከሰምዓ ከጠንቅቓ ኢለ። ኣታ ከመይ ዝበለ ሃሳስ ሓመሸና እዩ። ኣቕሓ መቐለስ ንበይንትኻ ደሊኻዮ? ህዊ፣ እታ ክንደይ ሃሳስ እባ እዩ ደሎ ኣብዛ ዓለም ኢላቶ። ሕጂ እሶም እንታይ እዩ? ተፈጥሮም ናይ ምግባር ጥራይ፣ ካልእ ሕማም ዝበሃል የብሎም። 300 ጥይት ተሰኪሙስ ናይ ትግራዋይቲ ክገብር ኢሉ። ምዃኑ እዛ ሓንቲ መዓልቲ ማይ ጥዒማ ዘይትፈልጥ ትግራዋይቲ ምስኪን ብድኽነት ሞይታ ደላ። ብሰንኪ ዓድዋ ኣብ ድኽነት እትዮማ ደሎ። ብሰንኪ ዓድዋ ትበልዖ ቆሎ ተዘይኮይኑ ደይብላ። ብሰንኪ ዓድዋ ትሕፀቦ ሳሙና ዘይትፈልጥ። ብሰንኪ ዓድዋ ፅርግያ ዘይትፈልጥ። ብሰንኪ ዓድዋ ሕክምና ዘይብላ። ብሰንኪ ግዝኣት ናይ ዓድዋ እኮ እያ ትግራዋይቲ እደ። ትግራዋይ ሓቂ ተዘኸውን ነዲኡ ምደንገጸላ። ኣዲኡ ብሰንኪ ዓድዋ ኣብቲ ዝመረረ መግዛእቲ ደላ እያ። ኣብቲ ዝመረረ 10 ደቃ ከፊላ መሻ 10 ደቃ ደቂ ደቃ ተሓቲታ። እሞ ኸዓ ናይ መስዋእቲ ኣይንገሩ፣ ናይ ስንኩላን ኣይንገሩ፣ ኣበይ ከም ዝወደቁ ኣይንገሩ። እዞም ኩሎም ዝወደቁ ሕጂ ተረፍሪፎም ዘሎ ትግራዊት መን እዩ ክነግራ? መን እዩ ዶኩሜንት ክሕዝ? እንታይ ይፈልጥዎ? ሓቂ እንተዘለዎም ካሜራ ሕዝሞ ኣብ ስሩ ክንሰርሕ ንዳሎ ኣለና ደርፊ ብሉኻ። እንታይ ናይ ምንታይ ደርፊ? ካብ ሜድያ ዝመፀ ደርፊ እዩ። ኣበይ ኣሎ ሜድያ ኣሎ ድዩ ትግራይ? ስለዚ ብሓሶት እዞም ኣብዚ ዘለኹም ነዚ ህዝቢ ተጸልልዎ ዘለኹም ዋላ ከም ቮይስ ኦፍ ኣሜሪካ ዋላ ከም ቢቢሲ ትግራይ፣ ቢቢሲ ትግራይ ንገዛ ርእስኹም፣ ቢቢሲ እዞም ቮይስ ኦፍ ኣሜሪካ ናይ ትግራይ ተጸልልዎም ኣለኹም ነቶም ህዝቢ ትግራይ ኣይትጠቕምዎም እዮም። ካብኡ ሓደ ሓሳብ ምጺኹም፣ ካብኡ ሓደ ሰራቂ ምጺኹም፣ ካብኡ ሓደ ምጺኹም ንረብሓኹም ክትብሉ ነቲ ህዝቢ ግን ኣብ ቁማር ትእትዎ ኣለኹም። ፎር ሹር እንታይ ገይርኩም እቲ ህዝቢ ትግራይ? ውጹዕ ህዝቢ ትግራይ ኣሎ። ሳሙና ጥዒሙ ዘይፈልጥ፣ መግቢ ጥዒሙ ዘይፈልጥ፣ ብዘይካ ለመና ስራሕ ርእዩ ዘይፈልጥ። ዎ፣ እቲ ድደኸየ ሕብረተሰብ እንተደሊኻ ኣብ ኣፍሪቃ ኣብ ትግራይ ደሎ። ብሰንኪ መን? ብሰንኪ ዓድዋ። እቲ ዝሃብተመ ኣብ ዓለም ደሎ ኣበይ? ኣብ ዓድዋ። ኣብ ኣሜሪካ ገዛ ኣለዎም፣ ኣብ ካናዳ ገዛ ኣለዎም፣ ኣብ ስዊዝ ኣለዎም፣ ባንክታት ኣለዎም፣ ኣብ ጀርመን ኣለዎም፣ ኣብ በልጅም ኣለዎም። ኩሉ እዚ ገንዘብ ናይ መን እዩ? እታ ትግራወይቲ ኣደ ግን ጽሩይ ማይ፣ ጽሩይ ማይ ኣይትሰትን እያ። ጽሩይ ማይ ኣይትሰትን። ብሰንኪ መን ተበልኩም ግን ብሰንኪ ዓድዋ እዩ። ኣብ ዘመነ ሃይለ ስላሴን መንግስቱ ሃይለ ማርያም ህዝቢ ትግራይ ተገዚኡ ይፈልጥን። ኩናት ተገዚኡ ይፈልጥ፣ ተደብዲቡ ይፈልጥ ብነፈርቲ። ፎር ሹር እየ ዝብለኩም። ትግራይ ኩናት ዝበሃል ተራእዩ ይፈልጥን ኣብ ዘመነ ደርጊ። ብዘይካ ኣብዛ ናይ ደብረ ታቦርን እዘን ዝብለኩም ዘለኹም ናይ ሽረ ናይ መወዳእታ ዝነበረ። ኣብ ትግራይ ኩናት ኣይነበረን። ትግራወይቲ ኣደ ብኩናት ሪኣ ኣይትፈልጥን እያ። ድኽነት ነይርዋ? እወ ነይርዋ። ናይ ሽዑ ድኽነት ዶ ከፍእ ሕጂ? ናይ ሕጂ እምበር ከፍእ። ሰማይ ጠቀስ ኣብዚ ዓድዋ ኩሉ ነብሳ ወርቅን ኩትሻን እንዳገበረት ኣብቲ ጽርግያ ከኣ ትልምን ትጸንሓካ። ኣበይ ኣለዉ ደቃ? ብርሃነ መስቀል ይበሃል በዚ ምስ ከደ እዩ። ሓየሎም ኣርኣያ ይበሃል በዚ ምስ ከደ እዩ። ደቂ ሓየሎም ኣርኣያ እኮ በዚ ድበሃል ኣሎ። ኣነ ደኣ ኣደ ሓየሎም መስቀል፣ ወዲ ሓየሎም እንድየ ድበሃል። በየን ነርካ? በዚ ኤሮብ ነርካ። ነታ ሃገር ተቓሊሶም ደምጽዋ እኮ እዮም። ናበይ ኣለዉ? የለውን። ደቂ ዓድዋ ኣይኮኑን። ሓየሎም ኣርኣያ ጅግና፣ ወዲ ሓየሎም ኣርኣያ ኣብ ኤሮብ ኣሎ ድልምን ጽርግያ ጽርግያ ኮይኑ። ኣእምሮ ድሰሓተ ብድኽነት። ሶ፣ እዚኦም እዮም እቶም ዓድዋ። ጸላኢ ናይ ህዝቢ ትግራይ ቀዳማይ ብዘካ ስርዓት ዓድዋ ካልእ ጸላኢ የብሉን። ኣምሓራ የብሉ፣ ኦሮሞ የብሉ፣ ዋላ እዚ ሕጂ ኤርትራዊ ዝበሃል የብሉ። እዚ ስለ ዝፈልጡ እዮም ህዝቢ ትግራይ እንድሕር ርኢኹም ኣብዚ ምዕራብ ናይ ትግራይ ሰሜን ዘሎ እንታይ ይብል ኣሎ? ወታደራት ኤርትራ ንሕና ከየውሓስና ክወፁ የብሎምን ኢሉ ዝግየል ነቲ ምሕዳር ልምነሉ። ካብ ዝደለናይ ከባቢ ክርሕቑ የብሎምን። ናበይ ክንጽጋዕ? ትማሊ ትማሊ ኣብ መደቀሲኦም ቀቲልኩሞም፣ ሕጂ ምስ መን ክትገድፉና? እዚ ህዝቢ ትግራይ ይብሎም ኣሎ። እንቶም ኣመሓደርቲ። ንስኹም እንዲኹም ቀቲልኩሞም ኣብ መደቀሲኦም። ንዓና 20 ዓመት ዳሓለዉና እንዲዮም። ንምንታይ በዲልኩሞም እንዲኹም? ኣብ ቅድሚ ዓይንና ቀቲልኩሞም። ከምኡ ይብሎም ዘሎ ህዝቢ ትግራይ። ሕጂ እንታይ ግበር ትብልዎ ነዚ ህዝቢ? ከይሕልወና ባዕልኹም ሕሊፍኩም ንሻዕብያ ሂብኩምና። ባዕልኹም ቀቲልኩሞ ነቲ ሓላዊና፣ ነቲ ኣላይና፣ ነቲ ድሕብሕበና ነበረ፣ ነቲ ድሕግዘና ነበረ። እዚ ድብል ዘሎ ህዝቢ ትግራይ ንመን? ነቶም ኣመሓደርቲ። ኣበይ ኣለዉ እቶም ደቂ ዓድዋ ኸ? ደቂ ዓድዋ ደኣ ኣብ ደድሕሾም ከይዶም። ገሊኦም ኣብ ጉድጓድ ኣለዉ፣ ገሊኦም ኣብ ዓዲ ኣለዉ፣ ገሊኦም ከዓ ከኒፎም ኣለዉ። ስለዚ ጸላኢ ናይ ህዝቢ ትግራይ ትግራዋይ ስልጣን ዝነበሩ ዓድዋ ጥራይ። ስለዚ ነፍሲ ወከፍ ትግራዋይ ልቢ ክትገብረሉ ዘለካ፣ እቲ ውርሻ ናይ ኣቦታትካ እኳ ዋላ እቲ ዕጫኻ እንተኾነ፣ ምርጫኻ እንተዘይኮነ፣ ንኹሉ ግን ቀይሮ። ዘይቅየር ነገር፣ ክዳን ጥራሕ ኣይትቐይሩ። ክዳን ጥራሕ ኣይትቐይሩ ተጋሩ፣ ሓንጎልኩም ቀይሩ። ኣብ ቀዳማይ ዓለም ኣለኹም፣ ሓቂ ፍተው፣ ቅንዕና ፍተው፣ ስራሕ ፍተው፣ ውፁ ካብቲ ሓሶት። ሓሶት ናይ ሰይጣን እዩ። ምስ ሰይጣን ጥራሕ ኣይትንበሩ፣ ምስ ደቂ ሰባት ተጸንበሩ። ብፍላይ ቅንዕና ክትመሃሩ ምስ ኤርትራውያን ተጸንበሩ። ሓቂ ክትመሃሩ ምስ ኤርትራውያን ተጸንበሩ። ጅግንነት ክትመሃሩ ምስ ኤርትራውያን ኩኑ። እወ፣ ብዘይ ቀልዓለም። ስለዚ ነዚ እንተዘይኮይኑ፣ በዚ ትኸድዎ ዘለኹም ጠቕላላ ከምዚ ናይ ዚንጋር ጠቕላላ ክጠፍእ እዩ። እምበር ብድሕሪ ሕጂ ትግራይ ትበሃል ሃገር የለ፣ ትግራይ ትበሃል መንግስቲ የለ፣ ትግራይ ትበሃል ኣብ መንግስቲ ክመጽእ ኣይክእልን እዩ፣ ትግራይ ትበሃል ከዓ ሃገር ክትህሉ ኣይትኽእልን እያ። እዚ ኩሉ ንስኻትኩም ዋላ 1000 እንተሓሰኹም፣ ኣነ ርግጸኛ እየ፣ ኣነ ርግጸኛ እየ፣ ብሓንቲ ቃል ኩሉ ክነፍርሶ ኢና። ሓሱ፣ ሓሱ፣ ተን ዝበልዓ ገንዘብ ምሳኹም፣ እወ፣ ትግራይ ይሓዝን ኣለና፣ ብትግራይ ንሓዝን ኣለና። ንህዝቢ ትግራይ ሃመማ ድዩ ህዝቢ ኣይፈልጥዎን፣ ጻዕዱ ኣይፈልጥዎን። እንታይ ደኣ እዮም ከምኡ ዝብሉ ዘለዉ በዓል ኣሜሪካ? እዚኣ ዝበልዐት እንታይ እያ? ጻድቃናት ሸይጣን ይበሃሉ እዚኦም። ጻድቃናት ሸይጣን ይበሃሉ ትፈልጡ ዲኦም? እንዳጠፍኡ ከለዉ ሲ፣ ደንጊጽና ኣለና ብህዝቢ ትግራይ፣ በቃ ድቃስ ስኢንና ንሓድር ኣለና፣ ለይቲ ለይቲ ብሕልሚ ለይቲ ይረኣዩኒ ኣለዉ። መን እዩ ንህዝቢ ትግራይ ብሕልሚ ለይቲ? እቶም ሰብ ስልጣን ናይ ዓድዋ ብሕልሚ ለይቲ ዘይተረኣዮም፣ ኣሜሪካ ሕልሚ ለይቲ ክትሪኦም ንህዝቢ ትግራይ? ኢማጂን። ሕሰቡ እሞ፣ ኣዴታቶም ኣቦታቶም እኮ እዮም ኣብ ዓለም ቤት ስብሓት ነጋ፣ ኣብ ዓል ፀሃየ። እሶም ብሕልሚ ለይቲ ንህዝቢ ትግራይ ደይረኣይዎስ ኣሜሪካዊ ብሕልሚ ለይቲ ክረኣዮ? ጆን ባይደን ክረኣዮ፣ ኮነሬል መን ኢኹም ትብሎ፣ ማርቲን ፕላውት ክረኣየልኩም ትሓስቡ? እዚ ሕጂ እቲ ኣጉል ኣተሓሳስባ ትግራይ፣ ሱዳን ክትሕግዘና እያ፣ ኣሜሪካ ክትሕግዘና እያ፣ ሕጂ ኣሜሪካ ምስ ኣውፀቶም ንእስያስ ክንቅይሮ ኢና፣ ሕጂ እስያስ ምስ ቀይርናዮ ካልእ ክንመርፅ ኣለና። ሕልሚ ናይ ተጋሩ እዩ እዚ። ስለዚ ውርሻ ናይ ኣቦታቶም ከዓ ብሕልሚ ምንባር እዩ። ሓሶት፣ ስርቂ፣ ቅንኢ፣ እዚ ኩሉ እዚ ኣብኦም ስለ ዝኾነ፣ እምበዓር እዛ ናይ ሎሚ ምሸት ኣርእስትና ውርሻ ኣቦታትካ ምርጫኻ ዘይኮነስ ዕጫኻ እዩ። ተካል ዕጫ በጺሑኩም፣ ካብ ናትኩም እንቋዕ ሰወረና፣ እንቋዕ ንሕና ዕጫ ጽቡቕ በጽሓና። ኣቦታትና ጀጋኑ፣ ኣዴታትና ዋዕሮ፣ ነዚ ኩሉ ንሕና ኸኣ ብዓቕሊ ብትዕግስቲ ንኹሉ ንሰግሮ። ብጅግንነት ከኣ ንኹሉ እንታይ ብግንባሩ ውቕር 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 ኣቢልና ትብዓት። ካብ ራሻ ዝገዛእካ ኣጽዋር ብግንባርካ ጫዕ ኣቢልና ምንጥል። ካብ ራሻ ደምጻኻ ታንኪ ብጉንዲ እዝንኻ ጫዕ ኣቢልና ምንጥል። ትግራዋይ እዚ ክትፈልጦ ኣለካ፣ እዚ ክትውሕጦ ኣለካ፣ ከኒና እዩ ዋላ ዕረ ጣዕምካ። ንሕና ኤሪትራውያን ኢና፣ ንሕና ዝወረስናዮ ዕጫ ከኣ ኣለና። ብዘይካ ጅግንነት ውኻርያ ዝበሃል ኤርትራዊት ኣደ ኣይትወልድን እያ። ማህፀን ኤርትራዊት ኣደ ውኻርያ ኣይተፍርን እያ። ፍተዎ ጽልኣዮ። ከምዚ ናትኩም መስመር ኣይተፍሪ፣ ከምዚ ናትኩም ሶፍቲ ተፍሪ፣ ከምዚ ናትኩም ደንጎላ ኣይተፍርን እያ ማህፀን ናትና። ማህፀን ኤርትራዊት ኣደ ወርቂ። ክውለድ ከሎ በሊሕ፣ ጅግና፣ ተባዕ፣ ፋርስ፣ ምንቕ ዘይብል፣ ኣብ ጽንኩር ኩነታት ከም ኣብ ሓዊ ወርቂ ድኹላዕ ኤርትራዊት ኣደ ተፍርዮ ማህፀን እዩ እዚ። ነዛ ማህፀን እዚኣ ክስዕር እየ ትብል እንድሕር ኮንካ፣ ዋላ ኣምሓራ ኣሎ በሎ በሎ፣ ጎጃም ኣሎ፣ ዋላ ብሕጂ መዋእል ዓመታት እየ ድብለካ። ምሽ ዶ ትግራይ ትዕወት? ስለዚ ካብ ኩሉ፣ ካብ ኩሉ ሕጂ ነዚ ተረኺቡ ዘሎ ሰላም ኣብ መንጎ ህዝቢ ኤሪትራ፣ ኣብ መንጎ ህዝቢ ኢትዮጵያ፣ እዚ ሰላም እዚ ትግራዋይ ክትጥቀመሉ ግባእካ ርእሲ ተለካ። ሰብ እንታይ ትደሊ እንተ ኢልካ ዕውርሲ ክርኢ እዩ ድብል። ትግራዋይ እንታይ ትደሊ? ሰላም ክትብል ኣለካ። ሰላም ጸዓር፣ ሰላም ክትረክብ። ሰላም ኣይዘራእኻን፣ እታ ትዘርኣ ዘለኻ ግን ኣብ ገዛኻ ክትበቁል እያ። ገዛኻ ምስ በቆለትካ ንስኻ ኢኻ ጥራይ ትዓጽዳ። ስለዚ ተጋሩ ነዚ ተረኺቡ ዘሎ ሰላም ተጠቐምሉ። እዚ ተረኺቡ ዘሎ ሽግር ንመን እዩ? ንዓድዋ ጥራይ። ንሽረ ኣይምልከቶም፣ ንከልዓውሎ ኣይምልከቶም፣ ዋላ መን ኢኹም ትብሎ፣ ደደቢት ዶ፣ ዋላ ምዕራብ ኣድያቦ ዶ ሽረ ኣይምልከቶም እዩ እዚ። እዚ ንዓድዋ ጥራሕ እዩ ዝምልከት። እዚ ንኤሊት ናይ ዓድዋ፣ ኤሊት ዓድዋ ዋላ ኣንፈርፍሩ፣ ኣብ መሬት ሓንፈፉ፣ ዋላ ኣይበላ፣ ዋላ ጉርዓ ሓቅኽን እዚ ናይ ቀደም ኣይትረኽብኦን ኢኽን። እቲ ዝሰረቅክንኦ ገንዘብ ተመንጢሉ፣ እቲ ዝሰረቅክንኦ ወርቂ ጠፊኡ፣ ዝሰራሕክሞ ገዛ ፈሪሱ። ኢናፍ። ኣኽለኩም፣ 20 ዓመት በሊዕኹም። ስለዚ ካልእ ንህዝቢ ትግራይ ግን ኣይውክሎን እዩ። እዚ ስርዓት እዚ ምፍራሱ ትግራዋይ እልል ክብል ኣለዎ ከማን። እልል ክትብል ኣለዋ። እታ ውፅዕቲ ትግራወይቲ ኣደ፣ 20 ደቃ ዝኸፈለት፣ 10 ደቃ ዝኸፈለት እልል ክትብል ኣለዋ። ሕጂ እያ ናፅነታ ትረክብ ደላ። ማዕረ ከም ስና ኣድጊ ኮይኑ። ዓድዋ የለ፣ ኣኽሱም የለ። ሕጂ እንታይ ደኣ ትግራዋይ፣ እንታይ ደኣ ኢትዮጵያዊ? ሶ፣ እዚ ዝመስል ናይ ሎሚ ምሸት ዕጫኹም፣ ዝተረግመ ዕጫ በፂሕኩም፣ ዕድል ኣይገበርኩምን። ነቦታትኩም መርቑ፣ ነቦታትኩም ርገሙ። ንሕናኸ ነቦታትና ንመርቕ፣ ነቦታትና ነኽብር፣ ታሪኽ ኣቦታትና ኸኣ ንወርስ፣ ንመዋእልካ ንዕቅቦ። ስለዚ ኣብ ምዕቃብ ኤርትራውያን ንሓምቕ የብልናን። ኣጆና፣ እቲ ድውፃእ ዓቐብ ወፂናዮ፣ እቲ ድሓልፍ ጸላም ወፂናዮ፣ ብዘይ ቀልዓለም እቲ ድውፃእ ኸ በፂናዮ። ስኽፍ ክብለና ኸኣ የብሉ። ንሕና እቲ ዝተረረ ሰጊርናዮ። ኣብ ጽንኩር ኩነታት ደቂስና ከለና ደተስኣና ውሕ ድብል ከልቢ ናይ ትግራይ እዩ። ኛው ትብል ናይ ድሙ ናይ ትግራይ እያ። ንስኹም ትጸልእዎም፣ ኣነ ፈትዎም። ኣብ ተዛማዲ ሰላም በጥ ኢና ንብል ንሕና። እንታይ ዳ ኢና ኣብ ጽንኩር ኩነታት ከም ሓዊ። ስለዚ ሕጂ እዞም ኣብ ውሽጥና ኣትዮም ከም ዝዓንተው ደስማዕኹም ናይ ኣኮሎ ግዛይ፣ ንሕና ኣኮሎ ግዛይ ትግራይ ትዕወት። ኣነ ኣኮሎ ግዛይ እየ ድብል፣ ነዛ ጫፍ ቢሮ ደላ ክንድዚ ኣይቅጥቀጠላን ትግራዊት ኣደ። ትግራዊት ኣደ ንኤርትራዊት ኣኮሎ ግዛይ ኣይትምልከታን እያ። ንብረታ ሰሪቓ፣ ገዝኣ ዘሚታ፣ ወዳ ቀቲላ፣ ኣቦኣ ሓሪዳ፣ እንታይ ገይራትላ ትግራዊት ናይ ኤርትራዊት ኣኮሎ ግዘተይት ንትግራዊት ደቃ ክተሰልፈላ? እንታይ እንዳበለት? ትማሊ፣ ትማሊ እኮ እዮም ብጥይት ተመልከተለይ ሳልሳይ ወራር ዝቐተለተን እኮ ኣዴታት ኣኮሎ ግዛይ እኮ። ኮነ ኢሎም ዝዓመፅወን እኮ ኣዴታት ኣኮሎ ግዛይ እኮ። ንሓንቲ ሸውዓተ ሸሞንተ ዝተጋሰስወን። ኣብቲ ሰነድ እኮ ኣለኩም። እዚኣ ድያ እሞ ንትግራይ ትዕወት ኢላ ሕጂ ክትከፍል? እዚ ነዴኹም ሽጣራኹም ድውሩ ተጋሩ። ኣኮሎ ግዛይ ድቃወም የብልና፣ ሓማሴን ድቃወም የብልና፣ ሰራየ ድቃወም የብልና። ንሕና ተቃወምቲ ዝበሃል ኤርትራዊት ኣደ ማህፀን ወሊዳ ኣይትፈልጥን። ድኾረዩ ኣለዉ፣ ኮርዮም፣ ኮርዮም ከዓ ተመለሱ በዝሑ። ሕጂ እውን ክምለሱ እዮም እቶም ተረፉ። እቶም ትምለሱ ዘለዉ ግን በዛ ኣጋጣሚ ነዞም ኩላህና ተጋግዩ ዝነበረ ናብ ልቡ ዝተመለሰ ሓደራኹም። መን ኢኻ ስኻ ትማሊ እንታይ ትብል ነርካ ኣይበሃልን እዩ፣ ጌጋ። ሓውኻ እንዲ። እንታይ ደኣ ቻይና ክንገዝእ ደሊኹምና? ተጋግየ፣ እዎ፣ ተጋግየ። ንምንታይ እዩ ሰብ ንትምህርቲ ድኸይድ? ክመሃር እኮ እዩ፣ ክፈልጥ እኮ እዩ ድኸይድ። ስለ ዘይፈልጥ። ተጋግየ እንድሕር ተመሊሱስ ንምንታይ ኸዓ ትማሊ ከምዚ ትብል ነርካ? ወበል። ወላ ኢሳያስ በል፣ ወላ ዲክታተር በል፣ ወላ ገለ በል፣ ድሓቶ ኣካል ኣለዎ። ንሕና ኣይንሓቶን ኢና። እንታይ ገዲስኩም? ስለዚ ኣሕዋትና ንኣክብ፣ ኣሕዋትና ንጠርንፍ፣ ሕድሕድ ንከባበር፣ ሕድሕድ ንተሓላለ። እዚ ኸዓ ውርሻ ኣቦታትና እዩ። ሰብ ተጋግዩ ጽቡቕ፣ ዘይተጋገየ ደኣ እንታይ ይፈልጥ? ንመዋእል ኣይጋገ ሰብ እምበር እንድሕር ተኣሪሙ ጽቡቕ እዩ። ስለዚ ኣብ ገለ ገለ ሕጂ ተቃወምቲ ዝነበሩ ኣዝዮም ደሓን ዝኾነ ኣካይዳ ከዱ ኣለዉ። ጽቡቕ፣ ንሕጎስ እምበር እንታይ ንጉህ ንሕና? ስለዚ ከምኡ ስለ ዝኾነ ኣብ ታሪኽ ናትና ዕድለኛታት ኢና። ዕጫና ኸዓ ጽቡቕ እዩ እሞ ዕጫ ኤርትራውያን ሲ ንኹሉ ዓለም ምብጻሓዮ። ግን ኣበይ ትረኽቦን እያ ዓለም? ብዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ነንሕድና ኸዓ ንከባበር፣ ነንሕድሕድና ንፋቐር። ኣብዚ ዓለም ሓይሊ ፍቕሪ እዩ፣ ሓይሊ ሓድነት እዩ፣ ሓይሊ ነንሕድሕድ ምትሕልላው ምትሕልላይ እዩ። ኣብ ኣሜሪካ ደሎ ኤርትራዊ ኣይትጽላእዮ፣ እንታይ ጌርካ ሓውኻ እንዲ ተጠቐመሉ፣ ተጠቐመላ። ኣብ ካናዳ ደላ ሓብትኻ ኣይትጽላእዮ፣ ኣይትጽላእዮ፣ ሓውኻ እንዲ ኣይትጽላእዮ። ተቃዋሚ ይኹን። ዲቕ ዝበለ ዋላ ተቃዋሚ የበልካ፣ እበል በልካ። እንታይ ጌርካ ትጸልኦ? እንታይ እዩ ተቃዊሙ ንዓኻ? ነዴኻ ሃሪምልካ፣ ነቦኻ ሃሪምልካ? እታ ሃገር ወ ናይ ሓባር እንድያ። እንታይ እዩ ገይሩ? ደሓን እቲ ዝገበሮ ገበን እንተኾይኑ ብገበኑ ሕተት። ብዛዕባ ተቃዋሚ ኢልካ ግን ኤርትራዊ ኣይትጽላኣዮ፣ ኣይትጽላኣያ። እንታይ ገይራትካ? እንታይ ገይርካ? ሰብ መሰሉ እዩ። ኣነ ክቃወም እየ እንድሕር ኢሉ፣ ወይ ተቃዋሚ ስኢንና እምበር ተንህሉ ጽቡቕ ነይሩ። ንህግደፍ ድወዳደሮ ተዝህሉ ቤላ። ግን የለን። እቶም ዝጻረፉ ኸ ስጋዕቲ ሕርቃኖም ዝውዳእ ተዘይኮይኖም ኤርትራዊ ንኤርትራ ሕሊፉ ኣይህብን እዩ። ሓሶት እዩ። ኩሎም ክምለሱ እዮም። ዋላ እቶም ቀደም ዝጻረፉ ነበሩ ሪኢኹሞም ዶ? ዝጻረፉ ዝጻረፉ እንታይ ይኾኑ ኣለዉ? ምለሱ ኣለዉ። ሕጂ እንታይ እያ? ጸራ እንዳሓቐቐት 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 ሕጂ ንእሽተይ ውራይ ግበር እሞ ፈታዊኻን ጸላኢኻን ክተለሊ። እዛ ናይ ትግራይ ጠቒማትና ዶ? ትግራዋይ ዘበለ ተፈልዩ ኸይዱ ሕጂ። ጽንቅቕ ኢሉ ትግራይ ከይትህረም፣ ትግራይ ከይትዓኑ ለይትን ቀትርን ከብዱ ሓቒፉ ሓድር ኣሎ። ኺድ ትግራዋይ ሻሕ በል። ተደልዩ ሰብኣይ ተኾይኑ ይኺድ ዕጠቕ። ሰብኣይ ኣይኮነን ኢዱን እግሩን ሓዝ። ስለዚ ጽቡቕቲ ውራይ ደጋጢማና እወ። ወላ ተቃወምቲ ክጉን ግን ብዙሓት ኣለዉ እንድሕር ሪኢኹሞም በዘራርቦም ዝተመለሱ ኣሕዋትና እዮም ግን። ኣነ ትግራዋይ እየ እምበር ንኤርትራዊ ዶ ጸላኢ ኣለኒ ይብል ሓወይ እንዲ። ንምንታይ ዳ ጀብሃን ተጋድሎ ሓርነት ኤርትራን ህዝባዊ ሓይልታት ንምንታይ ድሓር ድሕሪ ናጽነት እተው ኢልዎም? ንምንታይ ኣብ ደዲ ነበሮ ቦታ ኣትይዎም? ተቃወምቲ እንድዮም ዳ ነይሮም። ነንሕድሕድ እዮም ተቃቲሎም እንድዮም። ዋ፣ ከምኡ ጌርና ኸኣ ምዕቡል ዝኾነ ኣተሓሳስባ ክንሓስብ ኣለና ንሕና። ውርሻ ኣቦታትና እዩ እዚ። ኩሎም ተጋደልቲ ኣቦታትና ከይዶም ከዲዖም ይኸዱ ነይሮም፣ ይምለሱ ነይሮም። ካብ ዘይተጋገዩ ዝተጋገዩ ሕሽና ኢሉ እቲ መንግስቲ ክሓቕፎም ነይሩ። ነዊሕ ጠመተ ዘለዎ ህዝቢ ከዓ ከምኡ እዩ ዝገብር ዘሎ። ሕጂ ነንሕድሕድና ክስቶ ተቃዋሚት ነይራ፣ ክስቶ ተቃዋሚ፣ ኖ፣ ኖ፣ 1000 ግዜ ተቃዋሚ። ሓወይ ግን ሓወይ እዩ፣ ሓብተይ ግን ሓብተይ እያ። ኣነ ማንም ሰብ ኣነ ተቃዋሚ ነይሩ ኢልኩም ንስኻትኩም ንዕኡ ደደጋጊምኩም ኣብ ደየለ ነገር ኣይትእትዎ። መመሽኩም ክተጽድፎ ክንዲ ትመልስዎ። ድሓር ንሕና ኩሉ ግዜ እቲ ስራሕ ኣክቲቪስት ስለ ዘይትፈልጥዎ፣ እቲ ኣክቲቪስት እውን እንታይ እውን ስርሑ እንታይ እዩ፣ እቲ ሞይኡ እንታይ እዩ ስለ ዘይንፈልጥ ተዘይኮይና፣ ኣክቲቪስት ማለት ብናተይ ብናይ ሄኖክ ብሕጽር ዝበለ ተኻልእ ንኻልእ መዓልቲ ንዝተጋገየ ዝእርም፣ ንዝተጋገየ ካብ መስመር ወፂኡ ዘሎ ናብ መስመሩ ዝመልስ፣ ንዝኾረየ ንዝሓረቐ ኣዝሒሉ እቲ ሓቂ ዝነግር፣ ሓቂ ነጊሩ ከዓ ኣብ መስመሩ መሳርዕ ዝእቱ። ነምሓሩ ኣጋዲሎም ኣሕዋት ኣቦታትና፣ ነምሓሩ ነቶም ክቐትልዎም ዝመፁስ ይእሚኖምሲ ምስኦም ብረት ገዕጢቖም ንኣሕዋቶም ይዋግኡ ነይሮም። እዚ እዩ ፖለቲካ ማለት፣ እዚ እዩ ፍልስፍና ማለት፣ እዚ እዩ ንቕሓት ማለት። ስለዚ ንሕና ኸዓ እዚ ኣብዚ ማስ ሜድያ ዘሎ ዝኾነ ኤርትራዊ ነንሕድሕድ እዩ ክፃረፍ ኣነ ክርኢ ይደልን እየ። ድሕሪ ሕጂ ተወዲኡ። እቲ ሱር ተመሓይቆ እዩ። ኣይ ናይቲ ሱር፣ ሱር ፅልኢ ናይ መን? ሱር ናይ ትግራይ። ኣብ ጎረቤትና ዝነበረ ሱር ዝነበረ እሾኽ ዝረኣኹማ ወሳኒ እያ ነይራ። ካብ ሱራ ተመሓ፣ ካብ ሱራ ዝተመሓወት ገረብ ከኣ ኣላ ኣይትበሉ። የለን። ተቃዋሚ ዝበሃል የብልና፣ ሓሳዊ ዝበሃል የብልና፣ ሰራቂ ዝበሃል የብልና፣ መዳናገር ዝበሃል የብልና። ሕጂ ተወዲኡ፣ ጸርያ። እታ ትግራይ መበቆል ዘለዋ ኩላ ከይዳ። ኩላ ከይዳ። እታ ኤርትራዊት ዝበሃል ከ ኣለዉ። ኣነ ስሞም ክጠቅስ ኣይደልን እየ። ብዙሓት ኣለዉ። ካብቲ ዝነበሮም ህይወት ዓቢ ለውጢ ደምጽኡ። ያስ፣ ኣሕዋትና እዮም። ጽቡቕ፣ ቁጽርዎ ከማን ኣለኩም። እቶም ተጋጊኹም ዝነበርኩም እዎ፣ ነቲ ዝነበረ ሕጂ ክዕረ ከማን ኣለዎ ሕጂ። መሲልካ ተቃዊምካ ጽቡቕ፣ መሲልኪ ተቃዊምኪ ጽቡቕ። እንታይ ደኣ ትደሊ? ኣነ ሃገር እየ ዝደሊ። ሃገር ጥራሕ ትሃሉ። እንታይ ኢኻ ትደሊ? ሃገራዊ ድሕነት፣ ሃገር ጥራሕ ትሃልወልና። ሰራዊት ኤርትራ ንስለኻ ኢሉ ዝስዋእ ዘሎ እንታይ ክገብር ንትግራይ ኮይዱ ኣይበሃልን እዩ። ትግራዋይ ጥራይ እኮ ንብሎ። እንታይ ክገብር ንባድመ ኮይዱ ኣይበሃልን እዩ። ስለቲ ንስለኻ ኢሉ ዝኸፍሎ ዘሎ ዋጋ እንታይ ክትቦ ኣለካ? እንድሕር ዳኸን ኢኻ ክብሪ ክትቦ ኣለካ። ሞሳ ክትቦ ኣለካ። ነቲ ንስለኻ ኢሉ ዝጋደል ዘሎ ኣብቲ ግንባር፣ ንስለኻ ኢሉ መስዋእትን ስንክልናን ዝኸፍል ዘሎ ኤርትራዊ እንድሕር ኮንካ ክተኽብሮ ኣለካ። ንስለኻ እዩ፣ ንስሉ ኣይኮነን። ንስለ ኤርትራ፣ ንህላው ኤርትራ፣ ንድሕነት ኤርትራ እዩ። ብወያነ ከይትውረር፣ ብየመን ከይትውረር፣ ብሶማል ከይትውረር፣ ብጅቡቲ ከይትውረር፣ ብኻልኦት ከይትውረር ዝሕሉ ዘሎ ክተኽብሮ ኣለካ። ዋላ ተቃዋሚ ኩን። ጽልኢ ክህልወካ የብሉን ምስ ሚኒስትሪ ምክልኻል። ሚኒስትሪ ምክልኻል ጽልኢ ክህልወካ የብሉን። ምምሕዳር ኣይተዋሓጠልካን። እወ፣ ከምዚ ክኾነለይ ኣለዎ፣ ወርቂ ክበልዕ ኣለኒ፣ ወርቂ ክኣስር ኣለኒ፣ ወርቂ ክሰቲ ኣለኒ፣ በጽቢጸ በሎ፣ ዋላ ፖታሽ ክሰቲ ኣለኒ፣ መሰልካ እዩ። ኣነ ኣብዚ 80 ኪሎ ግራም ክወሃበኒ ኣለዎ ወርቂ፣ መሰልካ እዩ፣ በል። ትረኽቦ ዲኻ ኣይትረኽቦን ግን ካልእ ሕቶ እዩ። ስለዚ ንሕና ኤርትራውያን ክንፈልጦ ዘለና ነንሕድሕድና መጀመርያ ሓድነትና ኩሉ ግዜ ከምዚ ክብል ኣለዎ። ኩሉ ከኣ እቲ ጸላም ተቐንጢጡ እዩ። እቲ ጽልኢ ኣብታ ትግራይ በቆይላ ዝነበረት ካብ ሱራ ተማሕያ። ክብርን ሞሳን ዝግብኦም ጀጋኑ ኣቦታትና። እወ፣ ደቂ እዚኦም ምዃንና ክንሕበን ኣለና። ተቃዋሚ ኩን ዋላ ደጋፊ። ኣቦኻ ጅግና እንድሕር ኮይኑ ጅግና ናይ ኣቦኻ ውረስ። ጅግና እንዲ ኣቦኻ፣ እወ ጅግና ተሓበን። ጅግና እንዲ ኣዴኻ፣ ጅግና ተሓበን። ኣቦኻ ሓቀኛ እንዲ፣ ኣቦኻ ተባዕ እንዲ። እወ፣ እዚ ምርጫኻ ደይኮነስ ዕጫኻ እዩ፣ ዕድለኛ ኢኻ ኤርትራዊ። ነቶም ብነፓል ንዓድኻ ነስመራ ዝድብድቡ ነበሩ፣ ንዲጋታትካ ክዕንዉ፣ ንካምፓኒታትካ ክዕንዉ፣ ካብ ዓድዋ ዶ ካብ ተንቤን ዝድርብዩ ነበሩ፣ ክሳዶም ከይዶም ቁርጽ ቁርጽ ኣቢሎምካ፣ ተመስገን በል። እንታይ ኣለካ ኤርትራዊ ዳ እልል በል ዋላ ለይቲ ለይቲ። እንታይ ዳ ፀሃየ ተሓረድ ወላ ስብሓት ነጋ ይቀፈድ ኢዶም እዩ። መን እዩ ከምኡ ገይርዎ ግን? ሓወይን ሓውኻን። ሓዊ ሓዊ ድጨንዉ ካብ እምባ ናብ እምባ ድነጥሩ ከምቲ ናይ ቀደም ኣቦታትና። ከምዚ ናይ እራብ ካብ ሓደ እምባ ናብ ሓደ እምባ ኢልና ሓደ ኣምሓራይ። እ? ስርኮ ሻዕውያ ገለ እኮ እዩ ጥሪሱ። ነብሪ እኮ እዮም እኮ፣ ሰብ እኮ ይኮኑ፣ ኣራዊት እዮም እኮ። እ? እሱ ራእይ ይበልዑን ኣይሰትዩን። ተልእኾም ከይፈጸመ ደይበልዑ። እምብላዕ ዳ ኤርትራ በልዕ ድዩ? ብቁሩብ ቁራቦ እዛ ከብዱ ሓንቲ ባንያ ትኣኽላ ተወዲኣ። ትግራዋይ 80 ኪሎ ባኒ ክበልዕ ጠጠው ኢሉ ሪጋ ሕዝ። ሻዕብያ ሓንቲ ባንያ ትበልዕ። ሓንቲ። እሳ ተረኺብዋ ጽቡቕ ኣይተረኸባን ከማን ደይተመሳሕኹ ይብልኒ። እንታይ ኣላቶ? ሕድነት፣ ፍቕሪ፣ ሕድሕድ ምክብባር። እዚ እንዳሰሓቐ እዩ ዝኸይድ። እ? ስለዚ ሲ ከምዚ እንተገበርና እዩ እቲ ዝበለጸ እሞ ንዝተጋገዩ ኣሕዋትና ተጋግዮም ነይሮም እሞ ንምንታይ ትማሊ ከምዚ ትብል ነይርካ ኣይበሃልን እዩ። ነውሪ እዩ። እቶም ከምኡ ትብሉ ዘለኹም ኩሎም ኣሕዋትና ተተመሊሶም፣ እቶም ተረፉ ኣሕዋትና ከዓ ክምለሱ ኣለዎም። እቶም ንኣሽቱ ቆልዑ ከዓ ኮሪኹም ዶ ሓሪቕኩም ነበር ክተመለሱ። ዓድና ሰላም ኮይኑ እዩ። ዓድና ናጽነት ኮይኑ እዩ። ሃጥር ዝኾነ መንግስቲ ኣለና። ሓየት ዝኾነ ሓይልታት ምክልኻል ኣለና። ጅግና ዝኾነ ጸዋር ዝኾነ ህዝቢ ኣለና። ተመስገን ውርሻና እዩ እዚ፣ ዕጫና እዩ እዚ። ስለዚ እልል በሊ ኤርትራዊት ኣደ። እንታይ ኣለኪ? ተሓበኒ። እዎ፣ ተሓበን መንእሰይ ኤርትራ። ክበኪ ዘለዎ እንድሕር ኮይኑ ብሰንኪ ዓድዋ ኣብ ልዕሊኡ ዝወረዶ መግረፍቲ ህዝቢ ትግራይ ጥራይ። ስለዚ እዚ ከዓ ምርጫኦም እዩ። እ? ምርጫኦም እዩ። ኣይኮነ እንታይ ደኣ ዕጫኦም እዩ። ካብ ኣብ ትግራዋይ ኮይነ ድውለድ ሲ፣ እንታይ ምዃን? ስለዚ ደሓን ጾም እንድዩ ብዙሕ ኸዓ ተስዕሩና ኣለኹም። መቸም ብድኾነ በቲ ኮይኑ፣ በቲ ኮይኑ፣ እንተ በቲ ኮይኑ፣ እንተ በቲ ኮይኑ ግን ንሕና ኣጆና ኣይንሕመቕ፣ ሓድነትና ነትርር፣ ሸጥ ዕጥቅና ከም ቀደሙ ኩሉ ግዜ ኸዓ ንቕድሚት፣ ንቕድሚት፣ ንቕድሚት ክንከይድ ግን ሓውኻ ገዲፍካ ኣይክየድን እዩ፣ ሓብትኻ ገዲፍካ ኣይክየድን እዩ። ሓብትኻን ሓውኻን ተማላእ፣ ዝደኸመ ሓውኻ ዕጥቆ፣ ሓያል ስነ ኣእምሮ ኣቋማን ዕጥቆ። ኣነ ኤርትራዊ እየ በል በሉ። ኤርትራዊ መን እዩ? ኤርትራዊ እውን ከይተንከፍካዮ ዘይትንከፍ። እንተ ተንኪፍካዮ ኣብ ገዛኻ ከይዱ ብግንባርካ በጣዕ ደብል። እዚ ኤርትራዊ። ኣብ ገዛኻ መደቀሲኻ በዓትኻ ከይዱ በዚ ኢድካ ደቱ። እዚ እቲ ኤርትራዊ። ኣይትተንኩፎ ግን። ንሻዕውያ ቀይምካ ሃሪስካ ይሕደር። መን ኣዲኻ ዳ ከድቅስ ዳ? ደየለ? ሻዕውያ ቀይምካ ሃሪስካ ይሕደር ምስሩ። እወ። ንምንታይ ተቐይሞ ግን? ኣብ ልላው መሬት ተኸፊልካ ኣይወፅን እየ ትብል። ነስመራ ደባባትካ ጌርካ ትትኩስ። ዋ፣ እስኩዛ። ከመይ ጌርካ ደኣ እሞ ንዕኣ ቀይምካ ትሕድር? እሱ ይዛረብን እዩ፣ ኣብ ስራሕ ግን ኣሎ። ካብ ሱሮም ሓኺኾም ነዞም ኢሊት ናይ ዓድዋ ሕፅቦ ማሕበር ለማኖ ትግራይ። እዚ ሓያል ስነ ኣእምሮ ኣቋውማ ግዜን ዋጋን ዝተኸፍሎ እዩ። ነፍሲ ወከፍ ኤርትራዊ ግን በዚ ክሕበን ኣለዎ። ተሓበን ኤርትራዊ። እዚ ዝበሃል ዘይኮነ ነንሕድሕድና ግን ኢድን ጓንትን። ዋላ ተቃዋሚ ኹን ዋላ ደጋፊ ኹን ቅዲ ሰለስተ ነገር ኣለዋ ክተኽብረን ዘለካ። ካልእ ድልየትካ በል፣ ኣነ ኣይግድሸኒ። ንሃገራዊ ድሕነትካ ሕሊፍካ ኣይወሃብን እዩ። ሓደ፣ ዋላ ተቃዋሚ ኹን ዋላ ደጋፊ። ሃገር እናተሓምየት እዝንኻ ጽም ኢልካ ኣይትስማዕ። ሽት በሎ፣ ነቲ ደሓሚ ደሎ ኣቋርጽ በሎ። ምሽ ሕሊፍካ ክትበይ ኣሎ፣ ዋላ ክትሕመ። ነደይ ድኻ ድብለለይ ሰብ የብለይና፣ ኣይፈቱን እዩ። ዋ፣ ዓደይ ከምኡ ብለኒ። ኣደይ እያ። ዓደይን ዓደይ እንታይ ምሲሉ እያ ንሕሊፈ ድብል? ኣደይ ሕማቕ ትገብር ጸንሓኒ፣ ከመይ ኢለ ነግረላ ነደይ ኣነ? ኣደይ እያ። እዎማ ኣብ ዓደይካ ዝኾነ ነገር ኣሎ፣ ሕሊፈ ይባኒ እየ። መን መሽላጢ ንዓደይ ሕሊፈ ድባኒ? ዋላ ተቃዋሚ ኾን እየ ድብል፣ ዓደይ እያ። ሃገራዊ መንነተይ ከ ዋጋ ዝተኸፍለሉ ሃገራዊ መንነት ክሕልዎ ኣለኒ። ተቃዋሚ ኹን ደጋፊ፣ ንሱ ርሖይ ትንፋሰይ እዩ። እዚ እዩ። ስለዚ ናይ መንግስቲ ምድጋፍ ምቋም መሰልካ እዩ፣ ድልየትካ ግበር፣ ሓሳብ። ስለዚ ሃገራዊ ድሕነትካን ሃገራዊ መንነትካን ግን ኣብ ዋጋ ዕዳጋ ተቃዋሚ ኹን ደጋፊ ኣይእቶን እዩ። እዚአን ሓልወን። ካልእ ተጋግየ ነይረ፣ ገለ ነይረ፣ ግን ከም ቀደምና ዋላ ተጋግየ ክትዕረም ኢኻ። ግዜኡ ምስ ኣኸለ ንዘርኦ፣ ንዘርኦ መጽባሕ ንግሆ ማይ ምስ ሃረመ እዩ ድበቁል። ስለዚ ትኸይድ፣ ትኸይድ ትጸንሕ እሞ ምስ ተረዳእካ ትምለስ። እዋ ተመለስ። ስለዚ እዚ ይኹን እሞ ጽን ኢለ ዝሰማዕኹም ሕጂ እውን ደጊመ ደጋጊመ የመስግነኩም። ስለዚ ውርሻ ኣቦታትካ ምርጫኻ ዘይኮነ ዕጫኻ እዩ እሞ እዘን ክልተ ዕጫ ናይ ትግራይን ዕጫ ናይ ኤሪትራን ከምዚ ዝረኣናዮ እዩ። ንሕና ክነመስግን ይግብኣና፣ ክንሕበን ይግብኣና፣ እልል ክትብላ ግብኣክን ኣዴታት። ኣቦታት ኤርትራ ኸኣ ኣዚኹም ክትሕበኑ ይግብኣኩም። ንሕና መንእሰያት ከኣ ክንሕበን ይግብኣና። ስለዚ እዚ እንታይ እዩ? እዚ ዕጫ ናትና ብጣዕሚ ዕድል እዩ። ዕጫ ናትና ኣዝዩ ዕድል እዩ። ካብ ኦሪት ዘፍጥረት እዩ። ብጅግንነት፣ ብትብዓት፣ ብሓቂ፣ ብተወፋይነት፣ ብፍቕሪ፣ ብሓድነት ማንም ሰብ መሽላጥ ኣይትረኽቦን እያ ዝኾነት ሃገር። እዚ ናትና ሕጂ እንታይ ዕጫና እዩ። እቶም ካልእ ኸ ሓሶት፣ ስርቂ፣ ቅንኢ፣ ጥልመት፣ ስስዕቲ፣ እዚ ኸዓ ናይዞም ጎረቤትና። ስለዚ ዕጮም እዩ። ፈትዮም ጸሊኦም ክቀበልዎ ካብኡ ኸዓ ክወፁ ይኽእሉ እዮም ተተማሂሮምሉ ማለት እዩ። ስለዚ ከምቲ ወትሩ ክብርን መጎስን ነቶም ንስለይን ንስሌኹም ኢሎም እቲ ዝኸበረ ህይወቶም ዝኸፈሉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።